ሰላም ክቡራት ተኸታተልቲ መደብ ቤኒ ሚድያ። ሕጂ እውን እቲ ኣርእስትና ብዛዕባ ካናዳ እዩ ክኸውን። እሱ ኸኣ ብዛዕባ ስራሕ፣ ናብራ፣ ከምኡ እውን ብዛዕባ ኣብ ካናዳ መጺና ክንሕዞ ንኽእል ሞያታትን ኣብኡ ዝዳህሰሰ ክኸውን። እዛ ቪድዮ እዚኣ ቅድሚ ቁሩብ ሰሙናት ትኸውን ኣብ ቲክቶክ ወፂአ ኣርእስቲ ኣልዒለ ብዙሓት ኣጋይሽ ዓዲመ ነይረ። እንተኾነ እታ ቪድዮ ኣብ ዩቲዩብ ምስ ኣውረድኩዋ ኣብ ዝሓፀረ እዋን ካብ ዩቲዩብ ከልከልሳ እዮም ዩቲዩብ መልእኽቲ ሰዲዶምለይ። እቲ ምኽንያት ከዓ ሙዚቃ የእትየ ነይረ። እቲ ሙዚቃ ኮፒራይት ስለ ዝበሉኒ ማለት እዩ። ኣብ ሰዓት እዚ እቲ ሙዚቃ ኣትዮ ዝነበርኩ ኣልየ እታ ቪድዮ ኤዲት ገይረ ኣምፅአ ኣለኹ። እታ ቪድዮ እዚኣ ግን እዛ ሕጂ ዘቕርበልኩም ቪድዮ ማለት እዩ፣ ምስ ፌሩዝ ዝተባህለት ዩቱበር ናታ ሊንክ ኣብ ታሕቲ ይገብረልኩም እየ። ኣብ ቲክቶክ ዝገበርናዮ ዛዕባ እዩ። ከምኡውን ብዙሓት ኤርትራውያን ኣብ ካናዳ ዝቕመጡ ወይን ኣብ ኣዲስ ኣበባ ዘለዉ ብዙሓት ሰባት ናብቲ ሚድያ ዓዲምና ክዕልሉ ናቶም ርእይቶታትን ትፅቢታት ዘለዎም ከምኡውን እንታይ ክመሃሩ ይኽእሉ ብሓፂሩ እቲ ናትና ተመክሮ ንዕኦም ዝሃብናዮ ምኽሪ እዩ ነይሩ። ሕጂ ኣብ ከምዚ ቲክቶክ ወፂና ክንዛረብ ከለና እሂን ምሂን ስለ ዘሎ ብዙሕ ሓሳባት ኢኻ ዲስካስ ትገብር። ኣብዚ ዝበልናዮ ሓሳባት ነዊሕ እዩ። ብዝተኻእለኩም መብዛሕትኹም ትከታተልዋ ነዛ ቻነል እናሰራሕኩም ኢኹም ቪድዮ ትርእይዎ ወይ ትሰምዕዎ ብስንኹም መእቲኹም ማለት እዩ። እዚኣ ናይ 1 ሰዓትን ፈረቓን ስለ ዝኾነት ኢንጆይ ክትገብርዋ ወይ ዓቕሊ ከድልየኩም እዩ። ሰፊሕ ዝኾነ ኣርእስቲ ስለ ዝኾነ ካብ መጀመርታ ክሳዕ መወዳእታ ክትሰምዕዋ ይምሕፀነኩም። እቲ ርእይቶታትኩምን ሕቶታትኩምን እውን ይሰምዖ እየ። ኣብዛ ጉዳይ እዚኣ ብዛዕባ ስራሕ ብፍላይ መፂና እንታይ ክንሰርሕ ንኽእል ዝብል ኣርእስቲ ማለት እዩ። ኣብዚ እውን ገለገለ ሰባት ነቐፌታ ዝሃብኩምን ነይርኩም። ኣብዛ ዝሓለፈት ቪድዮ ዝሰራሕክዋ እውን ንሱ ከዓ ጌጋ መልእኽቲ ሂብካ ንሰባት ትነግሮም ኣለኻ ብዛዕባ ስራሕ ማለት እዩ። ስራሕ ኣሎ ኣሎ ትብሎም ኣለኻ፣ ስራሕ የለን ዝበልኩም ሰባት ነይርኩም። ኣነ ኢለ ኣይኢለ ኣይኮነን እቲ ስራሕ ዝቕየር፣ ግን እቲ ዘሎ ሓቂ እቲ ባይታ ማለት እዩ። ዝሰርሕ ሰብ ኣሎ፣ ገለገለ ከዓ ስራሕ ዝሰኣነ ኣሎ። ሕጂ ብጠቕላላ የለን ኣይብለኩምን እየ፣ ብጠቕላላ ከዓ ሙሉእ ሙሉእ ስራሕ ኣሎ እውን ኣይብለኩምን እየ። እንተኾነ ግን ኣብዛ ቪድዮ እዚኣ ዝገበርናዮ ዕላል ማለት እዩ ኩሉ እዝን ካልእን ኣርእስቲ ተናኺፍናዮ ኣለና። የንብቦ እየ እቲ ርእይቶታትኩም፣ ብዝተኻእለኒ ግን እቲ ኣነ ዝፈልጦ እየ ክዛረብ ዝኽእል፣ እቲ ኣነ ዝሓተትኩሉ ሪሰርች ዝገበርኩሉ እየ ክዛረብ ዝኽእል። እንተኾነ ግን ካናዳ ሰፊሕ እዩ። ኣነ ዝቕመጠሉ ፕሮቪንስ ኣልበርታ ይበሃል። ካብ ኣልበርታ ወፂኻ በዓል ኦንታሪዮ፣ ብሪቲሽ ኮሎምቢያ፣ እዘን ካልእ ካልእን እንድሕር ኬድካ ግን እቲ ህይወት ካልእ እዩ። ካናዳ ከሎ ግን ካልእ ዓይነት ናብራ እዮም ዝቕመጡ። እዚ ክብለኩም ከለኹ እቲ ናይ ስራሕ ዕድላት ፍልይ ዝበለ እዩ። ልክዕ ከም ናይዚ ዓዲ ኣልበርታ ኣይኮነን። ስለዚ ካብ ዝተወኪስኩም እቲ ንሕና ንበኩም ምኽርታት ኣብዚ ግን ኣነ ኣብ ኣልበርታ ኣለኹ፣ ፌሩዝ ኣብ ቶሮንቶ እያ ዘላ ማለት እዩ፣ ኦንታሪዮ። ስለዚ ርእይቶና ስምዑ፣ ምኽርታትና ስምዑ፣ ርእይቶ እንተለኩም እውን ታሕቲ ኮመንት ክትፅሕፉ ክሓተኩም እየ ማለት እዩ። ሕራይ ሰናይ ምክትታል። ክገርመኪ፣ መዓት ህንዲ ኣለዉ፣ ታክሲ ድራይቨራት ኣብ ዓዶም ደኳትር ዝነበሩ። ኣብ ሓደ ግዜ ኣብ ኒውስ መፂኡ ነይሩ ከማን ሓደ ታክሲስታ ህንዲ፣ ቴሌፎን እድወሎ እሞ ሕክምና ክወስዳ ንሓንቲ ሰብ ምስ ከደ ጥንስቲ እያ ነይራ። ሕማም ሕርሲ ትተሓዝ ኣብቲ ታክሲ ናቱ ከላ ማለት እዩ ኣብ ቶሮንቶ። ሰብኣይ ጠጠው ኣቢሉ መኪንኡ ቤላ ገይሩ ሕሪስዋ፣ ሕሪስዋ ወዲኡ ገለ ከይዱ ብቲ ሕክምና ድሮፕ ገይርዋ ከይዱ ማለት እዩ። ዶክተር ምስ መፀ ዋላ ሓንቲ ዝገብሮ ነገር ኣይነበረን፣ ቢኮዝ እቲ ክግበር ዘለዎ ገይርዎ ፀኒሑ። ሽዑ እንታ ሰበይቲ እንተ ኢልዋ መን የሕሪስኪ ኢልዋ። ከምዚ ኢለ ታክሲስታ ፀዊዐ እሱ ሕሪስኒ። ኣጋጣሚ ኮይኑ ካብቲ ናይቶም እንዳ ታክሲ ኣፕ ስለ ድኾነት ኦርደር ድገበረት ታክሲ መን ምዃኑ ንዓ ሒዝዋ ናበይ ከም ዝኸደ ስለ ተፈለጠ ድወሎ እቲ ሰብ ማለት እዩ። ምስ ተደወሎ ይኸይድ ናብቲ ሕክምና። ምስ ተሓተተ ኣብ ዓዱ ዶክተር፣ ሙሉእ ዶክተር እዩ ነይሩ ኣብ ህንዲ ከሎ። ኣብዚ ምስ መፀ ግን ከም ብሓድሽ ዶክትሬት ከብል ኣለዎ፣ ብናይ ካናዳ ድውስኽ ኣለዎ፣ ገለ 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 እዮም ድብሉኻ። ሶ እንታይ ክብለኪ ደልየ፣ እቲ ሒዝክዮ ትመፅእ ሰርቲፊኬት ኣይኮነን ደስራሓካ ኣብዚ ዓዲ። እቲ ኣብዚ ዓዲ ምስ ኣተኺ ትመሃርዮ እዮም ድደልዩ፣ ብኡ እዮም ሃየር ድገብሩኺ። ሕጂ ዋላ ንምሳሌ ነርስ ኮይንኪ እንተመፂኺ፣ ኣሎ ብኣቋራጭ፣ ከምዚ ነርስ እየ ነይረ ኣብ ዓደይ ከለኹ ወይ ገለ ኢልኪ ሰርቲፊኬት ተርእዮ። እንዳተመሃርኪ ከለኺ፣ ስቲል እንዳተመሃርኪ ከለኺ ከምዚ ኣሰ PSW ወይ ከዓ ከም ተሓጋጋዚት ገይሮም ይእትውኺ እዮም። ከም ፉል ነርስ ገይሮም ኣይቆፅሩኽን እዮም፣ ቢኮዝ ክትመሃሪ ስለ ደለኪ እዚ ማለት እዩ። ሶ ንዓይ ኣነ ከም ኣድቫይስ ንዓኺ ዝህበኪ ብዙሕ ከምኡ ኣፍልጦ የብለይን እንድዩ፣ ግን ካብ ዝሰማዕኩ፣ ቢኮዝ ከምዚ ብዙሕ፣ ከምዚ ቤንሁር ክብሎ ዝፀንሐ ብዙሕ ይሓትት እየ። ብዙሕ ከዓኒ ናይ ካልእ ዓሌታት ኒውሳት ሰምዐ፣ ፈለው ገብረ ሰባት ደጋጠሞም ድነገሩኒ፣ እቲ ሒዝካዮ ትመፅእ ሰርቲፊኬት ኣብዚ ዓዲ ከም ኖርማል ወረቐት ገይሮም እዮም ዝርእይዎ። እቲ ናቶም ጥራሕ ቫልዩ ዘለዎ ኮይኑ እዩ ዝስምዖም። በቲ ገንዘብ ክረኽቡ፣ ቢኮዝ ኮሌጅ እንተኸይድክ ንስኺ፣ እቲ ትደልዮ ሞያ ኣብዚ እንተተማሂርክዮ ይሰርሑ ኣለዉ፣ መምሃራን የስርሑ ኣለዉ፣ ብዙሕ ነገር ይሰርሑ ኣለዉ። እቲ ናትኪ በብድመፆ እቲ ሰብ ካብ ዓዱ ሒዝዎ ድመፀ ሰርቲፊኬት ሒዙ እንተሰሪሑ ግን፣ ወላ ሓደ ረብሓታት የብሎም፣ ንዓኺ ጥራሕ እዮም ደርብሑ ክደለዎ ማለት እዩ። ስለዚ ንኩሉ ኩሉ ኣነ ከም ዝመስለኒ ንኩሉ ኩሉ ኣብ ግምት እትዮም እዮም። ሕጂ እዚ ሰብ እዚ 7 ዓመት ክመሃር ስለ ዘለዎ ዶክትሬት ከብል 7 ዓመት ክመሃር ሲ ፋሚለይ ብምንታይ ክኣልዩሉ እዩ ታክሲ ድራይቨር ኮይኑ ተረዲእክኒ። ሶ ኣነ ንዓይ ንዓኺ ከም ምኽሪ ከም ኣማኽረኪ ዝደሊ ኦሬዲ ንዓኺ ሲ መተንፈሲ ክኾነኪ ዝኽእል ወረቐት ሒዝኪ ኣለኺ፣ ክልተ ዓይነት ሞያ ጥሪኺ ኣለኺ። ሶ ኢንግሊሽ፣ ቢኮዝ ኣብዚ ዓዲ ኢንግሊሽ ተዛረብቲ ስለ ዝኾኑ፣ ኣይ ዶንት ኖ፣ ካብቶም ድሓው ኣብዚ ከባቢ ኦንቶርዮ ገለ እንተለዉ ኢንግሊሽ፣ በዚ በዓል ኩቤክ ገለ እንተለዉ ከዓ ፍሬንች ትስሕን እያ ማለት እዩ። ሶ ቋንቋ ተማሂርክ እንተመፂኺ እቲ ድበለፀ እዩ። ኢንግሊሽ ከዓ ኣደላዲልኪ፣ ኮንፊደንስ ናትኪ ቡስት ጌርኪ ገለ እንተመፂኺ እሱ ይደልየክ። በቃ ቋንቋ እያ ተድልየክ። ድሓር ኣብዚ ምስ መፃኺ እዝን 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 ዓይነት ትምህርቲ ተማሂረ፣ እዚ ወረቐት ኣለኒ፣ እንታይ ክገብር ይኽእል ኢልኪ ወይ ንዕኡ ክትውስኹሉ ኢኺ፣ እንታይ ዝበሃል ኣፕግሬድ ግበርዮ ክብሉኺ እዮም። ወይ ከዓ ዕድለኛ እንተኮይንካ ከዓ ኣለዋ ከዓኒ በታ ዝነበረተን ጥራሕ ንእሽተይ ኮርስ ገለ ወሲደን ኣፕግሬድ ዝገበርኦ ማለት እዩ። ሶ ካብኡ ተማሂርኪ ክትመፂ ኣይ ዶንት ኣድቫይዝ ዩ። ኣብዚ መፂኺ ግን ነቲ ዘለኪ ኣፕግሬድ ክትገብርዮ ቋንቋ ተሒዝኪ ጥራሕ እንተትመፂ ይብል ማለት እዩ። ኣነ እንዳ ከዓ ካልኦት ትፈልጡ እንተለዉ። ያ ሰላም፣ ብሓቂ ፅቡቅ። ቋንቋ እኳ ኣለዋኒ፣ ዳርጋ ምስ ዓረብ ደሚርክ ሰለስተ ቋንቋ ተማሂረ ኣለኹ። ብዛ ዓዲ ካብ ዝመፅእ ዓረብ ኣይፈልጥን እየ ነይረ። ኢንግሊሽን ቱርክን ከዓ ኣብዛ ዓዲ እየ ተማሂረ፣ ከፊለ ተማሃርኩ ማለት እዩ። እንሻላ ፅቡቅ እቲ ምክሪ ሂብክኒ፣ ቴንክ ዩ ናብ ሓቂ። እቲ ብጣዕሚ ንዓኺ ክኢልክዮ እንተመፂኺ ኣብዚ ይቐለልኪ ማለት እዩ። እዚ ሕጂ ናይ ነርሲንግ ገለመለ፣ ኣብ ናይ ሜዲካል ተኮይኑ ፊልድ ግድን ኢኻ ኣብዚ ዓዲ ትመሃር ዘለካ። ብሓፂሩ ዝኾነ ዓይነት ትምህርቲ ናይ ኣፍሪቃ ዝመፀ ኣብዚ እቲ ዝኸበደ መንገዲ እንታይ እዩ? እቲ ናትካ ሰርቲፊኬሽን ናብ ናይ ካናዳ ሰርቲፊኬሽን ክትቅይሮ ከምዚ ዓቐብ እዩ። ካልኣይ ከዓ ዳይሬክት መንገዲ የለን። ወላ ካብ ዝኾነ ዓለም ዝመፀ ኮይኑ ኣፍሪቃውያን ጥራይ ኣይኮነን። ቀጥታ መንገድስ ኣይፈጥሩልካን እዮም። በዚኣን ኣብዚኣን ከድካ ተቐይራ ድበሃል የለን። እቲ ስቴፕሲ መሊሱ ተሓላለኸ። ሕጂ እንታይ ይብል ሰብ? ካብ በዚ መንገዲ ዝኸይድ ደኣ እሞ ስራሕ ደይጅምር ኣብዚ ኢሉ ይገድፎ። ተኽኢልኩም እንተ ደኣ ከምዚ ዓይነት ናይ ነርሲ ናይ ገለገለ ኮይኑ እቲ ክእለት ሒዝኩሞ መፂኹም ክትመሃሩ ግድን ከድልየኩም እዩ። እንተ ደኣ መንእሰይ ኮንካ ኣብ ኡጋንዳ፣ ኬንያ፣ ኣዲስ ኣበባ ኣለኻ ግን ተድምዓሉ ሞያ ተሒዝካ ኣይትሞትን ኢኻ። ኔቨር ኤቨር ኣብዚ ዓዲ ኖ ወይ። ተድምዓሉ ሞያ ተሒዝካ ኣይትሽገርን ኢኻ። ሶ እዚኣ ናተይ ምኽሪ እያ። ቴንክ ዩ ሓቢቢ፣ ቴንክ ዩ፣ ቴንክ ዩ። ሓንቲ ሕቶ ክሓተካ፣ ሶሪ። ናብ ሓቂ ቴንክ ዩ። ኣየ። ኣብ ከሎ ክሓተካ፣ እዚኣ ናይ ሞያ ዝበልካያ ሞያ ሕጂስ ናይ ፋግሮ ኣለና። ኣነ ብክስታይ ተማሃርኮ ማለት እዩ፣ ብልምዲ ኣብ ኤርትራ ፕላስ ኣብ ኣዲስ ኣበባ ከዓ ሰርቲፊኬት ሒዘሉ ኣለኹ። ሰርቲፊኬት የገድስ ገለ ኢሎም ኣብ ኣዲስ ኣበባ ተማሂረ፣ ሰርቲፊኬት ሒዘ መፅእ ኣለኹ። እንታይ ጥቕሚ ኣለዋ ሕጂ እዛ ሰርቲፊኬት? ጠቕመን ትኽእል ዶ ቁሩብ ኣብዚ ዓዲ? ሕጂ ናይ ፋግሮ ናይ ሜታል ዘረባ ድመጽ ናትካ ድዩ? ኦኬ። ያ፣ ሕጂ እዚ ናይ ፋግሮ ስራሕ ሞያ ስለ ዝኾነ ንስኻ ጥራይ ኣነ ዘማኽረካ ማለት እዩ። እቲ ሰርቲፊኬሽን ሒዝካዮ ድመጻኻ ክንድቲ ይጠቕመካ ማለት ኣይኮነን። እንታይ ክጠቕመካ ንዓኻ? እቲ ክእለት ኣብ ኢድካ ኣሎ። ስለዚ ብክልተ መንገዲ ኢኻ ኣብዛ ዓዲ ቴክኒሻን ትኸውን። እቲ ቀዳማይ መንገዲ ነቲ ኤግዛም ቻለንጅ ትገብሮ፣ ትብድሆ። እቲ ካልኣይ መንገዲ ኸ ኣፕረንቲስ ኢልካ ትጅምር፣ ተምሃራይ ኢልካ ትጅምር። እናሰራሕካሲ እናተምሃርካ፣ እናሰራሕካ እናተምሃርካ፣ ኣብቲ ትምሃረሉ ግዜ ኸዓ መንግስቲ ይሕግዘካ እዩ። ስለዚ እቲ ሰርቲፊኬት ሒዝካ ድመጻኻ ንዓኻ ነቲ ኢምፕሎየርካ፣ ነቲ ዋና ስራሕ ኣስራሒኻ ኣነ ስራሕ ደልየ ምስ በልካዮ እዚ ሰርቲፊኬት ኣለኒ ክትብል ከለኻ ካብቶም ሰርቲፊኬት ደይብሎም እስኻ ጸብለል ክትብል ኢኻ፣ እስኻ ኢኻ ትምረጽ ቀዳማይ። እንተ በቲ ሰርቲፊኬትካ ስራሕ ክትረክብ ግን፣ ስራሕ ረኺብካሲ ከም ዓብዪ ሰብ ኮንካ ክትሰርሕ ግን ክጽግመካ ክእል እዩ። ምክንያቱ ሓደ ግድን ክትምሃር ኣለካ። ኦኬ፣ እዛ ትምህርቲ ሕጂ ብኸመይ ክረኽባ ክእል? ናይ ከምኡ ትምህርቲ ብኸመይ መንገድታት ክረክብ ክእል? ኣብቲ ዘለኻዮ ከተማ፣ እቲ ፕሮቪንስ ዘለኻዮ፣ ንኣብነት፣ ኣበይ ኣለኻ? ኣበይ ኣለኻ? ኪችነር ኣለኹ። ኪችነር፣ ዋተርሉ። ዋተርሉ። ኣብ ዋተርሉ እንታይ እዮም ድብልዎ መስለካ? ከምኡ ትሬድ ስኩልስ ብልዎ፣ ትሬድ፣ TRADE፣ ትሬድ ስኩልስ ትብል። ኣብኡ ምሽ ትኸይድ፣ ኣብ ዝኾነ ኮሌጃት ኣሎ ሕጂ ናይ ትሬድ ድምህር፣ ናይ ሞያ ማለት እዩ። ፋግሮ፣ ኤሌክትሪሻን፣ ሜካኒክ፣ ድራውሊኮ፣ ገለገለ ናይ ሞያ ትምህርቲ ኣሎ፣ ኮሌጃት ኣሎ። ኣብኡ ኬድካ ንዖም ኢኻ ትሓቶ፣ ኣነ ከምዚ ኣብ ኣፍሪቃ ክእለት ኣለኒ፣ ኣብዚ ክመሃር ኢለ እንታይ ይገብር? ኣነ ልክዕ ከምዚኣ መንገዲ እየ ከይደ። ኣብ ኔት ዝበሃል ቤት ትምህርቲ ከይደ፣ ኣነ ከም ዝሰርሕ ነይረ፣ እንታይ ክገብር ይኽእል ኢሉ እዮም። ሽዑ ንሳቶም ኣብዚ ናብዚ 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 ቦታ ከይድካ ስራሕ ምሕተት፣ ስራሕ ምስ ሃቡኻ ንትምህርቲ ክንሰደካ ምስ በሉኻ ክልተ ምርጫ ኣለካ። ወይ ነቲ ሃይ ስኩል ዲፕሎማ ስለ ዘይነበረኒ ናይዛ ዓዲ፣ ናይ ኣፍሪቃ ወዲአዮ ገለ እየ። ኣብዚ ዓዲ ግን ዲፕሎማ ኣይተምሃርኩን። ቻለንጅ ትገብሮ እቲ ኤግዛም፣ ትብድሆ፣ ትፍተን እሞ ተፈቲንካ ትሓልፍ። ሕጂ እቲ መንገዲ ባዕሎም ክነግሩኻ እዮም እቶም ኣብ ዋተርሉ ዘሎ ኮሌጅ። ኣም ሹር ገለ ኮሌጅ ከም ዘሎ ይዕልሉ እሞ፣ ዝኾነ ሰብ ርእይቶ ይሃብ። ኣብ ዋተርሉ እንታይ ዓይነት ናይ ትሬድ ኮሌጅ ኣሎ ሪአ ክነግረካ እየ ሕጂ። ጃስት ዝኾነ ሰብ ይዛረብ። ቴንክ ዩ። ኦኬ፣ ኦኬ፣ ቴንክ ዩ። ኣነስ እንታይ ክብል ደሊ ጋይስ፣ ከምቲ ዝበልኩሞ ሞያ ገለ ፅቡቅ እዩ፣ ግን ኣብዚ ዓዲ ማለት እዩ፣ ኣነ መጀመርታ ምስ መፃኹ ነርሲንግ ኣይ ቲንክ ፅቡቅ እዮም ዝኽፈሉ ኣብዚ ዓዲ። ሶ ብዙሕ ሰብ ፕሬዠር ገይሩለይ ነርሲንግ ክመሃር ገለ። ኣነ ከዓ ኣብ ኣርት ሓይለ ማለት እዩ። ሕጂ እንታይ ክብል ደለየ፣ ኩላትና ገንዘብ ጥራይ ከዓ ንገንዘብ ርኢናስ ኣብ ደይ ንደልዮ ህይወት ወይ ኣብ ደይ ንደልዮ ስራሕ ክነብር ከዓ ፅቡቅ ኣይኮነን፣ ከም ናተይ ኣድቫይስ ማለት እዩ። እቲ ንሕና ንፈትዎ ካብ ልብና ክንገብሮ ንደሊ ዘዕግበና ከምኡ እንድሕር ኮይኑ ሞር ከዓ ኣብኡ ኢና ንፀቅጥ፣ ኣብኡ ፅቡቅ ክንሰርሕ ንኽእል ኢና በሃሊት እየ ማለት እዩ። ሶ እቲ ንመርፆ ሞያስ እቲ ነድምዓሉ ንፈትዎ ክንሰርሖ ሰሪሕናዮ መፂና ቀጥ ዝመፀና ዘይኮነ ተሓጊስና ንውዕል ክኸውን ፅቡቅ ይብል ኣነ ናተይ ርእይቶ። እንታይ ድዩ መሲልኪ ቤላ ሓፍተይ፣ ኣብዚኣ ክውስኸልኪ፣ ሕጂ ምልክት ምንባርን ደይ ምንባርን እታ ቀንዲ ርእስቲ ማለት እዩ። ሕጂ ኣነ ኣብ ኤርትራ ከለኹስ ተዋሳኢት እየ ነይረ። ሰብኣይ ኣብዚ ዓዲ ግራፊክ ዲዛይን እዩ ተማሂሩ ኣብ ጆርጅ፣ ኣብዚ እንታይ ጆርጅ ብራውን ኮሌጅ ማለት እዩ። ሕጂ ምስ መፃኹ ገለ ምስ ኣብዚ ዓዲ ክመፅእ ከለኹ በቃ ወይ ኣክቲንግ ክመሃር እየ ወይ ከዓ ዝኾነ ነገር እንሻሎ ምስ ኣርት ዝተተሓዘ ነገር፣ ወይ ዳይሬክቲንግ ወይ ኣክቲንግ ገለ ክመሃር እየ ገለ እዩ ነይሩ ሓሳበይ ማለት እዩ። ሽዑ ምስ በዓል ቤተይ ምስ ተላለና ገለ ምስ ረኣኹ፣ 4 ዓመት እዩ ተማሂሩ ግራፊክ ዲዛይን። ንሱ እዩ ናቱ፣ በቃ ሆቢ ናቱ ከምኡ እዩ። ኦን ቶፕ ኦፍ ዳት ደራፋይ ስለ ዝኾነ there is something connect ድገብሮ ምስኡታት ማለት እዩ። ሶ ንዕኡ ንሱ ሞር ድሌታቱ ስለ ዝኾነ ኣብኡ ክነብር እዩ ዝደሊ። ግን 4 ዓመት ተማሂሩ 30,000 ተለቂሑ እዩ ተማሂርዎ። ገለ ኣብ ስራሕ ክትመፅእ ከላ ግን ይድውሉሉ ይኸይድ፣ ሰለስተ ኣርባዕተ ሓሙሽተ ሰባት እዮም ዝፅውዑ፣ ይኸይድ ኣፕላይ ይገብር፣ ይረኣዩ። ከምዚ ንቤንሁር ዳ ከይልኩትዎ እምበር ከመይ ጌርና ኢና ዳ ኤክስፕሌን ክንገብር? ተረዲእኒ። እወ። ዓሌታዊ ዝኾኑ ማለት እዩ። እወ፣ ከምዚ ምሻሎ ክመርፁ ከለዉ ከማን ንመን ከም ድመርፁ ቀዳምነት ከም ድህቡ ፈልጡ። ሕጂ ሱስ ግራፊክ ዲዛይን ኮይንካ ኣብ ሓደ ኦፊስ ክትሰርሕ እንተኮይንካ ዌብሳይት ክሪኤት ክትገብር ገለ ኢዚ ስራሕ እዩ፣ ባት ብዙሕ ገንዘብ ኢኻ ትኽፈለሉ። ተረዲእካኒ? ሕጂ እቲ ከምኡታት ከዓ ንከምዚ ከማና እንተሂቦሞ እቲ ወዲ ዓዶም ዳ እንታይ ክሰርሕ? ተረዲእካ? ሶ እቶም ምስኡ ዝተምሃሩ ንሱን ሓንቲ ስፓኒሽን እያ ነይራ፣ ከም ስደተኛታት ማለት እዩ። እቶም ካልኦት ኩሎም ፃዓዱ ንኣሽቱ ወዳት ገለ እዮም ነይሮም። ብምልኦም ከዓኒ ፍሮም ደይ ዋን ግራጁዌት ምስ ገበሩ ስራሕ ረኺቦም እዮም። ድሕሪኡ ኣብ ገዛ ኮይኑ እዩ ክሰርሖ ጀሚሩ። በቃ ኣብ ገዛ ኮይኑ ፖስተር እንተሎ ሓደሽቲ ፊልምታት ቀደም ብፊልም ብሲዲ ስለ ድመፅእ ዝነበረ ብፊልም ሲዲታት ፖስተር ናይ ሲዲታት ናይ ደረፍቲ ኮንሰርት ክመፅእ ከሎ ናቱ ፖስተር ገለ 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 ጥራሕ ኣብ ገዛ ወይ ከዓ ድፈልጥዎ ሰብ ሞያ ከምዚ ዌብሳይት ክሪኤት ክገብረሎም ገለ። ሕጂ በቲ ትፈትዎ ንስኻ ዓይነት ስራሕ ክትሰርሕ ክትመሃር ግዜኻ 4 ዓመት ድዩ 3 ዓመት ኣብኡ ክትሕልፎ which is perfect ፅቡቕ ማለት እዩ። At the same time ከዓ ክትነብር ስለ ደለካ ከዓኒ እቲ ከንብረካ ዝኽእል ነገር ከዓኒ ሞያ ምሓዝካ ፅቡቅ እዩ። ቢኮዝ ትምህርቲ ኢናፍ ድበሃል ወይ ከዓ ኣነስ ይኣኽለኒ እዩ ከምዚ ተማሂረ እንደ ይኣኽለኒ እዩ ድበሃሉ ኣይኮነን። እቲ ትፈትዎ ዓይነት ሞያ እሱ ሆቢ ናትካ ስለ ዝኾነ ክትመሃሮ ፅቡቅ እዩ። At the same time ከዓኒ ማዕረ ክንደይ ኦፖርቹኒቲ ኣለካ በቲ ሞያ ስኻ ትፈትዎ ክትሰርሕ ሲ ትኽእል ዲኻ? ብኡ ተማሂርካ ሰሪሕካስ ክትናበር ትኽእል ዲኻ? ኣትሊስት እታ ፀበባስ ክትሓልፋ ትኽእል ዲኻ ድብል ሕቶ ከዓ ኣሎ። ሶ ኣነ በቲ ድፈትዎ ነገር፣ ሕጂ ወላ ለሰይ ኣነ ሽዑ ኣክቲን ኣትየ ነይረ ተድኸውን መንእሰይ መፅየ ገለ ወላ ሓደ ዕዳን ዕንድዳን ደይብለይ ቆልዓ የብለይ ገለ የብለይ ሽዑ ፍሪ ነይረ፣ ኣክቲን ክምሃር ማለት እዩ። ተማሂረ፣ 3-4 ዓመት ኣክቲን ተማሂረ ወይ ዓመት ደ whatever ምሰራሕኩሉ ዶ? Maybe yes, maybe no። እቲአን ሽዑ ተማሃርኩለነን ንእሽተይ ሞያኸ የንብራን ኣለዋ ዶ? የስ የንብራን ኣለዋ። Which is እሰን ሃይ ዲማንድ ስለ ድኾና ስራሕ ማለት እዩ። እቲ PSW ከምቲ ድበልክዮ ዝኾነ ነገር ምስ ሜዲካል ዝተተሓዘ ነገር ናይ ነርሲን ናይ ገለ ሞር፣ እንታይ ድበሃል ፃውዒት ስለ ደለዎ ክትረኽበሉ ብኢዚ ክትረኽበሉ ትኽእል ኢኻ። ኣጠራጣሪ ዘይኮነ ማለት እዩ። ሕጂ እሱ ነርስ ተማሂርካ ዲኻ ወይ ከዓ ንእሽተይ ነገር ተማሂርካ ብኡ እንዳሰራሕካ ሰርቫይቭ እንዳገበርካ ገዛ ክራይካ እንዳሸፈንካ ድብላዕ ማስ ኢድካ ንሰብ ከይዘርጋሕካ ወይ ከዓ ዕዳ ልዕሊ ነብስኻ ከይተዓደኻ። ሕጂ ሕሰብ እዮ 30,000 ተለቂሕክ ክትመሃሪ ከለኺ እቲ ትደልዮ ዓይነት ሞያ ቀዳማይ ነገር ክሬዲት ናት ክበላሽ ኣሎ ደይትኸፍልዮ እንተኾይንኪ ፅባሕ ንጎ ገዛ ዲ ክትገዝእ ደሊኺ መኪና ዲ ክትገዝእ ደሊኺ ወትኤቨር ክትገብርዮ ዝደለኺ it depends ኣብቲ ናትኪ ክሬዲት ማለት እዩ። ሕጂ ኩሉ ነገር መስኣብ ክትገብርዮ ትደሊን ኢኺ። ንክልቲኡ ባላንስ እንዳገበርኪ፣ ክሬዲትኪ ከየበላሸኺ ከስራሓኪ ዘኽእል ዓይነት ሞያ ተማሂርኪ፣ ብኡ ትሰርሒ ትፀንሒ እሞ ኣብ ክንዲ ተዓዲኺ ትመሃርዮ ነቲ ንስኺ ትፈትውዮ ዓይነት ሞያ እንዳሰራሕኪ ብደሞዝኪ ትኸፍልዮ ወይ ከዓ ተዓዲኺ ተማሂርክዮ ብደሞዝኪ ከዓ ዕዳ ክትኸፍሊ ክሬዲትኪ ተበላሽውን ማለት እዩ። ሶ ከምዚ ክብለኪ ከለኹ ትፈትዎ ዓይነት ሞያ ኣይትመሃር ኣይኮንኩን ድብል ዘለኹ። እቲ ትፈትዎ ዓይነት ሞያስ ቀልጢፉ ስራሕ ከርክበካ ክእል ድዩ? ምክንያቱ ወላ እትዮም ንፍሉጣት ናይ ዓለምና ተዋሳእቲ ድዮም፣ ወትኤቨር ፀሓፍቲ ገለ ብዝሓለፍዎ ሽግራት ኣለዉ። ኖ ኣነ ደራሲ እሞ ኣነ ፀሓፊ መፅሓፍ እሞ እሳ ጥራሕ ድገብር ኣይኮኑን ድብሉ ነይሮም። መብዛሕቶም ብጣዕሚ ፍላት ድኾነ ዓይነት መነባብሮ እንዳነበሩ፣ ወይተርስ እንዳሰርሑ ድዮም ገለ እንዳገበሩ ገለ ግን እቲ ናቶም ሞያ ከዓ ይዕብይዎ ነይሮም። ሽዑ 100% ብኡ ክዓብዩ ምስ ከኣሉ እዮም ሽፍት ገይሮም። ሕጂ ቤላ ሓፍተይ ያ ዩ ራይት ሞያኻ ወይ ከዓ እቲ ስኻ ትፈትዎ ነገር ምስራሕ ኣብቲ ስኻ ትፈትዎ ነገር ተማሂርካ ብኡ ምስራሕ ዕግበት ንነብስኻ ኣለዎ። በቲ በቲ ከዓ ትፈትዎ ነገር ኢኻ ትገብር ዘለኻ ኣይስልችወካን እዩ። እቲ ትፈትዎ ዓይነት ስራሕ ግን ማዕረ ክንደይ ስራሕ ክረኽበሉ ክእል ቀልጢፈ ክረኽበሉ ክእል ደ ኣይክእልን እንተኮይነ ገለ ነገር ንእሽተይ ሞያ ክመሃር ሞ ብኣንዳ ሰራሕኩ ነቲ ካቨር ገብሮ ወፃኢታተይ ካቨር ገብር ሽዑ እቲ ድደልዮ ዓይነት ሞያ ከዓ ይመሃር። እቲ ድፈትዎ ዓይነት ሞያ ኣጋጣሚ ኮይኑ ስራሕ ክርከቦ ዝኽእል ዓይነት እንተኮይኑ ግን ያ go ahead for it። ንዑታት ኣብ ግምት ያ ሶሪ ኮሊፈ ክዳ እምበር፣ ብጣዕሚ ፅቡቅ ፖይንት እዩ እዚ። ሶ ዲማንድ ዘለዎ ስራሕ ቀንዲ ፃውዒት ዘለዎ ስራሕ ብፍላይ እታ ቀዳመይቲ ካልኣይቲ ሳልሰይቲ ዓመት ኣብ ዝኾነ ሓድሽ ዓዲ ክትመፅእ ከለኻ ከም ንኣብነት ካናዳ ኮነ ኣፍሪካ ኮነ ኣብ ዝኾነ ዓዲ ንበል ሕጂ ናይ መጨረሻ ደስቲኔሽንና እዚ እዩ። ፕሮሰስ ጌርና ኣብዚ ኢና ካብዚ ንማርስ ንኸይድ ኣይኮና ወዲና ኢና። ካናዳ is the final place። ስለዚ ኣብዚኣ እታ ስራሕ ተርክበካ መጀመርታ እታ ስራሕ ትረኽበላ ክትኮን ኣለዋ። ማለት እቲ ግዜ ስቕ ኢሉ እዩ ድኸይድ። ምሳይ ዝመፁ ኣለዉ 4 ዓመት ዝገበሩ። ሕጂ እቲ ምኽንያት ዝተፈላለየ ክኸውን ይኽእል እዩ። እንተ ናይ ስድራ ወጠጥ እንተ ናይ ካልእ ጉዳያት ነይርካ ክትሰርሕ ኣለካ ግድን። ደይሰርሕ ኣብ ካናዳ የለን። ኩሉ ሰብ እዩ ዝሰርሕ። ስለዚ ሰብ ስራሕ ክሰርሕ ግድነት እዩ። ፓርት ታይም ግን ድምሃር ክንደይ ኣሎ ብዙሓት እየ ድፈልጥ ኣነ። ገለገሊኦም ድሕሪ 4 ዓመት ዝጅምርዎ ኣለዉ፣ ድሕሪ 5 ዓመት ዝጅምርዎ ኣለዉ። ሓደሽቲ ከለዉ ግን ተነጊሮም እዮም። ሕጂ እንተ ሎሚ እንተ ፅባሕ እታ ትምህርቲ ንክትምሃር ክትደሊ ኢኻ ግድን። ትምህርቲ ጀሚርኩም ከዓ ንኣብነት ኣካውንቲንግ ዝበዝሓ ካብ ዝዕዘባ ቢዝነስ ኣድሚኒስትሬሽን ገለ ዝጅምር ሰብ ብዙሕ እዩ። ብጣዕሚ እዩ ሰብ ነዚ ቢዝነስ ኣድሚኒስትሬሽን ገለ ዝኣትዎ። እቲ ዲማንድ ከመይ እዩ? ኦኬ ቢዝነስ ናተይ ክኸፍት ኢልካ ትሓስብ it's good idea፣ ግን 100% ክትኣምነሉ ኣለካ ናትካ ክትከፍት ምዃንካ። እቲ ክትከፍት ምዃንካስ ነብስኻ ተእምን ኣለካ። 100% ነብስኻ ተኣማሚንካ ኣነ ክኸፍት እየ ዝሓስበሉ ሓሳብ ክገብሮ እየ ተዘይልካ at some point 2 ዓመት ምስ ተምሃርኩም ኣይድያ ትቕይሩ። ናው ኣካውንቲንግ ሓሲበ ኣለኹ። ሶ እቲ ይገድፎ። 2 ዓመት ኣባኺንካ ኣለኻ፣ ለቓሕ ኣሎ። እቲ ትምሃሮ ዘለኻ ከዓ ሃይ ዲማንድ ይኮነ። ወላ ሓንቲ ሃያ ክትረኽበሉስ ኣይትኽእልን ኢኻ። ሜቢ ዓመት ትፀንሕ። ከምኡ ተማሂርካ ከለኻ ሜቢ ቲም ሆርተን ትሰርሕ ንነዊሕ እዋናት፣ ምክንያቱ ትረኽበሉ ይከኣልካ። ሶ ዋና ነገር ትረኽበሉ ስራሕ ክኾን ኣሎ። መብዛሕትኡ ኢሚግራንት ናብ ካናዳ ደምፅዎ ደለዉ ኣብ ምንታይ ክሰርሕ ደልዮም እዮም? ረኣይዎ ኣብ ናቶም ዌብሳይት። ኣነ ዘምፅኦ ኣይኮነን። እንታይ ይብሉኻ? ኣብ ሕፅረት ኣብ ምንታይ ኣለና? ካናዳስ እንታይ ዓይነት ሾርቴጅ ኣለዋ? ናይ ሌበር ሾርቴጅ ኣለዋ። እዚ ዓይነት ሌበር ሾርቴጅ እንታይ እዩ? ኮንስትራክሽን ማራ ዋንትድ እዩ። ማለት ገዛ የለን ኣብ ካናዳ። የለን ክብለኩም ሲ ሕፅረት ገዛ ስለ ዘሎ ናይ ገዛ ዋጋ ዳብል እዩ። ኣብቲ ሕፅረት ደሎ እቲ ዲማንድ ከዓ ሃይ እዩ። ኮንስትራክሽን ማራ እዮም ሃየር ድብሉ። ኤሌክትሪሻን፣ ፕላምበር ገለ ኣብሳት መዓት ሃይ ዲማንድ ኣሎ። ናይ ደቂ ኣንስትዮ እንታይ ኣሎ? ጓል ኣንስተይቲ ትዛረብ። ምክንያቱ ናይ ደቂ ኣንስትዮ ሽግር ኣነ ኣይፈልጦን እየ ብልክዕ። ኣብ ደቂ ተባዕትዮ ግን ኣብዚ ዓይነት ኣብ ናይ ሌበር ግን መዓት ስራሕ ኣሎ። ግን ትምህርቲ ከእትወካ ድኽእል፣ ብትምህርቲ ትምሃሮ ትኽእል። ባርበር፣ ክንደይ ባርበር ዝሰርሑ ኣብዚ ዓዲ? ኢንተርናሽናል እዩ። ቀምቃማይ ተኾንካ ኢንተርናሽናል እዩ። ኩሉ ሰብ ጨጉሮም ቀሚ ኣብ ክልተ ሰለስተ ሰሙን። ኤኒወይ፣ እዚ ክብል ደላ ኣነ ሓሳብኩም ሃቡ። ተዛረቡ፣ ዕድል ክኸፍተልኩም ኣነ። ኣለኹም ዶ? ኣለኹም ዶ? ሶሪ። ኣለና፣ ኣለና፣ ንሰምዕ ኣለና። ኦኬ። ሓቂ ዶ ዝብል? ኦኬ፣ ሓደሽቲ ጋይስ ከእትው ኣነ፣ ተዛረቡ ግን። ዋላ ኣብቲ ትምህርቲ ኣስተብሂልካሉ እንተኮይንካ፣ ይመፁኻ እኮ እዮም። ከምዚ ኤቭሪ ተርም፣ ከምዚ ኣብ 6 ወርሒ ድዩ ብ3 ወርሒ መፂኦም፣ ከምዚ ኣኼባ ገብሩልካ ኣብቲ ናይ ሃይ ስኩል ቤት ትምህርትታት ኣብቲ ሽዑ ድመሃረሉ ዝነበርኩ። ሶ እቲ ሃይ ስራሕ ዝርከበሉ ዓይነት ሞያታት ይነግሩኻ እዮም። ተረዲእካኒ? ሶ ዋላ ከማን ኣብቲ ሃይ ስኩል ገለ ክትመሃር ከለኻስ እንታይ እንታይ ዓይነት፣ ያ ሓደ ሓደ ግዜ እቲ ካብኦም ክትወስዶ ደይ ትደሊ ስራሕ፣ ደይ ደልዩኻ ስራሕ፣ እዝን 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 ስራሕ ኣይትረኽበሉን ኢኻ ብሉኻ እዮም። እቲ ንስኻ ሓደ ኢሚግራንት ክሰርሖ ድደልይዎ ገለ ጥራሕ እዮም ድነግሩኻ። እቲ ኣቬለብል ደሎ በዚ ስራሕ ክትረክብ ትኽእል ኢኻ፣ ነዚ ዓይነት ትምህርቲ እንተተምሃርካ እቲ ዝበለፀ ገለ ብሉኻ። ኣብዚኣ ናይ ቤላ ዝበለታ ክምልኣ፣ ሓደ ሰብ ዕልለኒ ነይሩ ሲ ኣብ ሓደ ሆቴል ከምዚ እንታይ እዮም ዝበሃሉ እዞም ጋሻ ክመፅእ ከሎ ባሊጃ ናብቲ ሩም ደብፅሑ ገለ፣ ዶርማን ኣይኮኑን፣ እንታይ እሞ ዝበሃሉ? ኤኒወይ ከምኡ እዩ ዝሰርሕ ነይሩ። No idea። ግን ተረዲእኒ ኣሎ። ኣይፈልጦን። ተረዲካ ምሽ? ከምዚ ኣብ ሓደ ሆቴል ክትከይድ ከለካ ከምዚ ፋይቭ ስታር ሆቴል ገለ እንተኮይኑ ነቲ ባሊጃታት ናብቲ ሩም የብፅሑሎም ነቶም ኣጋይሽ ገለ፣ ከምኡታት እዩ፣ ከምኡ እዩ ዝሰርሕ ነይሩ። ግን ኢልካ ኣብቲ ድመሃሮ ዝነበረ ሃይ ስኩል ሽዑ፣ በቃ ከምዚ ናይ ጉልበት ድኾነ ስራሕ ክመሃሩ ከም ዘለዎም፣ ገለ ገለ ጥራሕ እዮም ድነግሩ። እሱ ከዓኒ ኢንጂነር ምዃኑ እዩ ደስ ዝብሎ ነይሩ። መካኒካል ኢንጂነር ምዃኑ እዩ ደስ ዝብሎ ነይሩ። ገለ በዚ ስራሕ ክትረክብ፣ ካብ መምህረይ ጀሚሩ ኢልካ በዚ ስራሕ ክትረክብ ኣይትኽእልን ኢኻ፣ ከምዚ ዶ እዚ እዩ፣ በቃ ኣብ ናይ ሜዲካል ነገር ክትፀቅጥ ኣለካ፣ ከምዚ ወይ ከዓ ከምዚ ናይ ኮንስትራክሽን ገለ ብለኒ ኢልካ። ኤኒወይ እታ ስራሕ እቲኣ ስለ ዝነበረቶ ብኣ ገዛ ክራዩ ይኸፍል፣ ወፃኢታቱ ሽፍን ገለ ስለ ዝነበረ ኢንጂነሪንግ ወዲዋ ዩኒቨርሲቲ ኣትዩ ገለ ገለ ገለ። ሕጂ ምስ ቶዮታ ካምፓኒ 6 ወርሒ ብጃፓን 6 ወርሒ ብኣሜሪካ እዩ ዝገብር፣ ቢኮዝ ቴክኒሻል ናይቲ ኤንጂን ናይ ቶዮታ እዩ። ተረዲካኒ? ኤኒ ባዲ ፓርት ናይ ቶዮታ ገብር ማለት እዩ። ሶ ከምዚ ንቤላ ብጌጋ ከይርዳእ ተዓንተ ወይ ድመለስክዎ። እቲ ናትካ ፓሽን ኣብ ምንታይ ኢኻ ትፀቅጥ፣ እሱ ኣብ ቦትኡ ከሎ ዕላማኻ ከይሰሓትካ ንሱ ከዓ ክትፀቅጠሉ ከም ዘለካ 100% እድግፎ እየ። ግን at the same time ከዓ ክሳብ ናብኡ ትበፅሕ ከዓ ዋጋ ክትከፍል ስለ ትኽእል ወይ ከዓ እቲ እስኻ ትደልዮ ዓይነት ሞያ ከዓ እቶም ደቂ ዓዲና በሃልቲ ከዓኒ ድደልይዎ ነገር ተኮይኑ ምስኦም ክትወዳደር ስለ ደለካ ከዓኒ ሰርቫይቭ ክትገብር ከዓ ኣለካ at the same time። So እሱታት ኣብ ቦትኡ ከሎ ንዑ እንዳገበርካዮ ከለካስ ጎኒ ጎኑ ሲ ደካይደካስ ክህልወካ ኣለካ ማለት እየ። ቤላ ሓፍተይ ብጌጋ ከይትርድእኒ ኢለ ኤግዛምፕል ክሓስብ ፀኒሐ። Good idea ብጣዕሚ። ቤላ እንታይ ርእይቶ ኣለኪ? Yeah, she's right። ወላ ንዓንቶይ maybe ካብ ኣዘራርባ እዩ ዝኾን እምበር like you said እቲ ፀለምቲ ምዃና ድዩ ወይ ደቂ ዝዓዲ ዘይምዃና ከም ሰብና ማዕረ ኢኳሊቲ የለን ሓቂ። ሶ እቲ ንዓና ከናብረና ዝኽእል፣ ከስርሐና ዝኽእል ክንሰርሖ ኣለና። Exactly, like we have to live, we have to survive. So she is right. At the same time እንታይ ንምባል፣ like ንኣብነት ከም ኣነ ማለት እዩ፣ ክመሃር ከለኹስ like ብዙሕ ገይርለይ ማለት እዩ። And I did መጀመርታ ጀሚረ ነይረ፣ ብጣዕሚ ፀቕጢ ገይርለይ ግን፣ ምክንያቱ እቲ ኣነ ዝደልዮ ሞያ ኣይኮነን። ወላ ተጊሀ ክመሃሮ እውን ኣይከኣልኩን። ከዝ ወላ ሓንቲ ኣይርድኣንን ነይሩ ኣብ ሓንጎለይ ከዓ ስለ ዘይተቐበልኮ፣ just በቃ ገንዘብ ኣለዎ ገለ ስለ ዝበሉን ጥራይ ማለት እዩ ኣትዮ። ስለዚ ብዙሕ ሰብ ከዓስ ኣብ ከምኡ ኣሎ ኢለ ሓሲበ። ከምዚ ኣብ ዘይድሌትካ ምንባርስ ማዕረ ክንደይ ከቢድ እዩ፣ ወይ ኣይትኽእሎን ኢኻ ከማን። ወላ ደሊኻ፣ ወላ ሽሕ ግዜ ገንዘብ ኣቐዲምካ ኣብቲ ሞያስ ሕማቕ ኢኻ ትኸውን። ተረዲኻኒ? So ምስኡ ዝተኣሳሰር like እቲ ንስኻ ተድምዓሉ ስራሕ ክትረኽበሉ ትኽእል ከሎ ግን ንስኻ ከዓ ቁሩብ ትኽእሎ ማለት እዩ። ዋላ ሽሕ ግዜ ፍተዋ ኣይትፍተዎ፣ ኣነ እሞ ኣብ ኣርት ዓመይ ኮይኑ ናብኡ ተትኸደ ምሻሎ። ያ፣ ተረዲእኒ፣ ተረዲእኒ። ናው ሓውና ኣሎ ገሬ ፕሮዳክሽን ዝበሃል። ሕጂ ዝተፈላለዩ እዋናት ናይ ኣብ ገዛ እናሰርሐ ከሎ፣ let's say ሲንክ ናይ ማይ እናእተወ ከሎ፣ ብፍላይ ኣብ ናይ ገዛ ዝስራሕ ስራሓት እናገበረ ኣብ ዩቲዩብ የእቱ፣ ኣብ ቲክቶክ የእቱ፣ ብዛዕባ ስራሕ ክብረት ምዃኑ ዝተፈላለየ ግዜ ከምኡ ኮንተንት ዘእቱ። ኣጋጣሚ ኣብ ሰዓት እዚ መፂኡ ኣሎ ናብ ገዛና። ገሬ፣ እንቋዕ ደሓን መጻኻ። መድረኽ ንዓኻ ክበካ ክትዛረብ ማለት እዩ። ሰላም ቤን ሓወይ፣ ኩለኹም ኣሕዋት ኣብዚ ዘለኹም ከመይ ኣምሲኹም? ያ፣ ካብ ነዊሕ ፎሎው ዝገብረካ ቤን፣ ኣጋጣሚ ኮይኑ ግን ኣብ መስመር ኣይተራኸብናን። ሎም መዓልቲ ናይ መጀመርያ እዩ ኣብዚ ናትካ ላይፍ ዝኣቱ ዘለኹ። ነዚ ኩሉ ግዜ ብተቕርቦ ስራሓት ናይ ብሓቂ ንዓኻ እውን ከየድነቅኩኻ ክሓልፍ ኣይደልን። ይዝክር፣ ኣብ ናይ ሄኖክ ትዝክር ዶ? ተምሃራይ እንዳተምሃርካ ከለኻ ሲ ሓንቲ ኣድቫይስ ዝሃበካ ነይራ ሄኖክ። እንታይ ኢሉ? መካኒክ እና ነይሩ። መካኒክ ትምህር ኣለኻ ግን እንዳተምሃርካ ከለኻ ሲ you have to do side job ይብለካ ነይሩ ማለት እዩ። ሕጂ እታ ናተይ ኩሉ ግዜ ሓንቲ ካብተን መንገዲ ናተይ እውን ከማያ እሳ እያ ማለት እዩ። ሕጂ ንኩሉ ሰብ ከማን ካብ ናተይ ሕሉፍ ተመክሮ እንድሕር ክስታይ ኣይድያ ክህብ ኮይነ ሲ፣ ንዝክር እንድሕር ኮይና ኣብ ዓድና ሲ መካኒክን ፈለኛሞን ክትመሃር እንድሕር ኮንካ ሲ ፋሚሊ ክህልወካ ኣለዎ ናብኡ ንክትኣቱ። እሞ ከማን ኣይትኽፈልን ኢኻ እኮ ነቲ ሞያ ንክትመሃር፣ ግን ብቤተሰብ ተዘይኮይኑ ዋላ ሰርቲፊኬት ኣይሃለውካ ኣይትኣቱን ኢኻ። ሕጂ እቲ ኣብኡ ዝወሃበካ እንድሕር ንዝክሮ ኮይናስ ናይ ሳምና ተባሂሉ እዩ ዝወሃበካ። ኣብ ናይ ሰሙን ሲ ናይ 10 ቅርሺ፣ 15 ቅርሺ ዝወሃበካ ማለት እዩ። ሕጂ እቲ ካብዚ እንታይ ኢና ንምሃር? እቲ ሞያ ሲ ምሳኻ ንኽዓቢ ማለት እዩ። ንገንዘብ ኢልካ ዘይኮንካ ክትከይድ ሲ ነቲ ሞያ ኢልካ ንክትመሃር ኢልካስ ክሰርሕ ከም ዘለካ የርእዩኻ ማለት እዩ። ሕጂ እንታይ ኢና ክንገብር ዘለና? ኣብዚ ኩሉ ግዜ ስደተኛ ኢና ንሕና። ስደተኛ ምዃንና መጠን ከዓ ማዕረ እቲ ወዲ ዓዲ ትሪት ክገብሩና ይደልዩን እዮም። ኩሉ ግዜ እታ ዋላ 10 ግዜ እታ ፍሽኽ ይበሉና እምበረ እታ ናይ ጸለምቲ ምዃንናስ ኩሉ ግዜ ኣላ ማለት እዩ። ንሕና ከዓ እንታይ ንገብሮ ግዜ ካሎ ከዓ ዳውን ንኸውን ካብ ነብስና። እዚኦም ደኣ ከምዚ እንዲዮም ኢልና ጻዓዱ ብምዃኖም ጥራይሲ ሞር ኣብቲ ሓንጎልና ንሰቕሎ ነገር ዳውን ይገብረና እዩ። ኣነ ደኣ ከመይ ገይረ ዝብል ሓሳብ ንሕዙ እሞ ነብስና ትሑታት ጌርና ንቆፅራ ማለት እዩ። ክንገብሮ እንዳኸኣልና ከለና እቲ ነገርሲ ፕሩቭ ክንገብሮ እንዳኸኣልና ከለና ግን ቋንቋ ስለ ዘይንዛረብሲ እቲ ስራሕ ዘይንፈልጦ ዝመስሎም ከዓ ብዙሓት እዮም ማለት እዩ። ሕጂ ከየንውሓልኩም ሕፅር ዝበለት ኣነ ዝጥቀመላ እንድሕር ኮይና ኩሉ ግዜ ኣብቲ ንደልዮ ስራሕ እንድሕር ክንኣቱ ኮይንና ተሓጋገዝቲ ኢልና ንጀምር። መን እያ ሓፍትና ክትገልፆ ፀኒሓ ሲ ታክሲ ድራይቨር ገለ ክትብል ፀኒሓ። ሕጂ እዚ ልዕሊ እቲ ሰርቲፊኬት ሲ ፕሩቭ ገይሩ ኣርእይዎም ማለት እዩ። ሕጂ ንሕና ክንገብሮ ዘለና ቀዳምነት እቲ ቦታ ናይ ምእታው ዕድል እንድሕር ክንኣትዎ ኮይንና ተሓጋገዝቲ ኮይንና ኢና ክንኣትዎ ንኽእል። እንድሕር ናይ ኮንስትራክሽን ኮይኑ ተሓጋጋዛ ኢልካ ትኣቱ፣ ነርስ እንድሕር ኮይና ኣሲስታንት ኢላ ክትኣቱ ኣለዋ። ሕጂ እንታይ ትገብረና መሲልኩም ንዓና? እስኻ ኣብቲ ስራሕ ኣቲኻ ተሓጋጋዚ ኮንካ እንዳሰራሕካ ከለኻ ግን ልዕሊ እቲ ልዕሊኻ ዘሎ እንድሕር ኮንካ ትሰርሕ ኣለኻስ ኦልሬዲ ፕሩፍ ተሪኦም ኣለኻ ማለት እዩ። ካብኡ ሕጂ እቲ ኦፖርቹኒቲታት ዘለና ንዕና ሃየር ንክገብሩና ኣብኡ ሞር ዕድላት ኣለና ማለት እዩ። ሕጂ ኣነስ ክምካሕ ደልየ ኣይኮንኩን ኣሕዋተይ፣ ክሕፅረልኩም ካብ ናተይ ተመክሮ ግን ገሬ እንድሕር ኢልኩምንስ ፈለኛሞ ጥራይ እዩ ነይሩ ኣብ ዓዲ ማለት እዩ። ኣብ ኤርትራ ከለዉ ፈለኛሞ ጥራይ ዝሰርሕ ነይረ። ኣብዚ ምስ መፃኹ ፈለኛሞ ክሰርሕ ማለት ከረዴንሳን ኣርማድዮን ክሰርሕ ሞር ክስታይ ኣይህበካን እዩ። ግን እቲ ቻለንጅ እንታይ እዩ? ኣብ ጥልያን ነይረ። ጥልያን ከለኹ ከዓ ከምኡ ተሓጋጋዚ ኢለ እየ ዝሰርሕ ነይረ ምስኦም ማለት እዩ። ዋላ እንዳፈለጥኩዎ ከለኹ እቲ ስራሕ ግን በቃ ናቶም ሚናዋለ እንድሕር ዝሽከም ኣልዩ፣ እንድሕር ዝራገፍ ኣልዩ፣ ባኮ ዝኽፈት እንድሕር ኣልዩ ይኸፍተሎም። ግን ኣነ ግን ዋላ እንዳፈለጥኩዋ ከለኹ ከምዘይፈልጥ ኮይነ ምስኦም ይቐርብ ማለት እዩ። ክሳብ ካብቲ ስራሕ ንክሰጉንስ ይፅዕሩ ነይሮም። ምክንያቱ እንታይ ጸሊም ስለ ዝኾንኩ ከይሕስወሎም ማለት እዩ። ሕጂ እቲ ናትካ ባህሪ ምስ ኣጽንዕዎ ግን ከምኡ ዓይነት ሰብ ከም ዘይኮንካ ናይ ስራሕ ሰብ ምዃንካ ግን እንድሕር መስኪሮምልካ ሽዑ ልዕሊኦም ንስኻ ኢኻ ትኸውን ማለት እዩ። ኣብዚ ዓዲ እዚ ምስ መጻኹ ሕጂ እንታይ ክሰርሕ ኣይፈልጥን እየ ነይረ። ግን ሓደ ኣጋጣሚ ኣብ ድኳን ከምዚ ንግዜያዊ ወረቐተይ ክሳብ ዘሳልጥ ኢለ ድኳን ይሰርሕ ነይረ። ብጸሊም ከምዚ ምሻ ኣሎ ኣንደር ቴብል ከምኡ እንዳሰራሕኩ ከለኹ ሕጂ ኣብቲ ስቶር ናይ ድሮፕ ሲሊን ማይ ኣትይዎስ ራስት ገይሩ ማለት እዩ። ድሮፕ ሲሊን ክንብል ከለናስ ናይ ቦሎፎን ምሻላተን ስኩዌር ስኩዌር ክስታይ ዝኾነ ሕጂ ስቶር ስለ ዝነበረ ብሕጊ ከዓ የቕፅዖ ስለ ዝኾነ እንታይ ኢሉኒ ገሬ እዚኣ ሃየር ገይረ ኣለኹ ሰብ ክመፅእ ክዕርሞ ወይ ትፈልጦ ሰብ ተልዩስ ክቕይረለይ ደልየ ገለ ኢሉኒ ማለት እዩ። ዝያዳ እንታይ ኖርማል እንዲ ኣነ ዘይቀይረልካ ኢለ ቀይረሉ ማለት እዩ። ሕጂ ምስ ቀየርኩሉ ሞር ክስታይ ኮይኑ እሱ ደሓር ኣብኡ ኣብቲ ስቶር ክገዝእ ዝመፀ ሰብኣይ ዋ ገሬ ከምዚ ዝሰርሕ ዲኻ ኢሉኒ። ሕጂ ኖ ይበልኮኒ እወ ኢለ ኢኻ ማለት እዩ። እሞ እንካ እሞ ቴሌፎነይ ምስ ወፃእካ ደውለለይ ኢሉኒ። እቲ ዕድላት ረእይዎ ሕጂ ሕራይ ኢለ ደዊለሉ ገዛይ ሕብሪ ልኸየለይ ኢሉኒ ማለት እዩ። መጀመርያ ግዜ እዩ ኣብዚ ዓዲ ብራሽ ኣበይ እንታይ እዩ ዝርከብ ኣይፈልጥን እየ። ብኸመይ ከም ዝልከ እንታይ ዓይነት ሕብሪ ከም ዝጥቀሙ ኣይፈልጥን እየ። እታ ዝገበርኳ እንታይ ገይረ መሲልኩም? ኣይክእላን እየ ይበልክዎን። ከይደ ሰርች ገይረ ኣብ ሆም ዲፖ ከይደ እቲ ሕብሪ ፍልልያቱ ፈሊጠ እታ ገዝኡ ገዛ ምልእቲ ለኽየሉ። እንታይ ገይሩ ሓጊዝኒ ንሱ? ኣይፈልጦን እየ ሰብኣይ። ኣብ ጋዜጣ ርእዩ ገሬ ኢሉኒ ናይ ኮንስትራክሽን ተሓጋገዝቲ ሄልፐር ደልዩ ስለ ዘለዉ ኣብ ከምዚ ቦታ ከይድካ ኣፕላይ ግበር ኢሉኒ። ፈርስት ደይ ዝኸድኩ the next day ስራሕ ጀምር ኢሎምኒ። ከም ተሓጋጋዚ ማለት እዩ ናይ ኮንስትራክሽን። መጀመርያ እዩ ዋላ ሓንቲ ይፈልጥን እየ ናይ ኮንስትራክሽን። ግን ከም ተሓጋጋዚ ኢለ ስለ ዝኣተኹ ተማሂረ ምስኦም ዓመት ሰሪሐ። ሕጂ ናይ ጣውላ ስለ ዝኾነ ፈለኛሞ እንድሕር ኮንካ ሕጂ ሂንት ኣለካ ማለት እዩ። ሕጂ ንሕና ብሰንቲሜትር ኢና ዓቢና፣ ኢንች ኣይንፈልጠን ኢና፣ ፊት ኣይንፈልጠን ኢና። ሞስትሊ ኣብ ትምህርቲ ተዘይኮይኑስ ኣብ ደይሊ ስራሕና ኣይንጥቀመሉን ኢና። ንዓይ ምስኦም ዓመት ምጽናሕ ግን እንታይ ሓጊዝኒ? እቲ ኣሰራርሓ ናይዚ ዓዲ፣ ኣስማት ናይቲ ዝጥቀምሉ፣ እቲ ኮድ ናይቲ ስራሕ ዝጥቀምሉ ኣብታ ውሽጢ ዓመት ኣነ ኩለን ወሲደየን እተን ዘድልያኒ ማለት እዩ። ማዕረ ማዕሪኡ ሕጂ ኣብኡ እንዳሰራሕኩ ከለኹ ኣብቲ ድሕሪ ሰዓታት ከ እንታይ ይገብር? ሕብሪ ዝልከ ዘለዎም፣ ባዝሩም ዝቕየር ተልይዎም፣ ዝኾነ ነገር ሪፔር እንድሕር ዘድልዮም ኣልዩ ከዓ ካብ ውፅእ ኢለ ከዓ ይሰርሕ። እንታይ ከዓ ይገብር? እታ ዝሰራሕክዋ ቢፎርን ኣፍተርን ኢለ ከዓ ኣብ ፌስቡክ ሼር ይገብሮ፣ ኣብ ቲክቶክ ሼር ይገብሮ፣ ኣብ ዩቱብ ሼር ይገብሮ። ሓደ ነቲ ሰብ ከምኡ ከም ዝግበር የርእዮ። ካልኣይ ከምኡ ከም ዝሰርሕ ኣነ ነቲ ሰብ ከዓ በቲ ኣጋጣሚ ከዓ በቲ ዘለኒ ገይረ ከዓ እቲ ስርሐይ ከዓ ኣድቨርታይዝ ይገብር ማለት እዩ። ብድሕሪኡ እንታይ ገይረ መሲልኩም? ኣብ ሓደ ቢልዲንግ ናይ ረንታል ሃውስ ዘሎ ማለት እዩ፣ ናይ ክራይ ዝካረ ከም ቢልዲንግ ሜንተናንስ ኮይነ ከዓ ምስኦም ተቖፂረ ሰሪሐ። ቀዳመይቲ ዝሪኣ ሕጂ እንታይ እያ መሲልኩም? ኣነ ትምህርቲ ክመሃር ኣለኒ። ብዛዕባ ደሞዝ ያ የድልየና እዩ፣ ገንዘብ የድልየና እዩ፣ ግን ቀዳምነት እንድሕር እስኻ እቲ ዕድላት ክትረኽቦ ኮንካ በቲ እሶም ዝደልዩኻ መንገዲ ክትሓልፍ ኣለካ። ሽዑ እስኻ መን ምዃንካ ፕሩፍ ምስ ገበርካሎም ግን ገንዘብ ኣይርእዩን እዮም፣ ሽዑ ንዓኻ እዮም ዝርእዩኻ። ሶ ንዖም ከዓ ፕሩፍ ነዊሕ ግዜ ሰሪሐ ምስኦም ከዓ እንታይ ገይረ እቲ ኣነ ክሰርሖ ዝኽእል ከዓ ንዖም ከዓ እዩ። ሕጂ ኣብቲ ቢልዲንግ እንታይ እዩ ናቱ? እዚኣ ተበላሽያ ኣላ፣ ዕሪ ፀውዕሎም እየ ዝብል። ንእሽተይ ተኮይኑ ከዓ ባዕለይ የዕሪ። ፕላመር መፅእ፣ ኤሌክትሪክሻን መፅእ፣ ፔይንተር መፅእ፣ ናይ ፍሬም ዝገብሩ መፁ፣ ናይ መንደቕ ዝሰርሑ መፁ። ምስኦም እሶም ክሰርሑ ከለዉ ከዓ እንታይ ይገብር መሲልኩም? ዋላ እንዳፈለጥኳ ከለኹ እታ ስራሕ እባ እዚኣስ ትሰርሕዋ ኣለኹም፣ ከምዚኣ እንድሕር ጌርኩማስ ስለምንታይ፣ እንታይ ኣድቫንስ ስለ ዘለዎ እዩ ከምዚ ትገብርዎ ዘለኹም፣ ከምዚ እንተኮይኑ ኸ ኢልካ ትሓቶም እሞ እሶም ከዓ እንታይ እዮም ዝገብሩኻ መሲልካ? እቲ ዘለዎም ኢንፎርሜሽን ነፃ ኮይኖም እዮም ዝህቡኻ ማለት እዩ። ንዝፈልጥ ሰብ እንድሕር ስኻ ABC ወላ ሓንቲ፣ ኣነ ብዝፈልጣ ገይረ ክሰርሓ ክእል እየ። በን ከዓ ብዝጥዕመካ ጌርካ ስኻ ከዓ ሓንቲ ዓይነት ስራሕ እየን፣ ግን ዲፈረንት ወይ ጌርካ ክሰርሖ ትኽእል ኢኻ ስራሕ ማለት እዩ። ሕጂ ከምኡ እንዳገበርኩ ከዓ እሰን ከዓ ተማሂረ እየን። ካብኡ ወፂእ ከዓ ስራሕ ይሰርሕ ማለት እዩ። ምስኦም 6 ዓመት ምስ ሰራሕኩ ከዓ እንታይ ገይረ ሽዑ ኣብ 6 ዓመት እቲ ዘድልየኒ እንታይ ዝበሃል ምስ ገበርኩ ባይሎው ሕጂ እንታይ ይብሉ ካብዚ ኣትሊስት 4 ዓመት ኣብ ሓደ ስራሕ ብሓደ ዓይነት ሞያ ምስ ሓንቲ ካምፓኒ ነዊሕ እንድሕር ሰሪሕካ ወርክ ኤክስፒሪየንስ ተባሂሉ ንዓኻ ክስታይ ይወሃበካ ማለት እዩ። ሕጂ እታ ካልኣይቲ ኸ እንታይ ኣላ? ኣብቲ እስኻ ትሰርሓሉ ስራሕ ምስኦም እንዳሰራሕካ ከለኻ ትምህርቲ ይህቡኻ ናቶም ኮርስ ማለት እዩ። ብመንገዲ ናቶም ገይሮም ከዓ እሶም ከዓ ሰርቲፋይ ይገብሩኻ ማለት እዩ። እታ ሳልሰይቲ ከዓ እንታይ ኣላ? ኣብ ኮሚኒቲ ኮሌጅ ኬድካ እቲ እስኻ ትደልዮ ሞያ ብሰርቲፊኬት ትመሃር። 6 ዓመት ድዩ ክወስደልካ፣ 3 ዓመት ድዩ ክወስደልካ፣ ኣብ ኮሚኒቲ ኮሌጅ ኬድካ ከዓ ክትሰርሕ ትኽእል ማለት እዩ። ሶ ኣንዊሐልኩም፣ ብሕፅር ዝበለ ሕጂ ኣነ እታ ናይ 4 ዓመት ዝነበረት 6 ዓመት ገይረ ወርክ ኤክስፒሪየንስ ተባሂሉ ናይ 6 ዓመት ምስ ገበርኩ ምስቶም ስርሐይ ብሰላም ብፍቕሪ ኣነ በቃ ናተይ ክሰርሕ ስለ ዝደሊ ስራሕ ክገድፎ ደልየ ወረቐት ፀሓፉለይ ኢለዮም። ኣት ዘ ሴም ታይም ከዓ 6 ዓመት ሙሉእ ከዓ ሳይድ ጆብ ዝሰርሕ ስለ ዝነበርኩ ኦልሬዲ ናተይ ካስተመር ሴት ኣፕ ገይረ ፀኒሐ ማለት እዩ። ሕጂ እቲ ፓርት ታይም ዝሰርሖ ዝነበርኩ እታ ስራሕ ኖቲስ ምስ ሃብኮም እንታይ ገይረ ኣብ ኩለን ተን ዝጥቀመለን ማስ ሜድያ ካብ ዕለት ከምዚ ፉል ታይም ናተይ ስራሕ ኣለኹ እሞ ክሰርሕ ዘደሊ እንድሕር ኣልዩ ኣቬለብል ኣለኹ ኢለ ፖስት ገይረ ማለት እዩ። ሽዑ እንታይ ገይረ ምስ ኣሎ ሎየር ዝፈልጦ ቀዳመይቲ ዝገበርኳ ነገር እንድሕር ኣላ LLC ዝበሃል ኣሎ ሕጋዊ ወረቐት ትኸፍት። ንዕኡ ከፊልካ ከዓ እቲ ናይ ሲቲ ዘፍቅደልካ ወረቐት ኣውፂኻ ከዓ እቲ ክሰርሖ ትደሊ ስራሕ ትሰርሕ ማለት እዩ። ኣብ ሰዓት እዚ ቤት ትምህርቲ ከይከድኩ ከምዚ ናይ ኣዴታትና ዝበሃል ባህላዊት ማሕረስ እየ ግን ዶክተር እየ ዝብልኦ ኣዴታትና ሓውኹም ከዓ ቤት ትምህርቲ ከይከድኩ ናይ ገዛ ዝስራሕ ስራሕ ካብ A ክሳብ Z በይነይ ክሰርሓ ክእል እየ ገዛ ማለት እዩ። ሶ ኣብ ሰዓት እዚ ብከምዚ ብናይ ወርክ ኤክስፒሪየንስ ተባሂሉ ወረቐተይ ሒዘ ባዕለይ ይሰርሕ ኣለኹ ማለት እዩ። ሶ ዘይተማሃርና ኢልኩም ክስታይ ኣይትግበሩ ወይ እውን ትምህርቲ ኣለና እንዶ እቲ እተማሃርናሉ ይሰራሕናሉን ኢልኩም ዳውን ኣይትኹኑ። ኣብቲ መበገሲ ስራሕ ዝረኸብኩምሉ ኣነ ዶክተር ኮይነ እንድሕር ናይ ፅሬት ስራሕ ረኺበ እታ ዶክተረይት ዘይረኸብኳሉ እየ ኮይነ ኣብታ ናይ ፅሬት ቦታ ኮይነ ግን ነታ ዝደልያ ዘለኹ ዕላማ ክሃርማ ይኽእል እየ ማለት እዩ። ክንገብሮ ዘለና፣ ክነወግዳ ዘላትና ኩሉ ግዜ እንታይ ንኸውን ኢና መሲልካ በንሓዊ ኣጋይሽ ኮይና እንድሕር መፂና ሲ ኣነ ክንዲ ዝፍሕር እንታይ እዩ ኣብዚ ዓዲ ዘሎ በየን ይእቶ በየን ውፃእ ክንዲ ሰርች ዝገብር ኮፍ ኢለ ኣብ ገዛ ፅበየ ካብ በየን ስራሕ ክተምፃለይ። ስለምንታይ እስኻ ኣብ ከምዚ ቦታ እንዳሰራሕኻስ ንዓይ ከብኡ ዘይደልየለይ እየ ዝብለካ ከም ባህሊ ማለት እዩ። እዚ ግን ግጉይ ርድኢት እዩ። እንድሕር ኣብቲ ዓዲ ሰላም በፂሕና ሲ እቲ ኣብኡ ምስ በፃሕና ክንገብሮ ዘለና ንሕና ኣበይ ቤት ትምህርቲ ክንመሃር ንኽእል እንድሕር ሓቲትና ብኸመይ መንገዲ ስራሕ ክንረክብ እንድሕር ሓቲትና ክንዓቢ ንኽእል ኢና። ተፀቢና ጥራይ ሰብ ከምፀልና እንድሕር ኮይና ግን ክሃስየና እዩ። ድሓር ከዓ ሶሻል ንኹን ምስቲ ከባቢና ዘሎ ስቶራት ድኳን ድዩ፣ እንዳ ሻሂ ድዩ፣ እንዳ ዝማረር ናይ ሓበሻ ጥራይ ክኸውን የብሉን። ዋላ ናይቲ ከባቢና እንነብረሉ ነብስና እንዳላለና ኣነ ከምዚ ይበሃል ከምዚ ዓይነት ክእለት ኣለኒ እንድሕር ትደሊ ኮንካ ተሓጋጋዚ ዘድልየካ ትኸውን ኢልና ባዕልና ሰርች ክንገብር እንድሕር ጀሚርና ሰብ ክንላለ እንድሕር ጀሚርና ቴሌፎንና እንድሕር እንዳሃብናዮም ከድና እቲ ተዓፂና ዘሎ መንገዲ ክኽፈተልና ይኽእል እዩ ማለት እዩ። ስለዚ ፍሬንድሺፕ ንኹን ኣይንፍራሕ። ዋላ ቋንቋ ይንኽኣሎ በታ ንኽእላ ሰላም ኢልና ኣብቲ ከባቢና ዘሎ ንላለዮም እሞ ብድሕሪኡ እቲ መንገድታት ክኽፈተልና ባህሊ እየ። ሶሪ ኣንዊሐልኩም፣ የቐንየለይ ስለ ዝሃብኩም ንዕድል። ተጋግየ እንድሕር ኮይነ ከዓ ኣርሙኒ ማለት እዩ። ቴንክ ዩ ገሬ ሓወይ፣ ቴንክ ዩ ብጣዕሚ ብጣዕሚ። ኣነ እውን ኩሉ ግዜ ዝከታተለካ ኣብ ናትካ ላይቭ ናትካ ዩቲዩብ ቻነል እውን ርኤ ትሰርሖ ስራሓት። ሶ ብጣዕሚ ዝድነቕ ስራሕ እዩ። ኣነ እውን ተኸታታሊኻ ስለ ዝኾንኩ ቴንክ ዩ። እቲ ናትካ ፉል ስቶሪ ኣይፈልጦን እየ ግን ይርኤ ኩሉ ግዜ ተእትዎ ቪድዮታት ኣብ ቻነልካ እውን ሓደ መዓልቲ ሓንቲ ሙሉእ ስራሕ ዝሰራሕካያ ርእያ ነይረ እየ። ሶ ብጣዕሚ ፅቡቅ ስራሕ ኢኻ ትሰርሕ እስኻ እውን። ሶ ቴንክ ዩ ሶ ማች ኣብዚ መፂኻ ሓሳብካ ምክፋልካ፣ እቲ ናትካ ኤክስፒሪየንስ ምግላፅካ ዝምስገን እዩ። የቐንየለይ። ካልእ ዝኾነ ሓሳብ ዘለዎ ሰብ እንተሎ፣ ተዘይኮነ ካብ ታሕቲ እውን ሰባት ክኣትዉ ዝደለዩ ሰባት ኣለዉ። ሶ እንተ ደኣ ገለ ገለ ሰባት ሓሳብ ክትህቡ ደይትደልዩ ኮንኩም ኣብ ሰዓት እዚ፣ ዝኾነ ሰብ ከእቱ፣ ዝኾነ ቮለንቲር ተሎ ኣብ ታሕቲ ጥራይ ኮመንት ጸሓፉ። ብኣፍኩም ኣይትዛረቡ። ኦኬ፣ ቤኖር ሓወይ፣ ግዜ ናይ ስራሕ ስለ ዝኣኸለኒ ክኸይድ እየ። ክወርድ እታ ቦታ ከኣ ንኻልኦት ክህቦም። ቴንኪ ፌሩዛ። ናብ ሓቂ ናፊቕናኪ፣ ኑር ኣልዔን ምስ ሰራሕክሲ ናፊቕናኪ። ሕጂ ከኣ ኑር ናይ ካናዳ ኮይንኪ ስርሕልና ኢኺ። ናብ ሓቂ ቴንኪ፣ ቴንኪ ሓቢብቲ። Thank you so much. Thank you. Good luck. ቤኒ ሓወይ፣ ኣነ ከኣ ንገሬ ክሓቶ ደልየ ነይረ። ገሬ፣ ቴንክ ዩ። ብጣዕሚ ጽቡቕ፣ ነቲ ሰብሲ ካብ ዜሮስ ናብ ሓደ ነገር ክበጽሕ ከም ዝኽእል፣ ድፍረት ከም ዘድሊ፣ ኣይፈልጥን እየ ዘይምባል፣ ሰርች ጌርካ ኩሉ ነገር ክትገብር ከም ትኽእል፣ ንእሽተይ ኣፋፍኖት እንተለካ ምሕባርካ ቴንክ ዩ። ግን እንታይ ኩሉ ግዜ ሕቶ ትኾነኒ ነገር ኣላ። ከምዚ ቤንሁር ክብሎ ዝጸንሐ፣ ኣብ ካናዳስ ብጣዕሚ ሕጽረት ገዛውቲ ኣሎ። ኮንስትራክሽን ከኣ ብጣዕሚ እዩ ስራሕ ደሎ። ኣጋጣሚ ሲዝናል ስለ ዝኾነ፣ ገለ ገለ ናይቲ ኮንስትራክሽን ኣብ ደገ ዝስራሕ እንተኾይኑ፣ ገለ ምስ ዊንተር ክኸውን ከሎ ስለ ደቋርጽ፣ ገለ ከመይ ምዃኑ ዲፕ ኣትየ ኣይፈልጦን እየ። ግን ንሓደሽቲ ድመጹ ሰባት፣ ገለ ገለ ክመጹ ከሎ፣ መብዛሕትኡ ሰባት ድመኽርዎም ድሰምዖም ንደቂ ተባዕትዮ ማለት እዩ። ኣብዚ ዓዲ ምስ መጻኹም ዝኾነ ሞያ ምስ ናይ ኮንስትራክሽን ዝተተሓዘ፣ ኤሌክትሪሻን ዲኻ ትከውን፣ ናይ ቡምባ ድዩ ናይ ገለ፣ ምኽንያቱ መዓት ስፓኒሽ እዮም ደለዉ ከምኡ። ብጣዕሚ ከዓኒ ኣብ ዝኾነ ነገር ተበላሽያ ቡምባ ክትጽውዕ ከለኻ ሰብ ገለ ኣብ ቢልዲንግ ዲኻ ትቕመጥ፣ ኣብ ሃውስ ዲኻ ትቕመጥ፣ መብዛሕቶም ድመጹ ስፓኒሽ እየ ድርኢ ማለት እዩ። ሕጅስ ንዞም ሓደሽቲ ድመጹ ደለዉ ከም ገረሲ፣ ሕጂ ምሽ ክንብል ጸኒሕና ኣብ ናይ ሜዲካል ነገርሲ ኩሉ ግዜ ስራሕ ኣሎ። ሜዲካል ተማሃር እዩ ድብለካ ሰብ ገለ ክትብል ጸኒሓ ቤላ ከማን፣ ናይ ነርስ ተማሃር እዩ ድብለካ ገለ ክትብል ጸኒሓ። ሕጅስ መብዛሕትኡ ሰብ ከኣ እዚ ሕጂ ደሎ ስፔሻሊ ኢንፎርሜሽን ክብ ከሎ ንደቂ ተባዕትዮ፣ ምስ ዝኾነ ነገር ምስ ኮንስትራክሽን ዝተተሓዘ ነገር እንተተማሂርካ ኣብ ዝኾነ ቦታ ስራሕ ኣይትስእነሉን ኢኻ። ምናዳ እዚአን ኮሌጃት ኣለቂሐን ድምህራ፣ ናትካ ኤክስፐንስ፣ ገዛ ኸራይካ ገለገለ ከፊለን ኣብ ልዕሊኡ ሽዑ ክንድዚ ተመላሳይ እዩ፣ ክንድዚ ከዓ ናትካ እዩ ድብላ ኮሌጃት ምስ መጻ ከዓ መብዛሕትኡ ሰብ ከዓ ኮንስትራክሽን ተምሃር ገለ ክብል ጀሚሩ ማለት እዩ። ሕጂ ገረ ከዓ ኣብኡ ስለ ደለኻ 6 ዓመት ከዓ ስለ ዝሰራሕካሉ ሲ ነቶም ደቂ ተባዕትዮ ኣሕዋትና መፂኦም ደለዉ ሕጅን ድፀንሑን፣ ከምዚ ብዙሕ ኢንፎርሜሽን ደይብሎም ብዛዕባኡስ፣ ከመይ ይመስለካ? ከምቲ ናይ ሜዲካል ብዙሕ ድሌት ደለዎ ድዩ? ከምዚ ኣሎ ዶ ስራሕ ትብል ከምኡ እንተተማሃሩ ወይስ እንታይ ክተማኽሮም ትኽእል? ያ፣ ታንክ ዩ፣ ክብረት ሃበለይ ሓፍተይ። እቲ ቀዳምነት እንታይ በሃላይ ኣነ፣ እንድሕር ኣብ ዜሮ ሰዓት ሃሊና ኮይንና ሲ ኣማረፅቲ ክንከውን የብልናን። እታ ንረኽባ ዕድል ብዝገጠመትና እንድሕር መበገሲት ጌርና ጀሚርና፣ ካብኣ ተበጊስና ከዓ ናብቲ ንደልዮ ዘሎ ዝዓበየ ነገር ክንበፅሕ ንኽእል ኢና። እታ መጀመሪት ማለት እዩ። ምናልባት ዝኾነ ሰብ ነናቱ ሞያ ነናቱ ክእለት ክህልዎ ይኽእል እዩ። እታ ቀዳመይቲ ክንገብራ ዘለና ግን ኣብቲ ጋሻ ኮይንና እናተሉ whatever comes first፣ እሱ ንዑ ቀዳምነት እንድሕር ሂብና እቲ ቦታ ዕድላት ሽዑ እንታይ ኢና ንኸውን ካብኡ እንዳበልና እንዳተማሃርና ክንከይድ ንኽእል ኢና ማለት እዩ። ኣብ ዓድና ሕጂ ሲ ሚነዋለ እንድሕር ኢልካ ሲ፣ ሚነዋለ፣ ኣነ ሚነዋለ ክሰርሕ ኢኻ ትብል ኣይትብሎን ኢኻ። እንድሕር ርኢናዮ ኣብዚ ዓዲ ግን ሕክምናን ኮንስትራክሽንን ማዕረ ማዕረ እዩ። ምክንያቱ ነበርቲ ክሳዕ ጥዕና ሒዝና ክሳብ ዘለና ሲ፣ ሰባት ክሳብ ዝኾንና ሲ ናይ ግድን ኢና ናይ ጥዕናዊ ትምህርቲ ከድልየና፣ ነርስ ሓኪም ከድልየና ኣብ ትሕቲ ፈጣሪ ማለት እዩ። ምክንያቱ እታ ሓንቲ ናይ ህይወት ናብራ ስለ ዝኾነት ማለት እዩ። እታ ካልኣይቲ ከዓ መንበሪት ገዛ ተድልየና እያ። ሰባት ኮይና ሃፍታማት ንኹን ድኻታት ንኹን መንበሪት ገዛ ተድልየና እያ ማለት እዩ። ሶ ሕክምናዊ ጥዕናዊ እንድሕር ናብራና ህይወትና ምስ ጥዕና ዝተኣሳሰር ሕክምና ከዓ ዘድልየና እንድሕር ኮይኑ ብትሕቲ ፈጣሪ ሲ ናይ ግድን ነርስ፣ ዶክተር፣ ኣሲስታንት ኩሎም ክድለዩ እዮም ማለት እዩ። The same way ከዓ ኮንስትራክሽን እንድሕር ኢልና ከዓ መንበሪ ገዛና እዩ። መንበሪ ገዛ ከዓ ዝዕሪ ሰብ ዝሰርሕ ሰብ ተዘይሃልዩ ከዓ ኩሉ ግዜ ተደላይ ስለ ዝኾነ፣ እዚአን ተን ክልተ ቀዳሞት ነገር እየን ማለት እዩ፣ መንበሪ ገዛናን ጥዕናናን። ሶ ኮንስትራክሽን እንድሕር ኢልና ከዓ ብዙሕ ዓይነት እዩ። ዲፕሊ ኮንስትራክሽን እንድሕር ኣቲናስ ብዙሕ ሞያ ዝሓዘ እዩ። ሶ ሕብሪ ምልካይ ክንለኪ ንኽእል፣ ተሓጋገዝቲ ክንከውን ንኽእል፣ ኤሌክትሪክሻናት ክንከውን ንኽእል፣ ፕላሚንግ ድራውሊኮ ክንከውን ንኽእል። ሶ ኣነ እንታይ በሃላይ እየ ኩሉ ግዜ፣ ፕላሚንግ ክትመሃር ትደሊ እንድሕር ኮንካ፣ ኩሉ ግዜ ኣብ ኮንስትራክሽን እንታይ ኢልኩም ኣፕላይ ግበሩ መሲልኩም? ተሓጋጋዛይ ዋላ ፕላመር ኩኑ፣ ዋላ ፍሉጦ ፕላመር እንድሕር ኣልዩኩም ኮይኑ፣ ግን እቲ ዕድላት ክእትውኹም እንድሕር ዘይክኢሎም፣ ተሓጋገዝቲ ኢልኩም ኣፕላይ ግበሩ። ምክንያቱ እቲ ዕድላት እንታይ እዩ ዘሎ መሲልኩም? ከምዚ ክንብሎ ፀናሕና፣ ወረቐት እንድሕር ዝሓትት ኮይኑ፣ ነቲ ሰርቲፊኬሽን እንድሕር ግዜ ሂብና ክንመሃር ዘይክእልና፣ ተሓጋገዝቲ ኢልና እንድሕር ሄልፐር ኢልና ኣቲና፣ ካርፔንተር ሄልፐር ኢልና እንድሕር ኣቲና፣ ኤሌክትሪክሻን ሄልፐር ኢልና እንድሕር ኣቲና፣ ኤሌክትሪክሻን እንድሕር ኮንካ ሄልፐር፣ ኤሌክትሪክሻን ሄልፐር ኢልካ ኣፕላይ እንድሕር ጌርካ፣ ድራውሊኮ ናይ ፕላሚንግ ክትፈልጥ እንድሕር ደሊኻ ከዓ ፕላሚንግ ሄልፐር ኢልኩም እንድሕር ኣፕላይ ጌርኩም፣ ሽዑ ኣብቲ ስራሕ ምስ ኣተኹም ኦልሬዲ ንስኹም ትፈልጥዎ እንድሕር ኮንኩም እቲ ስራሕ ፕሩፍ ክትገብሩሎም ስለ ዝኾንኩም፣ ኣነ እኮ ከምዚ ኢለ ምእታወይ እኮ ኣብዛ ዓዲ ትጥቀምሉ ሲስተም ክሪኦ ስለ ዝደለኹ እየ እምበር፣ ኣነ እኮ ፉል ኤሌክትሪክሻን እየ፣ ኣነ እኮ ፉል ፕላመር እየ፣ ኣነ እኮ ፉል ካርፔንተር እየ ኢልና ሽዑ ነቶም ስራሕ ዕድል ዝኸፈቱልና ከም ተሓጋገዝቲ ኢሎም ፕሩፍ ክንገብረሎም። ሕጂ እቲ ዕድላት ንሕና ግን ክንገብሮ ዘለና ኩሉ ግዜ ነብስኻ ምትሓት ዘይኮነሲ፣ እቲ ኣብ ክንዲ ሰርቲፊኬት ኢሎም፣ ጸለምቲ ኢሎም፣ ቋንቋ ኢሎም ክስታይ ዝገብሩና ብተግባር ክነሪኦም ስለ ንኽእል ኣብኡ ኣብቲ ስራሕ ምስ ኣተና ባህላ እየ። ስለዚ ከም ተሓጋገዝቲ ኢልና ዋላ እንድሕር ኣቲናዮሲ፣ ዋላ ነርስ ኮይና ከም ተሓጋጋዚት ነርስ ኢላ እንድሕር ኣትያ፣ ናይ ኮንስትራክሽን ዝፈልጥ ሰብ እንድሕር ኮይኑ ከዓ ኣብቲ እሱ ዝሰርሓሉ ዓውዲ ከም ተሓጋጋዚ ኢሉ ኣፕላይ ገይሩ ይእቶ እሞ፣ ብድሕሪኡ ቁሩብ ጸኒሑ ከዓ እቲ ናቱ ክእለት ሾው ምስ ረኣዮም ነቲ ተሓጋጋዚ ኢሉ ንዕኡ ዝሰርሕ ሰብ ማዕረ ማዕሪኡ እንድሕር ሰሪሑሲ፣ እሱ እውን ባዕሉ ክምስክረሉ እዩ ማለት እዩ። ሶ እተን ተደለይቲ እየን፣ ኮንስትራክሽንን ናይ ነርስን ናይ ጥዕና ስራሕሲ ኩሉ ግዜ እቲ ሜን ክስታይ ባህላ እየ። ስለዚ ከየማረፅና ክሳብ እቲ ንሕና ንረኽቦ ብዝገጠመና ስራሕ ኣፕላይ ጌርና እንድሕር ሰሪሕና ንቐዳምነት፣ ብድሕሪኡ ኣብቲ ስራሕ ኮይና ግን እቲ ንደልዮ ክንበፅሕ ንኽእል ኢና ባህላ እየ። የቐኒለይ። ያ፣ ብጣዕሚ ፅቡቅ ሓሳብ እዩ። ሓደ ኣብ ኮንስትራክሽን ኣብ መካኒክ ዝነጥፍ ዓርከይ ኣሎ። ኣጋጣሚ ኣብ ሰዓት እዚ ነዚ ላይቭ ኢንቫይት ጌርናዮ መፂኡ ኣሎ። ሳሚ ክብሮም ይበሃል። ሳሚ፣ እንኳዕ ደሓን መጻኻ። ኣብዛ ዝሃበታ ሕቶ ወይ ዘለዓለታ ኣርእስቲ ርእይቶኻ ክትህብ ዕድል ንዓኻ ክኸፍተልካ ኣለኹ ሕጂ። ሄይ ብሩኖ፣ ከመይ? እግዚኣብሔር ይመስገን። እንኳዕ ደሓን መጻኻ ሓቢቢ። እንኳዕ ደሓን ፀናሕኩም። ከመይ ኣምሲኹም? ግርም፣ እግዚኣብሔር ይመስገን። ገድገድ ያ፣ ናይ ብሓቂ ደስ ዝብል ሚቲንግ እዩ። ዝገርመካ፣ ሶ ያ፣ ላይክ፣ ከም ዝበሎ እዩ። ላይክ፣ ድፈተ ዘይሃልዩ፣ ፕላስ ድልነት ከዓ ክህልወካ ኣለዎ፣ ላይክ፣ ሞር ክሳብ ትገብር ማለት፣ ቢኮዝ ላቭ ኦፍ ዶም መብዛሕትኦም እንድሕር ርኢኻዮም፣ ያ፣ ከምዚ ዝገብር ነይረ ይብለካ፣ ተረዲኻኒ? ኣዝ ሎንግ ኣስ እንድሕር ምስኡ ገንዘብ ክትርኢ፣ እቲ ገንዘብካ ምስኡ እንድሕር ትርኢ ኮይንካ፣ ወላ ሓንቲ ምምዕባል ኣይትኽእልን። ፈርስት ነብስኻ ክስታይ ክትበጅ ኣለካ፣ ላይክ፣ ግዜስ ክትከፍል ኣለካ፣ ተረዲኻኒ? ማዕረ እቲ ኤክስፔሪንስ ዘለዎ ኣብዛ ዓዲ ወይ ማዕረ እቲ ምሳኻ መሳርሕትኻ ክትክፈል ኢልካ መጀመርታ እሱ እንድሕር ሴት ትገብሮ ኮይንካ ኣብ ሓንጎልካ ድሕሪት ኢኻ ትምለስ። ቢኮዝ ማዕረኦም ክትመጽእ ኣይትኽእልን፣ ብወረቐቶም ዋላ ብኻልእ ከም ዝበሎ ገሬ ሓውና ማለት እዩ። ሶ ኣነ ከም ተረዳእኒ ኣብዛ ዓዲ መጀመርታ ላይክ ግዜ ክስታይ ክትገብር ኣለካ። ላይክ ግዜስ ኣብ ነብስኻ ክትከስር ኣለካ ማለት እየ። ላይክ ዋላ ብሕሱር ይኹን ገለ ይኹን ንእሽተይ ከም ዝበሎ ላይክ እቲ ሞያ እንዳሃለወካ ግን ኣብ ትሕቶም ተኣሲርካ ክትከይድ ኣለካ። ብድሕሪኡ ኢኻ እቲ ብድሆ ዝመጽእ ማለት እዩ። እቲ መገዲ ፕላስ ኢድካ እውን ስለ ዝርእይዎ ማለት እዩ። ተረዲኻኒ? ደስ ንሕና ኣብዚ ዓዲ ክንመጽእ ከለናስ ከም ትፈልጦ ላይክ ወላ ሓደ ንፈልጦ ሰብ ኣይነበርናን፣ ግን ብሕሱር ዳርጋ ብጥርሑ ንሰርሕ ነርና ማለት እዩ። ተረዲኻኒ? ንወርሒ ላይክ ብወርሒ ኢና፣ ብወርሓዊ ኢና ንኽፈል ነርና። ድሕሪኡ ኢና ኣብቲ ሲስተም ሰዓትኻ ፕላስ ብዙሕ ሰብ ከኣ ኣብቲ ስራሕ ንባዕሉ ብዙሕ ሰብ እዩ ዘላልየካ፣ ብዙሕ መገዲ ከኣ ከፍተልካ ማለት እዩ። ሶ ብኸምኡ ጌርካ ከኣ ግሮው ኣፕ ክትገብር ትኽእል ኢኻ። እንደ ምትሕግጋዝ ኣድላይ እዩ። ለኣኑ ኮሚኒቲ ተንገብር ይሓይሽ ይብል ማለት እዩ። ወላ ብናይ ከምዚ ናይ ኤሪ ኤድመንተን ቫይበር ዘሎ ከምኡ ጌርካ ምኻድ እውን ዝሓሸ ኢለ እሓስብ። ቢኮዝ ኣብ ብዙሕ መብዛሕትኡ ሰባት ሃየር ላይክ ኣብ ዝኾነ ስራሕ ስኒ ግድን እዩ ሃየር ደይብሉ ስራሕ የለን። ሶ ሃየር ክሓቱ ከለዉ ልክዕ ካብቲ ናትካ ኮሚኒቲ ምእታው ሓይሽ። ላይክ ኖ እንዳሰማዕካ ካብ ጽም ኢልካ ትኸይድ ከምኡ ሓደ ብሓደ ሓደ ብሓደ ከምኡ ጌርና ከተማዕበልና ይሓይሽ ኢለ እሓስብ ኣነ። ያ፣ ፅቡቅ ኣይድያ። ንዓና ዝጎድለና ሰብ የለ። ላኑ ንሓደ ሰብ እቲኻ ዋላ ንሓደ ሰብ ንእሽተይ ሞያ ዘሎ እቲኻ ስኒ ምሻ ንዓኻ ዝጎድለካ ሰብ የለን። ንዕሱ ግን ንዑ ግን ብዙሕ ዕድላት ትኸፍተሉ ኣለኻ፣ ተረዲኻኒ? ከምኡ ዝልመድ ይሓይሽ። ቢካዝ ያ መብዛሕትኡ ኣሎ ኣብ ዝኾነ ስራሕ ሲ ሃየር ኣሎ by the way። ሶ እዚ ክልመድ ኣሎ ኢለ ሓስብ ኣነ። ገርመኩም ኣነን ሳምን ኣብ ሓደ ኣብ ሜካኒክ እውን ነጥፍ እዩ ሳሚ። ሕጂ ኣነ ይሓተ ኩሉ ግዜ ከምዚ ጋጢምን እንታይ ይገብር፣ ንሱ ንዓይ ይሓተኒ፣ ከምዚ ኣሎ መኻይን ከምዚ ኮይኑስ እንታይ ትገብር? ሕጂ ኣብ ሓደ ስራሕ ስለ ዘለና ኣብ ሓደ ዓዲ ኢና ከዓ ዘለና፣ ንዘራረብ ኢና። ዝኾነ ስራሕ ተትርከብ ሕጂ ምነገረን ቤን ከምዚ ኣሎ። ከምኡ እውን ኣነ ነንሕድሕድና እንተ ደኣ ኣብ ሓደ ፊልድ ክትኣትዉ ደሊኹም ነቲ ኣብቲ ፊልድ ኣብነት ኤሌክትሪሻን እንተኮይኑ ምስ ካልእ ኤሌክትሪሻን ዓርኪ ፍጠሩ። ኣነ ብዙሓት ሜካኒክ እየ ዝፈልጥ ኣብዚ ዓዲ። ሞር ሰብ ሜካኒክ ተኾነ ከዓ ንዓይ ፅቡቅ። ንዓይ ድሃስየኒ የብለን፣ ዝወስደለይ የለን፣ ወላ ሓደ ንዓይ ዝወስደለይ ገንዘብ የለን፣ ናቲንግ። ከኣሉ ካናዳ እዩ ዓቢ ካንትሪ፣ በሊዕና ከማን ኣይንውድኦን። ተኾይኑልና ኩሎም ሜካኒክ ኩኑ። ኦኬ፣ በል ንዓይ ሕጂ ንእሽተይ ዕድል ሃበኒ። ኣብ ስራሕ ስለ ዘለኹ ሜቢ ሰብ ከይመፁኒ ማለት እዩ። ኩላኩም ኣብዚ፣ ሶሪ ኣብ መንጎ ኮሊፈካ። ቤንሁር ኤንድ ያ ይሬካ ነይረ እየ። ገሬ ከመይ ውዒልካ? ኦኬ፣ ያ ናተይ ከዓ ከምዚ ናይ ገሬ ሞር ፃዕሪ ዝወሰድኩ ኣብ ህይወተይ ማለት እዩ። ኣብዚ ሕጂ እዋን ሰላም ይበሃል፣ ተቐማጢት ካናዳ ሳስካቶን ማለት እዩ። ጥቓኻ እየ ዘለኹ ቤንሁር። ሶ ያ ሳሚ፣ በዚ ሕጂ ርእየካ ኣለኹ ማለት እዩ። I need you follow me። በርካ ኣነ ኣብዚ ብፍላይ ኣብዚ ምስ መጻኹ፣ ያ ምስ ወጻኻ ኢኻ ኩሉ እቲ ሽግር ናህና ናይ ህዝብና ዋላ ናይ ኣሕዋትና ኣብዚ ሕጂ ሰዓት ክሪኦ ከለኹ ማዕረ ክንደይ ተጨኒቑ ኣሎ እቲ ሰብ፣ ማዕረ ክንደይ መጺኡ ተሰዲዱ ካናዳ ኢሉ ኣትዩ፣ ብዙሕ ነገር ይረኽቦ ስለ ዘሎ ተሓጋጊዝና ሓደ ዓቢ ነገር ክንገብር ማለት እዩ። በርከ ሓወኻ ተጨኒቑ ስራሕ ስኢነ ሓወኻ መጺኡ ከምዚ ኮይነ ክብለካ ከሎ ንዓይስ ዝገረመካ ነይሩ። I wish ሓደ ዓቢ ነገር ተድህልወኒ ድከኣል ነገር ነይሩ ተደኾንስኒ ከምዚ ምገበርኩ ኢለ እየ ኩሉ ግዜ ዝሓስብ። ንምንታይ ሓወኻ እስኻ ረኺብካ ሓወኻ ከዓ ሰሪሑ ኣትዩ ክትሪኦ ከለኻ ወይ ኣብቲ ድድልዮ በፂሑ ክትሪኦ ከለኻ ማዕረ ክንደይ ሕልናዊ ዓወት ምዃኑ ክስታይ ገብረኒ ንዓይ ማለት እዩ፣ ፊል ገብረኒ by the way። So እቲ ናተይ ሂስትሪ ከዓኒ ንእሽተይ ካብዚ ናተይ ተመክሮ ነግረኩም። ኣብ ሕልመይ ናይ ምግቢ ናይ ሬስቶራንት ጥራሕ እዩ ነይሩ። ሓደ እግዚኣብሔር ክትፍጠር ከለኻ ገለ ነገር ተውህቦ ገይሩ ህበካ እዩ፣ ግን ኣበየናይ ግዜ ተውፅኦ እቲ ተውህቦኻ መዓልትን ግዜን እዩ ዝሓትት ማለት እዩ ኩሉ ግዜ። So ኣብ ካናዳ ምስ መጻኹ እቲ ናተይ ሕልሚ ጀስት ሬስቶራንት ክኸፍት ጥራሕ እዩ ነይሩ ናተይ ፕላን። መፅየ ከዓኒ ኣብዚ ማስ ራይት ኣወይ ክትገብሮ ኣይትኽእልን ኢኻ፣ ግን ብእንጀራ ባኒ ገለ እንዳገበርኩ ላይክ ንእሽተይ ክስጉም ጀሚረ ማለት እዩ። ኣብቲ ትደልዮ ትኣምነሉ እንድሕር ደኣ ክትገብሮ ደሊኻ ከዓኒ ከይሓፈርካ ሰፖርት ክትገብሮ ንነብስኻ እንዳነገርካ ቢዝነስካ ድዩ ዋላ ገሊኻ እንዳነገርካ እንድሕር ወፂኻ ኣብቲ ደዓበየ ቦታ ትበፅሕ ምዃንካ እዩ ዝፈልጥ። ያ ንሕና ከዓ ፀገም እንታይ ኣሎ መሲልካ፣ ዝኾነ ከነንብብ ወይ ዝኾነ ነገር ዋላ ኣብ ፅሕፈትን ኣብ ምንባብን ድኹማት ኢና፣ ብፍላይ ንሕና ሓበሻ ማለት እዩ። ዋላ መፂኡ ዝኾነ ነገር ትሪኣ ክላ ትምህርቲ እንዲዮም ከምዚ ኢሎምኒ፣ ትምህርቲ እንዲዮም ከምዚ ኢሎምኒ ይብል። ከይተማሃርካ ከዓ ዝቕየር ነገር የለን። ምስ ናትካ ናይቲ ሜት ክላስካ እንድሕር ዋላ ንእሽተይ ዕድልካ ሓደ ነገር ክፍጠር ምዃኑ እየ ዝፈልጥ ኣነ ኣብዚ ምስ መጻኻ ማለት እዩ። So ሕጂ ያ ነቲ ቢዝነስ ከምዚ ዝበልኩኻ ምስ ገበርኩ ኣብዚ ሕጂ ሰዓት በቲ ድፃዓርኩሉ ማለት እዩ ናብዚ ሬስቶራንት ገይረ ኣለኹ ማለት እዩ፣ እዚ ሳስካቶን። ሕጂ ክሪኦ ከለኹ ከም ኤርትራዊት መጠን ከመይ ተሓጒሰ ኣብዚ ኣውፅኤ ኣለኹ። I don't know፣ ንነብሰይ ስብ ማዕረ ክንደይ ፕራውድ ይገብራ ማለት እዩ። ኣነ ካብ ሰብ ኣይፀብነይ፣ ንነብሰይ ንፍዕቲ ምዃንኩ ባዕለይ እየ ዝገልፃ። So ዝኾነ ሓበሻ ይኹን ኣሕዋትና መፂኦም ኣብዚ ክንተሓጋገዞም ኣለና። ኩላህና ሱቕ ኢልና ኣይንርኣዮም። ኣነ ዝበዝሕ ግዜ ዝሪኦ ንኣሕዋትና ኣይንሕግዝን ኢና። መፂኡ ሓደ ዋላ ንእሽተይ ክስታይ ንእሽተይ ሓበሬታ እንድሕር ሂብናዮ ንዓና ሓንቲ ትጎድለና እያ። ከምዚኣን ከምዚኣን ጌርካ ኣብዚኣ ቤት ትምህርቲ ከይድካ ከምዚኣ ጌርካ ተመዝጊብካ ተማሃር። ቀዳምነት እንታይ የድልየካ? ቀዳምነት ማኪና ድዩ ደድልየካ? ቀዳምነት እንታይ የድልየካ? ክንሕብሮም ኣለና። ኣብዚ መዓት ድኽመት ርእየ ኣለኹ ኣነ ኣባና ማለት እዩ፣ ኣባና ኣብ ኤርትራውያን ንሓውና ኣይንሕግዝን ኢና ኮምፕሊትሊ። ኣነ ኣብ ስራሕ ስኢና ገለ ክብሉኒ ከለዉ ስራሕ ዘለዎ ሰብ ክሓትት ከለኹ ራይቶ ወይ ነቲ ሓዉ ኣይህብን እዩ። ብጣዕሚ ሕቆካ ማለት እዩ። ተረዲኹምኒ? ሶ ሕጂ ኩላና ኣብ ዘለና and then ሳሚ and ቤን ከዓኒ please contact me። ዝኾነ ሓበሬታ ክደሊ ከለኹ ክትሕግዘኒ ምእንትን በርከ እቲ ደድልዮ ኣብዚ ኣነ መፅያ ሓንቲ ጓል እንድሕር ደኣ ከምዚ ስራሕ ስኢነ ክትብለኒ ከላ፣ ከምዚ ናይ ቆልዑት ገለመልታት ናይ ትሕዝቶ እንድሕር ደኣ ለክስኒ ንእሽተይ ትምህርቲ ውስኽ ኣቢልክ ዴይኬር ደይ ትኸፍቲ እየ ዝብል ኣነ ብነብሰይ ማለት እዩ። ረዲኻኒ? ሓደ ምሁር ኣሎ ከዓኒ እቲ ተምሃሮ ገዲፉ ስኒ ናብ ምኹስታር ናብ ምውልዋል ይሓስብ ምፅእ ኢሉ ማለት እዩ። ተረዲኡ? ምፅእ ኢሉ ስኒ ክሊኒን ዶ ይረክብ ኸውን ይብለካ ምስ ትምህርቱ ከሎ። ሶ ኩላና ኣብዚ መፂና ዘለና ማለት እዩ፣ ስፔሻሊ ኣብ ካናዳ ኩላና ተተሓሒዝና ሓደ ነገር ንኣሕዋትና ክንሕግዞም ኣለና ድብል ኣተሓሳስባ እዩ ዘለኒ። ቴንክ ዩ ስለ ዝሃብካኒ ዕድል። ፌሩዛ ከዓኒ ፅቡቕ ሌላ፣ ደሓን ይከታተለኪ እየ፣ ፅቡቕ ሌላ ግን። ሰላም ኢና፣ ከመይ ከ? ሃይ ጆኒ። ኣማን ዲኹም ገሬ? ሰላም፣ ሰላም። ሰላም። You guys good? Good. ኣማን ዲ፣ ከመይ ኣለኹም? ሰላም፣ ኣምላኽ ይመስገን። ከመይ ኢኻ? ቤላ፣ ቤላ። ቤላ። ባደማይ ካብቲ ናይ ሮቤል ዕላል ነይራ። ሶሪ፣ ጽቡቕ ኢላ ኣትኩም ሰምዐ ጸኒሐሲ። ያ፣ ያ። ያ፣ ካልግሪ ኣለዉ ድዮም ኣብዚ? ዋን ዋን እስከ ግበሩ፣ ናይ ካልገሪ። ካልግሪ ኣለዉ? ያ፣ ኣለና ዝዓርከ፣ ኣጋይሽ ኢና እምበር ኣለና ናይ ካልጋሪ። ኦኬ፣ ካልግሪ ሰብ ተሓባበሪ፣ ከም ናይ ኣረና ዋሳስካቱ ናይ ሰላም ክጸና። ካልግሪ ብጣዕሚ ሰብ ተሓባበሪ። እዋ፣ እንደ ኤማሲ ሓድሽ እንድያ፣ ንክልተ ወርሒ ገይረ ደለዎ። ኣጆኹም፣ እንታይ ድመስለኩም? ደሓን፣ ሕጂ፣ ሶሪ፣ ኮሊፈካ። ሕጂ፣ ኣነ ሕጂ፣ ናይ ሕጂ መጺኻ ገለ ዘይኮነ፣ እንታይ ክንገብር ኣለና መሲልኩም? ሳሚ እንድሕር ደኣ ኣብ ኤድመንተን ኣለኻ ምስ ቤን and ጆን እንድሕር ኣብ ካልጋሪ ኣሎ ስኒ፣ በብደለናዮ፣ እስኹም ትፈልጡ፣ ኣብ ከምዚ ከምዚ ንብሎ፣ ከምዚ፣ ንዓይ እንድሕር ንእሽተይ ሓበሬታ ከምዚ ከምዚ ኣሎ ኢልካና፣ ኣነ ሕጂ ኣይብልን እየ። ሰላም ሓፍተይ፣ ኣቋርጥ ደለ ይኮን፣ እዚ ናይ ኮንስትራክሽን፣ እዚ ናይ ጽርግያ፣ ናይ ሲቲ ገለ፣ ካልግሪ ካብቲ ሄድ ኦፊስ ጀሚርኪ ዝሓዞ ሓበሻ እዩ። That's good. ሕጂ እቲ ናይ ቀደም መጺኻ ትላለዮም ቁሩብ፣ ሕጂ ሓደሽቲ መጺኦም ኣይላለዩኻን እዮም። ሕጂ ምስ ከምዚ ኮሚኒኬሽን ዲፕሎማቲክ ኣይኮኑን ናይ ሕጂ፣ ኣነ ቁሩብ እብል። ሕጂ ታይሚንጉ ሌይ ኦፍ እዩ። ሕጂ ታይሚንግ እዚ ናይ ክሪስማስ ሾፒንግ ገለ ሌይ ኦፍ እዩ። ኩል ግዜ ወላ ሕጂ ሪሴሽን ዝመፀና ዘሎ ቁሩብ፣ ግን ኣብ ሳመር እዩ ቡሚንግ ዘሎ ካልገሪ። ሕጂ ከም ስታትሲ ንመጀመርታ ግዜ ሕጂ ይሰምዕ ኣለኹ። ለንቅነ ባዳ ኣብ ናይ ሮቤል ኣትየ ነይረ። ካልግሪ ሰብ ተሓባበር እዩ። ሰላም ሃፍተይ፣ ገሬ በሎ፣ ገሬ ይፈልጥ እዩ። ሰማዕኒ? ካልግሪ ሰብ ነንሕድዩ ተሓባበር፣ ከምዚ ሓበሻ ዝኾነ መፂኡ ዌልካም፣ ወላ ኣብ ፅርግያ ረኺብካዮም፣ ካልግሪ ዌልካም ይገርመኪ። ኣረኖ ሕጂ ስለ ዝበዛሕና ገለ ይከውን እምበር። ያ፣ ደሓን እየ። ሕጂ እቲ ብል ደሎ ኣነ ሕጂ ቁሩብ ኣብዚ ስለ ዝርእዮ እንድየ፣ ምሽ ኣለካ ከም ናይ ሓበሻ መጠን፣ እቲ ናይ ሓፍትና ኢሎም እንድዮም ድመፁኒ ንዓይ፣ ግን ኣብቲ ድመፁሉ ሰዓት ከዕልሉኻ ከለዉ፣ ስራሕ ስኢንና ክብሉኻ ከለዉ፣ ወይ ኣነ ሕጂ ፉል ሓበሬታ እየ ድህቦ። ከምዚ ከምዚ ቅድም ቀዳድም እንታይ ተድልየኩም? ማኪና እያ ተድልየኩም። ድሕር ማኪና ድሕር ሒዝኩም፣ ብድሕሪኡ እቲ ስራሕ ኢዚ ይኾነልኩም። ናብትን ናብትን ክትከዱ ኢኹም። ማኪና Step by step እዩ፣ no rush። Step by step። ፅሬት ሰሪሑ፣ መንጃ ፈቃድ ምስ ወፀ፣ no፣ ኣነ step by step እዩ። ንጥር ኢልካ ዝኾነ ስራሕ ኣይኮነሲ፣ don't be rush። ግዜያዊ ዝኾነ step by step፣ ማኪና፣ step by step። ከምኡ እየ ዝብል ሕጂ። በብግዜኡ እንዲኻ ትኸዶ፣ ከምዚ ትብሎ ዘለኻ፣ እንዳደይብካ እንዲኻ ትኸይድ። ግን መጺኻ መጀመርያ ምጽእ ክትብል ከለኻ፣ ኣብቲ ዝጸናሕካዮን ምስ ኣተኻ ኣብዝን ነንበይኑ እዩ። ከምቲ ዝሓሰብካዮ ከኣ ኣይጸንሓካን እዩ። ኣብ ካልእ፣ ንኣብነት ኣብ በዓል እስራኤል ገለ እንድሕር ደኣ ገንዘብ ክትሓፍስ ጸኒሕካ፣ ኣብዚ መጺእ ኢልካ ጠጠው መጠው እንድሕር ኢልካ፣ እንድሕር ኢንግሊሽ ክትዛረብ ዘይትኽእል ኮንካ፣ እንታይ የድልየካ ኣብቲ ህይወትካ ብምሉኡ? ኣነ ቅድም ሕጂ ከምኡ ይብሎም እየ። ክላስ ከማን ጽንሑ ከይትምዝገቡ ሕጂ። በርከ ኩሉ ነገር ሕጂ ምፅእ ምስ በልኩም ሃጋእጋ ኢኹም ክትብሉ፣ ወላ ትዛረብ ፀኒሕካ ትፍትን ምስ ኣበልካ ናይ ፍርሒ ኣሎ ናይ ገለ ኣሎ፣ ኣብቲ ታሕተ ለበል ኢኻ ትወስድ። ሕጂ ተድልየካ እየ ድብሎም ኩሉ ግዜ፣ እቲኣ ቀዳመይቲ ማኪና እያ ተድልየካ። ብድሕሪ ማኪና ከዓ ክልተ ሰለስተ ወርሒ ምስ ሰብ ምስ ተራኸብካ ንእሽተይ እንግሊሽ ክትረክብ ኢኻ። ሽዑ ትፍተን፣ ትምህርቲ ክትጅምር ኢኻ። ጥቓ ጥቓ ጎና ጎና ከዓ ዋላ ፓርት ታይም ድሕር ስራሕ ረኺብኩም፣ ቀዳመይቲ ግን ትምህርቲ እያ እየ ድብል ኣነ ኩሉ ግዜ። ቀዳመይቲ ትምህርትን ማኪናን። በርከ ንእሽተይ ዋላ ተእትወካን ተውፀካን እንድሕር ዳኣ ረኺብካ እቲኣ ምዝርራብ፣ ምሽ ድፍረት ይደድልየካ ንኩሉ ነገር። ተረዳህ? ክንደይ ኣለዋ ኣብዚ ዋላ ሓንቲ፣ ብፍላይ ኣዋልድ ሕጂ ምፅእ ኢለን ትሪአን ከለኻ፣ ኣዋልድ ንፉዓት ኢና፣ ቀልጢፍና ኢና ንእንግሊሽ ይኹን ንገለ ይኹን ቀልጢፍና ኢና ሕዝ ነብሎ። ሰላም ኣብቲ ኣዋልድና you have to go school, there is no question. የስ፣ ግን ኣወዳት ከዓኒ መፅእ ኢሎም ከዓ ይፈርሑ። እቲ ማስ ምሽ ኣለካ ክንድድለ ዝበዝሑ ሕጂ ክንድድለ እንግሊሽ ኣይዛረቡን እዮም። ኣነ ኢንተርቪው ላ ከይዶም ሲ ኣባና ሕጂ ዝተለምደ ነገር ከዕለኪ፣ when you go on interview ገለ ክኸዱ ከለዉ ርእሶም ኣድንኑ። ኣታ ሓንቲ ኮምፕሌን ናተይ፣ I have to communicate eye to eye። ኣባና ኣይተለምደን ከምዚ እንዳፈት ኣብቴትካ ትምልሰሎም ምሸ ኮንፊደንስ እሱታት ኣሎ፣ ግን ቀስ ኢሉ ዝመፅእ ነገር እዩ። ሕጂ እቲ ስራሕ I don't know እምበር ካልግሪ I think it's fine። ኣነ ናይ ካልግሪ እቲ ህዝቢ ጥዑም እዩ ዝብለክ ዘለዎ፣ ሱፐርቫይዘራት ናይ ፅርግያ ኣለዉ። ከምዚ ትብሎ ዘለካ እኮ ካብ ብድኸድካዮ ስኒ ኩሉ ሓደ ኣይኮነን። ከምዚ ዝብለካ እዩ። ኣነ ሕጂ ንትፈልጦ ሓውኻ፣ ኣነ ሕጂ ንካልኦት ሓትት እንዴ፣ ግን ቀረባ ሓውኻ ፀኒሕካስ ድውል ኣቢልካስ ዋታ ስራሕ ደህልወካ ከምዚ ሰብ መፂኦም ኣለዎ እሞ ክንተሓባበሮም ገለ ትብሎ። ዋላ ቅድሚ ሰለስተ ኣርባዕተ መዓልቲ እንድሕር ኣለኒ ክብለካ ፀኒሑ ስኒ ንፅባሒቱስ እንታይ ደይብለይ ሕጂ ደኣ ገለ ብለካ። ንግዜ ኢኻ። ንምንታይ እዩ? ታይሚንግ እዩ እቲ ታይሚንግ። ሕጂ ትፈልጥዮ ክሪስማስ ታይም a lot of shopping, a lot of ሕጂ ኻ ምርጫ። ኣንደርስታንድ፣ ግን እንታይ ኣሎ መሲልካ፣ ነቲ ሓውኻ ንእሽተይ ዋላ 2 ሰዓት እንድሕር ሰሪሑ ሓደ ቅሳነት እዩ ዝሕዞ። ሕጂ ኣነ ድብለካ ዘለኹ እኮ ስራሕ ኣይርከብኒ እኮ ይበልኩኻን፣ ግን ስጋብ ዝረኽቦ ስኒ እንታይ ትኸውን መሲልካ፣ ንዓኻ ይሶምሲ ይቐስኑ you know? መፂኦም ኣብ ጠጠው መጠው ክብሉ ከለዉ ማዕረ ክንደይ ብቐዳማይ ዝወዲ ተዛረቡ ቶሮንቶ ሕጂ ረእዮ ኣብ ገዛ ተዓፅዮም ማዕረ ክንደይ ይሓሙ ኣለዉ፣ ይሓርቁ ኣለዉ። ካልእ ካልእ ክንደይ ኢኻ ትርኢ። ተረዲእካ ኣሎ። ሶ እስኻ ሕጂ ኣነ ሕልናኻ ንኽቐስነልካ ኢኻ እስኻ ንተሓባበሮ እምበረይ ስራሕ ስኢኖም ከይኮኑን ድሕሪ ግዜ ለሚዶሞ ከማን ተወንጪፎም ክኸዱ እዮም። ግን ኣብቲያ መጀመርያ ዝኣትዉ ስኒ ንሓግዞም እዩ ዘሎ እቲ ዘረባ። ፅቡቅ ኣለኹም። እዋ እዋ። ያ። I think ሰላም ኢና ንፋለጥ ኢና ምሳና ኣነ ንሶም። ሳሚ መፂኻ ነርካ ዲኻ? Remember, like ክልተ ሰሙን ሓቂ ክልተ ሰሙን ንገብር ኢና ሳስካቱን መፅና ዝክሪ። እንዴ ኣይ ነው ዘኪረካ ሕጂ ሰለስተ ሰሙን ዶ? ሰለስተ ሰሙን ዶ ገይርኩም? ያ ሰለስተ ሰሙን። ከመይ? ደሓን ኣሎ። ከመይ ትኾኒ? ኩሉ ኩሉ ሰላም እያ። ያ ሶ ያ እሱ እዩ እቲ ክስታይ በቃ ኢድ ኢድና ኮይና ዝተሓባቢርና ንሓዞም ማለት እዩ። ኣብቲ ድብፃሕ ንክትበፅሕ ዘይብፃሕ ነገር ኣይኮነን። ክብፃሕ እዩ ኩሉ ከምዚ ገሬ ዝበሎ እዩ። ስቴፕ ባይ ስቴፕ ኢኻ ማለት እዩ። ናተይ ገሬን ስትርስኒ ከምዚ ተመሳሳሊ ማለት እዩ። ንምንታይ ተበልኩኻ ከምዚ ፅዒርና ኣብቲ ድላይካ ስለ ትበፅሕ ገይረዮ ትብል ማለት እዩ። ተረዲኻ ኣለኻ? ናትካ ትካል ድመስልዎ ከዓ የለን ማለት እዩ። ኣነ ከም ናተይ ማለት እዩ። ሕጂ ኣብዚ ናይ ኣብዚ ሕጂ ሰዓት ክሪኦ ከለኹ ሰብ ክውንነኒ ሰብ ክእዝዘኒ ኣይፈቱን እየ ብናተይ ማለት እዩ። እዚኦም ፃዓዱ ዋላ መጀመርያ ምስ መፀኹ ናይ ግድን ሰሪሐ እየ ኣነ። ግን እቲ ድሰራሕ ኩሉ ግዜ ከምዚ ክእዝዙኒ ኣይደልን እየ። በቃ ባዕለይ ንህይወተይ ኣነ ባዕለይ ክእዝዛ ጥራሕ እየ ድደሊ እየ ዝብል ኩሉ ግዜ በቃ ድምካሓላ ማለት እዩ። ሶ ኣብዚ ሕጂ ሰዓት ክሪኦ ከለኹ ብነፍሰይ ማለት እዩ ፕራውድ ኮይነ እቲ ክሰርሖ ዘለኹ ማራ ሕጉስቲ ማለት እዩ። በቃ ኣብቲ ትደልዮ ዝበለቶ ከምዚ እዛ ጓል ኣብቲ ትደልዮ ኣብቲ ትኣምነሉ እንድሕር ሰሪሕካ ኩሉ ግዜ ሓንጎልካ ዋላ ቅሰን እዩ። ሞር ከዓ ሃርድ ወርክ ትኸውን ማለት እዩ። ሶ እቶም ሞያ ዘለና ብሞያና ፅዒርና ኣብቲ ድብፃሕ ክንበፅሕ ናትና ወነንቲ ክንከውን ይምኖ ማለት እዩ። ነቶም ደይበፃሕናዮ ከዓኒ ኣጆኹም ክብፃሕ ምዃኑ ጥራሕ እየ ክሕብረኩም ዝደሊ። ካብ ኩሉ ከዓ ምንባብን ምባል ማለት እዩ። እንድሕር ኣንቢብካ ዋላ እቲ ርኢኻ ሙቪ ዋላ ኣንቢብካ ብእንግሊሽ እውን ክትክእሎ ኢኻ። ዝኾነ ሰርች ጌርካ ትበፅሖ ኢኻ ኩሉ ነገር። ኣብቲ ምዕቡል ግዜ ኢና በፂሕና ዘለና። ካብ ሰብ ንደልየሉ መንገዲ ኣይኮነን። እሱ እቲ ናተይ ኣተሓሳስባ ማለት እዩ። እንታይ እስከ ኣሕዋት ጆን ኣብዚኣ ክሓተካ ሓንቲ ሕቶ። እዛ ናይ ምሻሎ እዚ ምስ መፀኻ ለቨልካ ፈሊጥካ ትመሃሮ ትምህርቲ ገለስ እሱ ከመይ እንታይ ውፅኢቱ ኣይበለና ኣሎ ዝያዳ ተብርወልና ዶ? ከመይ ማለት? ምሽ ለቨል ትገብር ኢኻ፣ ለቨልካ ትፈልጥ ኢኻ። ኣብዚ ናይ ኒውካመር ኬድካ ማለት እቲ ናይ ክሳይ ገለ ሕጂ መልስ በቲ ለቨል እሱ ተማሂርካ ገለ መለስ እቲ ውፅኢት ናቱ ወይ ኣብ ምንታይ ደረጃ ኣሎ? ኣነ ሕጂ ኣብኡ ለቨል ፈሊጠ ኣለኹ፣ ገና ክመሃር እፅበ ኣለኹ ማለት እዩ። ብኡ ተማሂረ ከይደስ ኣብ ምንታይ ዓይነት ደረጃ ወይ እንታይ ዝበለፀ እንታይ ይበሃል ኣሎ? ኣበይ ከተማ ኢኻ ዘለኻ? ኣብ ካልጋሪ እየ ዘለኹ። ኦኬ፣ ሕጂ ለቨል እንታይ ትብል፣ ለቨልካ ፈሊጥካ ክትመሃር እያ ትደሊ? ያ። ኦኬ፣ ዲድ ዩ ቶክ ቱ ኣብ ካልጋሪ ሕጂ ቤዛ ዓቢ ኮሚኒቲ ኣለና ትፈልጥ ኢኻ? እንዳ ኣይፈለጥኩዎን። ኮሚኒቲ ኣሎ፣ ካልጋሪ ኮሚኒቲ ኣሎ። ብለቨልካ ፒተር ኣሎ፣ በዓል ሙሴ ኣሎ፣ ኩሎም ኣለዉ። ኣይፈለጥኩዎን ኣለኹ ኣጋጣሚ። እቲም ዓበይቲ ካልጋሪ ሰበካ ኣለዉ። ወላ ኮሚኒቲና 84 ተመስሪቱ። ኣብኡ ብዙሕ ኢንጂነራት ኣለዉ፣ ዶክተራት ኣለዉ። በቲ ትደልዮ ክትሓበሩ ኢኹም። ጀስት ምስ መን ኮሚኒኬሽን ትገብር ደውለለይ እሞ ኢንቦክስ ግደፈለይ ስልኪ ቁፅርካ ክድውለልካ። ኣይ ቲንክ ደልይዎ ዘሎ ሓበሬታ እዚ ላዕሊ ዘሎ ስኒ እቲ ለበለይ ፈሊጠ ስኒ እቲ ለበል ናብ ምንታይ ከብፅሓኒ እዩ ድብለካ ዘሎ መስለኒ ጆና። ያ፣ ግን እንታይ ዓይነት ለበሉ ስኒ እንታይ ዓይነት ክመሃር ደልዩ? ሕጂ ለበልካ ምስ ፈለጥካ እንታይ ሞያኻ ናበይ ኢኻ ትኸይድ ደሊኻ? ምስኦም ይከራበካ ኖሮምሰ። ሞያ ገለ ዘይኮነ ሕጂ ካናዳ ሓንቲ ዘይፈለጠ ነገር ኣሎ። ረዚሜ ስለ ዘትኻ ገለ ገለ ኣይኮነን። እንታይ ኣነ ብኤክስፐሪንስ ኣነ 19 ዓመት ገይረ ኣለኹ። ሰብ ብሰብ እዩ። ሰብ እያ ተማኽር። ናትካ ኮሚኒቲ እያ ትመስል። ሊባኖስ ዘሉ ገለሉ ገለሉ ናትካ ኮሚኒቲ እያ ትመስል። ሕጂ እንታይ ትከውን ከም ዘለኻ ኣብቲ ናትካ ኮሚኒቲ ከም ዓይነት ሰብ ዘሎ ንዑ ኢኻ ትረክብ። ኣነ ብኣ ምን ናተይ እያ እዚኣ። ኦኬ፣ እስከ ለበልካ ወሲድካ ኣለኻ ሕጂ ምሽ ሚኪ? ሓራይ እቲ ለበልካ ሂቦምኻ ስኒ እንግሊሽ ክላስ ኢኻ ንክትመሃር ማለት እዩ። ከምኡ ማለት ኣብዚ ዓዲ ከምኡ ጌርካ እዩ እቲ መጀመርያ ብዙሕ ሓበሬታ። ሕጂ እንታይ መሲልካ ተመዝጊብካ ኣለኻ። ሕጂ ጆና ተረዳእዮ ብዚኣ። ተመዝጊቡ ኣሎ። ንኣብነት ሕጂ ብሳስካቶን ምፅእ ምስ በልካ ኒውካመር ኮንካ እቲ ለበል ትፍተን ኣብዚ ለበል ኣለኻ ይብሉኻ ማለት እዩ። ሽዑ ዳሕራይ እቲ ለበልካ ምጀመርካ ዓመት ትመሃር፣ ሓንቲ ለበል ትውድእ፣ ካልኣይ ዓመት ትቕፅል፣ እታ ለበል ሳልሰይቲ ትውድእ ማለት። ንኣብነት ሕጂ ቱ ለበል እንድሕር ኢሎምኻ ቱ ለበል ኣቲኻ ሓንቲ ዓመት ተማሂርካ ናይ ድመፅእ ዘሎ ከዓ 3 ዓመት ማለት እዩ። ስጋብ ራብዓይ ትበፅሕ ናይ ሲዝን ኣለዎ። ተረዲእኻኒ? ብድሕሪኡ ክትቅፅል እንድሕር ደሊኻ ከዓኒ ቀፂልካ ኣብ ፖሊቴክ እንደ ምሻሎ ስጋብ ሻውዓይ ገለ እንድሕር በፂሕካ ናይ ድኾነ ሞያ ትወስደሉ ትምህርቲ ኣሎ። ተረዲእኻ ኣለኻ? ስጋብ ሻውዓይ ክፍሊ እንድሕር በፂሕካ ሞያ ክትወስድ ተደሊኻ ዋላ ክትቅፅል ተደሊኻ ከማን ትቕፅል ኢኻ። ተረዲእኻኒ? ኣለዉ ሱዳናውያን ሕጂ ኣነ ይገርመኒ መፁ በታ ታሕቲ ለበል ዝጀመርዋ ስጋብ 11 12 ይውድኡ። ተረዲእኻ ኣለኻ? ናትካ ድሌት እዩ እዚ። ክመሃር እየ ክቕፅል እየ እንድሕር ኢልካ እንዳተማሃርካ ስጋብ ደለኻዮ ለበል ትውስኽ ኢኻ። ግን እንታይ ኣሎ? እንታይ ክትመሃር ከም ዘለካ ምስኦም ትራኸብ። እወ፣ እዚ ሕጂ ድሕሪ ኣብቲ ናይ ራብዓይ ምስ በጻሕካ ናብ ሓምሻይ ምስ በጻሕካ እዩ ብድሕሪ ኢኻ ትሓትት። ድሕሪ ክትቅጽል ደሊኻ ኖ ኖ፣ ገና ክኸይድ ከሎ ናበይ ከም ዝኸይድ ጎሉ ርእዩ ምስ መን ንራኸብ ፊገር ኣውት ክገብር ኣለዎ። Some of them እቲ ናይ ትምህርቲ እንታይ ሽሙ ዲፍረንት ዓይነት እንታይ ሽሙ ኣካይዳ እዩ ዘለዎ። ሕጂ እዚኣ ኣብለክኒ ገሊኡ ዶክተር ዝመፁ ኣለዉ፣ ነርስ ዝመፁ ኣለዉ፣ ስታክ ዝኾኑ ኣለዉ። እዚ ላዕሊ እዩ እቲ ድብለካ ደሎ። እዚ ሕጂ ኣብ እንግሊሽ ክላሲኮ ዝብለካ ደሎ ኣብ ታሕቲ እዩ ዘሎ። ትምህርቲ መሃር ኣለኹ ናበይ ከም ዝኸይድ ጠፊእኒ ዝብል ዘሎ ምሽ ያ ሕጂ እንታይ ክኸውን ከም ደለየ ፊገር ኣውት ክገብር ኣለዎ። ያኒ ናይ ESL ክላስ ይወሲዱ። እወ ተፈቲኑ ኣሎ፣ ሓድሽ ስለ ዝኾነ መፅዩ ተፈቲኑ ኣሎ። ሚኪ ሰላመይ እውን I think ኣብዚኣ ክእርመኪ ንሓንቲ ለበል ዓመት ኣይኮነን ዝሰድ። ዓመት ተልክዮ ደኣ ንብኡ ገይሩ ክብህርር ዶ ደሊኽዮ? ኖ ኖ ኖ፣ ኣብ ሳስካቶን ኣብዚ እየ ዝብለኪ ዘለኹ ፌሩዛ። ዲፍረንት ፕሮቪንስ እወ so ሚኪ ሓወይ ካሊኡ ኣብቲ ደለኽዮ እስኺ ዓድኺ ካሊኡ ኣብ ሳስካቶን ከዓ ከምዛ ዝብለኪ ማለት እዩ። ተረዲኽኒ? 1 year ትመሃር እታ ለበልካ ካልእ ትውስኽ ንዓመታ ማለት እዩ። ተረዲኽኒ? ኤቭሪዌር ዲፈረንት ኣለዎ። ሕጂ ንኣብነት ናይ ማኪና እንድሕር ርኢኽዮ ፌሩዛ ኣብዚ ናይ ሳስካቶን ዲፈረንት እዩ። ኣብቲ ደለኽዮ እስኺ ንበይንኺ ካልጋሪ እንድሕር ኬድኪ ከዓኒ ንበይኑ እያ። That's why ሕጂ ኣነ ከዓ ከምኡ ድብሎ ዘለኹ። ሕጂ ጆን ግን maybe ምስኡ ስለ ዘለኻ I think ተሓባበሮ ማለት እዩ። እንተ ክብለካ ደሊ ብዙሕ ናይ ዘረባ ሰብ ኣይኮንኩን። Leave me እንታይ ሽሙ private number ካብ inbox ሽዑ። ንጆኒ ፀሓፈሉ ወይ ንቤንሁር ቴሌፎን ናይ ጆኒ ሃበኒ ሞኒ ክድውለሉ በሎ፣ ወይ ከዓ ብውሽጢ ቴሌፎን ተቀያየሩ። ሽዑ ፅቡቅ ገይሩ ናብቲ ኮሚኒቲ የላልየካ፣ ምስ መን ከም ትራኸብ፣ ናትካ ውሽጣዊ ድሌትካ ወይ ከዓ እንታይ ዓይነት ብቕዓት ከም ዘለካ ርእዩ ገለ ካብቲ ናትካ ብቕዓት ተበጊሱ ሽዑ ጆን ምስ መን ከላልየካ ከም ዘለዎ የተሓሕዘካ ማለት እዩ። እዚ ምስ ሰብ ንኸራኽበካ because ሰበይ ሰብካ ስለ ዝኾነ እቲ ስራሕ ማለት እዩ። ኣብታ ናይ ትምህርቲ ዝበልካያ ግን ጆን፣ በቲ ዝተሓተ ለበል ጀሚርካ ሕጂ ከምዚ ሰላም ድበለቶ ኣብ ናይ ኣልበርታ ኣብ ክንደይ ከም ዝውዳእ ኣይፈልጥን እየ እምበር ኣብዚ ዓድና ንሓንቲ ለበል 9 ሰሙን እያ፣ which is 3 ወርሒ ከማን ኣይትመርእን እያ፣ 2 ወርሕን ሰሙንን ማለት እዩ ንሓንቲ ለበል ትውዳእ ማለት እዩ። ድሕሪኡ ከምኡ እንዳበልካ ክሳብ እቲ ዝለዓለ ደረጃ ትበፅሕ ማለት እዩ። እተን ESL ዝበሃላ ቋንቋ እንግሊሽ ጥራሕ እዮም ድምህሩኻ፣ ከመይ ጌርካ ምስ ሰባት ኮሚኒኬት ከም ትገብር። ሰለስተ ለበል እየን፣ ABC ማለት እዩ። D ክትበፅሕ ከለኻ ግሬድ 9 እትውኻ። ሽዑ ታሽዓይ ክፍሊ ምስ በፅሕካ ኢኻ እንታይ ሞያ ኢኻ ክትመሃር ትደሊ፣ ኣብ ምንታይ ኢኻ ተድምዕ፣ እንታይ እዩ ድሌትካ ኢሎም ካብ ታሽዓይ ክፍሊ ንኔው ሽዑ እቲ ትደልዮ ሞያ ምስ ነገርካዮም፣ ኦኬ እስኻ ከምዚ ዓይነት ሞያ እንተኮይንካ ክትመሃር ትደሊ፣ ንዚ ሞያ እዚ ከዓ እዚኣን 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 ሳብጀክት የድልያኻየን ኢሎም እተን ሳብጀክት ነቲ ንዓኻ ሞያ ክትመሃሮ ትደሊ ድጠቕማኻ ንዕአን የምርፁኻ ማለት እዩ። ሽዓ ክንዲ ሰለስተ ክላስ ደየድልያኻ ትመሃር ነታ ንስኻ ትደልያ ማትስ፣ እንግሊሽ፣ ኬሚስትሪ፣ ማትስ፣ እንግሊሽ ገለ እንተኮይና ተድልያ ነታ ንዓኻ ትደልያ ዘለኻ ሞያ ንፅባሕ ንጎ ኮሌጅ ኣቲኻ ክትመሃረላ ንዓ ምህሩኻ ማለት እዩ። ናብዚ ንክትበፅሕ ግን በቲ ታሕቲ ደረጃ እንተኮይኖም እትዮምካ ደለዎ ለበል ናትካ ንሰን መትፈሪ ነቲ ብሕጂ ድመፅእ ትምህርትታት ክትመሃሮ ትደሊ መደላደል እየን ድኾነኻ። ካብ ታሽዓይ ክፍሊ እኒኦ ከዓ እቲ ሞያኻ ናብኡ ንክትበፅሕ ግን ከም ዝገረ ድበሎ ግድን ኣይኮነን እቲ ሞያታት ብትምህርቲ ክትኣትዎ። ኣብ ሓደ ስራሕ ከም ኣሲስታንት ከም ተሓጋጋዛይ ኮይንካ ፀኒሕካ እውን ምስ በዓል ጆን ምስ ተራኸብካ እቲ ናትካ ሞያ እንታይ ከም ዝነበረካ እንተነጊርካዮ ንጆን ብቐረባ ከዓ ፌስ ቱ ፌስ ክትዕልል ከለኻ ከዓ ብቐረባ ንዋይ ውሽጥኻ ክትዕልሎ ስለ ትኽእል ካብ ውሽጥኻ ተበጊሱ ከዓ ምስ መን ምስ ከመይ ዓይነት ሰባት የራኽበካ ምስ ኣራኸበካ ምስኦም ምናልባት ብተመክሮ ተጥርዮ ክስታይ ክተጥሪ ስለ ትኽእል ከምዚ ናይ ገረ ድበሎ ብዓመታት ምስኦም ሰሪሕካ ተጥርዮ ክህሉ ስለ ድኽእል ካብ ትምህርትኻ ንዓኻ እቲ ትምህርትኻ ንዓኻ ምስ ሰብ ኮሚኒኬት መግበሪ ጠቕመካ፣ እቲ ተመክሮን እቲ ሞያ ናትካ ብኸመይ ትዕብዮ ከዓኒ ምስ ጆን ፅቡቅ ጌርካ ትዘራረበሉ። እታ ናይ ትምህርቲ ግን ፕሊስ ፕሊስ ዋላ ስራሕ ንዓኻ ዝኸውን ረኺብካ ከይተቋርፃ። ምክንያቱ ቋንቋ ጥራሕ ዋላ ተማሂርካ እንተወፂኻ ፅባሕ ንግሆ ነቲ ንስኻ ትሰርሓሉ ሞያ ምስቶም ሰባት ንስኻ ትሰርሓሎም ኣምላኽ እንተፈቒዶ ከዓ ኣስራሓይ እውን ክትከውን ትኽእል ኢኻ። ሶ ነቶም ተስርሖም ሰባት እውን መረዳድእ ክኾነካ ስለ ድኽእል ፕሊስ እታ ትምህርቲ ከይተቋርፃ። ስፍሕ ድበለ ንክትዕልል ግን ንቤንሁር ቴሌፎን ናይ ጆን ፀሓፈለይ በሎ እሞ ምስ ጆኒ ፅቡቅ ጌርኩም ትዕልሉ። ያ ፅቡቅ ሓሳብ፣ ናይ ብሓቂ ፅቡቅ ጌርክ ገሊፅ ኩሉ። ኣነ ክእለት የብለይን ሓቂ ዘረባ ናይ ምዝራብ ዳሶፊ ግን ናይ ትምህርቲ ተኮይኑ ናቶም ትምህርቲ ክሰደኩም ዝኽእል። እቲ ናይ ስራሕ ተኮይኑ እጅግ ድሕሪ ሜይ 1 ገበሩ ካልጋሪ ተለኹም ወይ ከዓ ኢንቦክስ ግደፉለይ ድሕሪ ሜይ ምሻለኪ ዓቕምና ንፍትን። ያ ፅቡቅ ሓሳብ እንዲ እዚ ጆነይ። ሕጂ ግን እንታይ ሓሲበ መሲልካ? ንኣብነት ቤንሁር ናሃለ ሳሙን ኣሎ ስኻ ኣለኻ ሓንቲ ኮሚኒቲ ከማኽና ዝኣመሰሉ ኩላህና እትዮም ንረዳዳእ ሰባት ኣብ ዝመፅሉ ንኣብነት ዋላ ኣብዚ መፂኦም ንካልጋሪ ከይዳ ኣለኹ እንድሕ ኢሎምኒ ኦ ንጆን ደውሉሉ ኢላ ንቴሌፎን ክቦም ይኽእል እየ። ንኤድመንተን እንተኢሎምኒ እውን ናብ ቤንሁር ክሰዶም ይኽእል እየ። I have time. ንተሓጋገዝ ማለት እዩ። በርከ ነቲ ሰብ ኣነ በዛ ነፍሰይ ማለት እዩ ማዕረ ክንደይ ሓድሽ መፂኡ ስኒ ኣብቲያ ንስኻ ዝነበርካያ ሙድ ናይ ድመፃኻላ መጀመርያ ክትሪኣ ከለኻ ማዕረ ክንደይ ሰብ ሓገዝ ዝደሊ። ኣባና ግዜ ከመይ ሰለሚ ሃፍቲ ኣባና ግዜ ኣነ ናይ ሎም 19 ዓመት እያ almost 20 year. Okay, that's good. Yeah, already ኩሉ ፈሊጥካ ኣለኻ መወዳእቲ ኮንካ። ንሕና ቁርና ኣቲና so ሕጂ ኣባና ግዜ ዲፈረንት እዩ። ሕጂ ግን ሕጂ ዘሎ መዓት ሰብ መፂና ዘሎ you can handle it ከማን ዓቕማ ትፍትን ግን ነናቱ ሰብ ኣብ ስርሑ ሓደ ሰብ ተእትዩ help እዩ። ሓደ ሓንቲ ሓደ ሰብ ተእትዩ ሓገዝ ኣነ ከምኡ እየ ዝብሎም ኩሉ ግዜ። ሕጂ ብኮሚኒቲ ደረጃ ተመፂኻ ኮሚኒቲና ሃብታም እዩ። ለባማት ሰባት ከ ኣለዉ ስፔሻሊ ካልግሪ። That's good. ፅቡቅ። ካልግሪ ኮምፕሌን ስፔሻሊ ናይ ካልግሪ እንድዒ በቃ ረኸብዎም። እንታይ ግን ምስ መን ከም ዝራኸቡ ጥራይ ጠፍኦም። ደስ እቲ ሞያ ነገረካ ኣብ ሓደ ትሰዶ። እሞ እሱ እኮ እቲ ኣገዳሲ ማለት እዩ። እቶም ኮሚኒቲ ተራዳዲኻ እንድሕር ዳስታይ ጌርካ ሕጂ እንታይ ኣሎ መሲልካ ድኾነ መንእሰይ ምፅእ ኢሉ ሕጂ ኣነ ብኸመይ መሲልካ ኣነ ከምኡ ድብል ዘለኹ እዚኣ ስርሐይሲ ኣብ ኮርነር ማእኸል ከተማ እያ ሳሚ ርእይዋ እዩ። ሕጂ ኣብቲ ከባቢ እንታይ ኣሎ መሲልካ ትምህርቲ ኣሎ፣ ትምህርቲ ናይ ኒውካመር። ሕጂ ትኽ ኢሎም ካብኡ መፂኦም ክትሪኦም ከለኻ ምፅእ ኢሎም ኣሁ ናይ ሓበሻ ኣላ ኣብዚኣ ኢሎም መፂኦም ከምዚ ኢልና ስራሕ ደሊና ነርና ከምዚ ኢሉ በቃ ሕጂ መፂና ሓድሽ ኢና ከምዚ ገለ ክብሉ ከለዉ ኣነ ሕጂ እንታይ ይብሎም መሲልካ ቀዳምነት ኦ ፅቡቕ እንኳዕ መፃኹም እሞኒ ግን ሕጂ ቀዳመይቲ እንታይ ተድልየኩም ማኪና ኣምፂኹም ዲኹም ላይሰንስ ይብሎም። ኖ ኣይምፃና ንብል። እሶ ኦኬ ደሓነይ ሕጂ ግዜ ስለ ዝወስድ ናይ 9 ወርሒ ክላስ ስለ ባዕልኹም ስለ ክትዝውሩ ዘይትኽእሉ ምስ ሰብ ሕጂ ተጠቀሙላ። ካብ ሕጂ ተሓስበልኩም ፈተና ትወስዱ ሽዑ ብቕቲ ማልዲ ገለ ሕጂ ስኒ 2 ወርሒ ኮፍ ኢሉ ግን ወላ ሓንቲ ናይ ማኪና ከይገበረ ሕሰቦ። 2 ወርሒ ቀሊል ኣይኮነን። ምፅእ ኢልካ ተድልየካ እታ ናይ ማኪና ትፍተን ትሕዛ እታ ክላስ 7። ብድሕሪኡ እታ ክላስ 7 ምስ ሓዝካ እቲ 9 ወርሒ ይቆፅረልካ እዩ። ምስ ዝኾነ ዘውር እሞኒ ይቆፅረልካ እዩ። ማኪና ሒዝካ ሽዑኡ ዳሕራይ ማኪና ምስ ሓዝካ ተደሊኻ ናይ ደሊቨሪ ክትሰርሕ ትኽእል ንግዚኡ። ተደሊኻ ናይ ገለ ትሰርሕ ስራሕ ተተረኺቡ ፉል ታይም ፅቡቕ ተደይ ተረኺቡ ከዓ ትመሃር ትፀንሕ ባዕልኻ ዋላ ብማኪና ጌርካ ከድካ ትምህርቲ ትረክብ ማለት እዩ። ሶ ሕጂ ኣብዚ መፂኦም ክሪኦም ከለኹ ወይ ክሓትና ከለዉ ማዕረ ክንደይ እቲ ሰብና ተጨኒቑ ኣሎ ብል መሊሰ ከዓኒ ድገደደ ከዓ ቅድሚ ሰሙን ዲ ገለ ከዓ ሓደ ወዲ ከዓ ከምኡ ተዛሪቡ ማለት እዩ። መፂኦም ስራሕ ስኢኖም ከም ዝኾኑ ኣለዎ ከም ዝኾኑ ኣለዎ ምስ በልኩ ብጣዕሚ ደንጊፀ ማለት እዩ። ሶ ኣብ ዘለናዮ እዚ ኢሌክሽን ኣሎ ገለ ኣሎ እቲ ናይ ካናዳ ኢኮኖሚ ኣፕ ዳውን ከምስኻ ኣነ ለሚድናዮ ኣለና ሕጂ እቲ ሲስተም ኣቲና ኢና ወላ ፌሩዝ ገለ ኩሉ ርኢኻዮ ዝተቐቢልካዮ ሓንጎልካ ክትነብሮ ስለ ዘለካ ትነብሮ ኣለኻ ኢና። እሳቶም ከዓ ከምዚ እቲ ናና ግዜ ከድልዮም እዩ ማለት እዩ ንክለምድዎ። ኮሚኒኬሽን ካገብር ኮ በቃ ኣነ እንታይ ብል ዲፕሎማቲክን ኮሚኒኬሽን እየ ዝብል ምስ ሰባት ሞር ንመን ክረኽቡ ኣለዎም ሰባት ክረኽቡ ኣለዎም ክዕሉ ኣለዎም። ኣነ እሱ እየ ዝብል። ያ ዳትስ ዋይ እኮ ሕጂ እሱ ከምዚ ዝብለካ እዩ ኣብቲ ኮርነር ስለ ዘለኹ ንዝኾነ ነገር ናብኡ ክመፁ ከለዉ ንዓይ ይረኽቡኒ ማለት እዩ። ሶ ኣነ ካብ ብድከኣለኒ መጠን ከዓ እቲ ሓገዝ ማለት እዩ ስራሕ እስከ ድሓን ንሓትት ኢኻ ትብል ትሓተሎም ከዓኒ ግን ሓቲትካ ከዓኒ ዋላ እቲ ናህና ድበልካዮ ንግዚኡ ንቐረባ ዋላ ትምከስ ስራሕ እሰ የለን ገለ ብለካ። ሕጂ ግን እቲ ሓሳብ ሓሲበዮ ዘለኹ ኦኬ ተማሃሩ እሞኒ ብድሕሪኡ እታ ናይ ማኪና ዋላ እንድሕር ሒዝኩም ንግዚኡ ድኾነ ነገር ክትሰርሑ ፀኒሕኩም ምስቲ ትምህርቲ ኣብዚ ናይ ኣማዞን ናይ ገለ ከዓኒ ብድሕሪኡ ኣፕላይ ክንገብር ኢና ተስፋ ትህቦም። ሕጂ ግን ኣብቲ ታሕቲ ከለዉ ድኾነ ከይበፅሑ ከለዉ ስኒ ተስፋ ንክኾኖም ናይ 2 ሰዓት ናይ 3 ሰዓት ዋላ ዶ ስራሕ ይረኽቡ ዝብል ኣተሓሳስባ እዩ እምበር እዎ ኩሉ ነገር ይከኣል እዩ ይብፃሕ ኢኻ ኣብቲ ትደልኻዮ ባይዘወይ። ካልግሪ ኣነ ዝብል ኮሚኒኬሽን ሕጂ ዊንተር እዩ ገለ ኮሚኒኬሽን ምስ ሰባት ተራኺቦም ካልግሪ እቲ ህዝቢ ምቅርቲ። ሰብየት እያ ቅሬታ ሰብየት እየ ምስ ኣይስተውዓለት ቀፅል። ካልግሪ ተለው ስጋዕ ሜይ እያ እታ ፀገም ድሕሪ ሜይ ስራሕ ኣሎ። ትምህርቲ ፃጥ ዝደሊ ሰብካ እንደን ካቶሊክ ኢሚግሬሽን ኣለኩም ሓበሻ ኣለዎ መዓት ኣብኡ ኢንካም ፕሌስ ኣሎ እንደ ኮሚኒቲ ካ ኣለና እተን ኮሚኒቲ ናይ እተን ወንበር ተራሂብኩሞ ሄልፕ ኢች ኣዘር ኣነ ዝብል ሓድሽ ያ። ቴንክ ዩ በሉ ዝሃብኩምኒ ታይም ኣብ ስራሕ ሕጂ ፅሙቅ ፀኒሓትለይ ኣነ ሰላም ኢልና ኢና ኣጋጣሚ ኣብ መንጎ ስታይ ኣይኖ ገለ ዓወይ ከመይ? ሰላም ዲ ሎንግ ታይም። ከመይ? ሰላም እያ ኣምላኽ ይመስገን። ደሓኒ ኣብ ጎንኻ እየ ዘለኹ። ከም ገለ ተኮይነ ኣብታ ጥቓኻ ኮይነ ክኸፍት እየ ከምዛ ናትካ። ፀገም የለን ባዕለይ ይሰርሓልኪ። ይማሃር ላይክ ከምዚ ክትብሎ ዝፀናሕካ ሰርች ምግባር ዝበልካዮ ላይክ ዝኾነ ነገር ክገብር ክደሊ ከለኹ ስኒ ካብ ግበረለይ ወይ ስርሓለይ ምባል ዋላ ሓገዝ ኣይሓትትኒ ቀልጢፈ ሰርችን ምንባብን እየ ዝገብር። ሶ ያ ፅቡቅ ስራሕ ንሪኦ ኣለና ኩሉ ነገር ቴንክ ዩ። እሳ ናይ ብሓቂ ኣነ ኣይ ዊሽ ማለት ኩላትና ዋላቶም ኩሉ ሰብ ሲ ነናቱ ተውህቦ ኣለዎ። እታ ንእሽተይ ተውህቦ ዘላቶ እንድሕር ሸር ጌርና ሲ ኣነ ካብቲ ሓደ ወስድ ኣነ ካባኺ ወስድ እታ ኣነ ዝፈልጣ ንዓኺ ይህበኪ እቲ ሓደ ድማ ከማ ሒዙ ዝፀንሕ ረኢኹም ሕጂ ናይ ቤን ናይ መካኒክ ኣሎ፣ ሬስቶራንት ብዛዕባ ናይ መግብኻ ሬስቶራንት ሕጂ ሪኦም ኣብዚ ኩላህናሲ ነናትናስ ዘዝተፈለየ ተውህቦ ኣለና ማለት እዩ። ኩላትና ሕጂ እዚ ናይ ኩላትና ድምር ከዓ እንድሕር ኣይድያ ሓሳብ ተለዋዊጥናሲ እቲ ክንዓብየሉ እቲ ዘይንፈልጦስ ክንፈልጦ ኢና ማለት እዩ። ሎሚ እዋን ቴክኖሎጂ ኮይኑ እዩ፣ ሞያይ ከይሰርቀኒ ክእለተይ ከይወስደለይ ዝበሃል የለን፣ ተሪፉ እዩ ማለት እዩ። So ኩላትና እታ ንፈልጣ እንድሕር ሸር ጌርና ወሃብትን ተቐበልትን እንድሕር ኮይና ሲ ኩላህና ተሓጋጊዝና ክንዓቢ ንኽእል ኢና ማለት እዩ። Absolutely. ሰላም ሰላም ኣሕዋት፣ ይቕሬታ ቆልዓ ከደቅሳ ስለ ዝኾንኩ ኣብ መንጎ ኣቲኩም። ንኹላኹም ከመይ ኣምሲኹም? እግዚኣብሔር ይመስገን። ኣነ እኳ ሕቶ ኣላትኒ ንፊዮሩዛ ሓፍተይ ክረኽበኪ እንዳበልኩ እየ ንፊዮሩዛ ክሓታ ደልየ። ዋላ ካልኦት እውን ክትምልሱ ትኽእሉ ብዝያዳ ጓል ስለ ዝኾነት ኢለ እየ ማለት። ኣብ እስራኤል እንደ ነይረ ሕጂ እየ መፅየ ኣብዛ ዓዲ ኦልሞስት 2 ዓመት ገይረ ኣለኹ ማለት እዩ። ስራሕ ሰሪሐ ግን ከዓ ከምዚ ቋንቋ ገለኻ ይመሃር እየ ማለት እዩ። ኣደ ቆልዑት፣ ኣደ ሰለስተ ቆልዑት እየ። ሕጂ ፊዮርዛ ሓብተይ እንታይ ዓይነት ሞያ ክመሃር ይኽእል? ሲማራ ይጠፍኣኒ። ቋንቋ እንግሊሽ ብዙሕ ኣይኮንኩን። ምክንያቱ ካብ ትምህርቲ 11 ዓመት ሲ ኣብ ናይ ጉልበት ስራሕ እየ ነይረ ኣብ እስራኤል ማለት። ግን ትግርኛ፣ ዓረብ፣ ኢብራይስጥ ናይ እስራኤል ይኽእል ማለት እዩ። ሕጂ እቲ ቋንቋ ድሓን ኣምላኽ መዝገበት እያ፣ እዛ ዓቕሚ ይመሃር ኣለኹ። ግን እንታይ ዓይነት ቋንቋ፣ እንታይ ዓይነት ሞያ ከም ዝመሃር ሲ ቁሩብ ሓርቢትኒ። እንታይ ክትሕግዝኒ ትኽእሊ? ኣነ ኣብ ኪችነር እየ ዝቕመጥ፣ ግን ኣይተሓዙለይ ኣብ ካናዳ ብዙሕ ኢንፎርሜሽን ዝበካ ሰብ የለን። ከምዚ ላይክ ኦፕን ከም ናይ በዓል እስራኤል ኣይኮነን እቲ ሰብ። ከምዚ ምስቲ ጋሽ ገለ ምዃናስ ብጣዕሚ ኢኻ መጀመርታ ስትረስ ትገብር፣ ከምዚ ሞር ሓበሬታ ማራ ኢኻ ትደሊ ማለት እዩ። ሕጂ እንታይ ተማኽሩኒ ማለት እዩ ብዝያዳ ፊዮርዛ ኸዓ? ሶሪ። መን እሞ ሽምኪ ሓቢብቲ? ኣነ ናጽነት። ነጻ ሓፍተይ፣ ቀዳማይ ነገር ቴንክ ዩ። ማዕረ ክንድኡ ተገዲስኪ ንዓይ ክትሓትኒ ቴንክ ዩ ሶ ማች፣ ክብረት ሃበለይ። ኣጆኺ ከዓኒ ኩላትና ብኸምኡ ኢና ሓሊፍና። ወላ እቲ ኣጋጣሚ ኮይኑ ወላ እቲ ቅድሜና ዝፀንሐ እንዳነገረና ከሎ ከም ሰብ ከም ደቂ ሰባት ከዓ ብተፈጥሮና እቲ ክንሰምዖ ንደሊ እንተደይ ሰሚዕና እቲ ሰብ ድሕግዘና ደሎ ኮይኑ ኣይስምዓናን እዩ። ገሊኡ ከዓ ብተፈጥሮኡ ከዓ ኣጋጣሚ ኮይኑ እቲ ከባቢና ደሎ ከዓኒ ብዙሕ ተዛራባይ እንተደይ ኮይኑ ወይ ከዓ ከምዚ ምሻለክ እቲ ኢንፎርሜሽን ደለዎ ሲ ንዓኻ ደይ ሕግዘካ ኮይኑ ስምዖ እሞኒ ብኽፋእ ደይኮነስ ኣይ እንታይ ክገብረሉ እዩ ገለ ኢሉ ከዓ ሸለል ድብል ኣሎ ማለት እየ። ሶ ኣጆኺ ኩላትካ ብኡ ትሓልፍ ኢኻ። ስፔሻል ሓድሽ ተኮይንካ ብብዙሕ ገልጠምጠም ኢኻ ትሓልፍ። ግን ብብዙሕ ገልጠምጠም ኢኻ ትሓልፍ። ሶ ኩሉ ነገር ንፅቡቅኪ ምኳኑ ክትኣምኒ ኣለኪ። ኩሉ ግዜ ከዓ በዚ ሕጂ ትሓልፍዮ ዘለኺ ተጨኒቅኪ እንታይ ከም ትመሃሪ ገለገለ ተጨናኒቅኪ ክትሓልፊ ከለኺ መትረሪ እዩ። ድሓር ድሕሪኡ ድመፅእ ሽግራት ንዓኺ ሽግር ኮይኑ ኣይክስምዓክን እዩ። ሶ ኣጆኺ ኩሉ ክሓልፍ እዩ። ሓደ መዓልቲ ከዓ ከምዚ ከማና ከዓ ለለ ክትብሊ ክትጅምሪ ኢኺ፣ ክትዛረቢ ኢኺ ማለት እዩ። ከምዚ ነይረ፣ ከምዚ ሓሊፈ፣ ከምዚ ኣጋጢሙኒ ገለ ኢልኪ ሽዑ ነተን ድሕሪኺ ድመፃ ከዓ ሳፖርት ክትገብርየን ኢኺ ማለት እዩ። ሶ ኣጆኺ። እቲ ትምህርቲ ዝበልክዮ ኣደ ቆልዑ እንተኮይንኪ፣ ሓዳሽ እንተኮይንኪ ዘለኺ ገለ ምስኡ ከዓ እቲ ቋንቋ ይመሃር እየ ደለኹ ኢልኪ። እቲ ደሓር ኣብዚ ዓዲ ነዊሕ ምስ ገበርኪ፣ እቲ ሲስተም ምስ ፈለጥክዮ፣ ምስ ተደላደልኪ፣ ሰትል ዳውን ምስ ገበርኪ ገለ እቲ ንስኺ ክትሰርሕዮ ትደሊ ዓይነት ትምህርቲ ወይ ከዓ ዓይነት ሞያ ክትመሃሪ ትኽእሊ ኢኺ። ንሕጂ ካብቲ ኣነ ድገብሮ ደለኹ ኢዚ ወይ ክትከድዮ ትኽእሊ፣ ብቋንቋ ኹን ብገለ ከይተሸገርኪ ክትመሃርዮ ትኽእሊ። ከምዚ ድበልክዎ ናይ ደይ ኬር ማለት እዩ። ቢኮዝ ቆልዑ ኣለውኺ፣ እቶም ኮሌጅ ንባዕሎም እቶም ድምህሩኺ ከዓኒ ነደ ቆልዓን ሓዳሽ መፃኢትን፣ ነደ ቆልዓ ጥራሕ ደይኮነሲ ሓድሽ መፃኢ ጓል ኣንስተይቲ እዮም ድደልዩ፣ ኒው ካመርስ እዮም ድደልዩ። ተረዲእክኒ? ክላስ ከይድኪ ክትመሃርዮ ነገር ኣይኮነን። ደቅኺ ምስ ኣደቀስኪ ቀደም ኢን ፐርሰን እዩ ነይሩ። ሕጂ ብዛ ሰዓት እዚኣ ግን ብቪድዮ እዩ ኮይኑ ደሎ። ሓንሳብ ኣብ ሰሙን ከዓኒ ዙም ሚቲንግ ትገብረልኪ እታ ሰብ፣ ንኩላትክን ተን ትመሃራ ደለኽን ማለት እዩ። ሽዑ ከዓኒ ሕቶታት ደለዎ ሓትት፣ እታ ትመፅእ ደላ ቪድዮ ወይ ከዓ እቲ ትሰዶ ድሕሪኡ ደሎ ቪድዮታት ከዓ እንታይ እንታይ ክትገብራ ከም ዘለክን ከዓ ሓበሬታ ትህብ። ግን ኢዚ ኢንግሊሽ እየን ድጥቀማ፣ ሲምፕል ኢንግሊሽ እየን ድጥቀማ። እቲ ቪድዮታት ንባዕሉ ብስእሊ ዝተሰነየ ቪድዮታት ስለ ድኾነ ነፍሲ ወከፍ ቪድዮ ብኸመይ ጌርካ ቆልዑ ትኣሊ፣ ዝኾነ ነገር ከጋጥም ከሎ ከመይ ጌርካ ሶልቭ ትገብሮ ገለ እዩ እቲ ቪድዮ። ኤቭሪደይ ምስ ደቂ ክትውዕል እዮ ደለኺ ማለት እዩ። እሱ ከዓ እታ ቪድዮ ምስ ተወደአት ከዓኒ ሰርቬይ ኣሎ ድግበር። ካብኡ ከዓኒ እታ ትመስለኪ ቹዝ ኣለኪ፣ እታ ልክዕ መልስያ ትብላ ንዓ ትመርፅያ። ጌጋ እንተምፅኺ ከም ብሓድሽ ክትገብርያ ግን ካብ ጌጋኺ እዚኣስ እዚኣ መሪፅኪ እዚኣ ነይራታ ልክዕ ድብል ከዓኒ ሕቶን መልስን ኣለዎ ማለት እዩ። ሶ ከቢድ ኣይኮነን፣ ክቡር ኣይኮነን። ከዓ 300 ቅርሺ፣ 300 ዶላር ኣቐዲመ እኳ ክዛረበሉ ፀኒሐ። ኬኔድያን ከፊልኪ ክትመሃርያ። ድሕሪ 6 ሰሙን እታ ናይ ፈርስት ኤድ ክትገብርያ ደለኪ ኮርስ ንዓዓ ትገብርያ ብሬድ ክሮስ ኬትኪ ክነግራኺ እየን ኣብ ምንታይ ከባቢ ኣለኺ፣ ኣብ ምንታይ ከባቢ ከዓኒ ቀይሕ መስቀል ኣብ ጥቓኺ ደሎ ኬትኪ ክትመሃርያ ከም ዘለኪ ክትመሃርያ ኺ። እቶም ቀይሕ መስቀል ንባዕሎም ከዓ ሓንቲ መዓልቲ ኣብ ገዛ ክትገብርያ ቪድዮ እዮም ዝሰዱልኪ። ሓንቲ መዓልቲ ኺ ኢንፐርሰን ኬትኪ CPR ገለ ትመሃርያ ማለት እዩ። 150 ከፊልኪ፣ ኢን ቶታል 450 ከፊልኪ ሰርቲፋይድ ትኾኒ ማለት እዩ። ድሕሪኡ መዓት ኤጀንሲ እዮም ደሎ ኣብዚ ኦንታሪዮ ስለ ደለኺ the good thing ንዓይ ደለውን ኤጀንሲን ንዓኺ ደለኹ ክችነርን ኩሉ ንሱ እዩ ማለት እዩ። ናይቲ ከባቢኺ ደሎ ኣብ ነፍሲ ወከፍ ከተማ ሓሙሽተ ሽዱሽተ ኤጀንሲ ኣለዉ። ምስ ሓሙሽቲኦም ኣፕላይ ትገብሪ። ምስ ተመረቕኪ እውን ተን ትምህርቲ ክሰዳልኪ እየን። ኣብዚኦም ኣብዘን ኣብዝን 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 ኤጀንሲ ኣሎ ከባቢኺ፣ ኣብኡ ኣፕላይ ግበር ክብላኺ እየን። ከምቲ ድበልኮ ከዓኒ ቆልዓ ኩሉ ግዜ ድውለድ ከምቲ ናይ ሄልዝ ኬር ድበልናዮ ኣብ ናይ ደይ ኬር ክመፅእ ከሎ ከዓኒ ብጣዕሚ ክስታይ ደሎ ዓቢ ድሌት እዩ፣ ተደላይ ዝኾነ ዓይነት ስራሕ እዩ ማለት እዩ። እንተኽኢልኪ ኣብ ገዛኺ ኮይንኪ መፅን ክሪኦ እየን ኣፕላይ ምስ ገበርኪ እዝን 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 ከም ዝግበርዮ ገለ ኢለን ወይ ከዓ ኣይከውንን እዩ ክብላኺ እየን። እንተኾነ ኣብ ገዛኺ እንተጌርኪ which is good ደቅኺ እንደረኣኺ፣ እንተደይ ኮይኑ ከዓኒ ኣብ ዝኾነ ደይ ኬር ኬድኪ ከዓኒ ኣፕላይ እንተጌርኪ ከዓኒ ብቀሊሉ ከዓኒ ሃየር ክትግበር ትኽእሊ ማለት እዩ። ሶ ኣብዛ ዘለኽያ ክሳብ ተደላዲልኪ ካልእ ዓይነት ሞያ እስኺ ትደልዮ ትመሃሪ እዚኣ ድቐለለትን ድሓሰረትን ስለ ድኾነት እሞ ከዓ ካብ ገዛኺ ከይወፃኺ ክትውድእያ ስለ ትኽእሊ እዚኣ የማኽረካ ኣነ ከምኣ ገብር ስለ ደለኹ ማለት እዩ። ኦኬ፣ ፅቡቅ። እዛ ሳልሰይቲ ጓለይ እኮ ሕጂ 8 ወርሒ እንድያ ገይራ ዘላ። ሕጂ ምፅእ ኢላ ኣነ ኣብ 3 ወርሒ በቲ ላይክ ናይ እስራኤል ስራሕ ስለ ዝለመድኩ ምፅእ ኢለ ስራሕ ሰሪሐ። ኣጌን ንሓወይ እውን ፕሮሰስ ክገብረሉ ይሓስብ ስለ ዝነበርኩ ኣብ ይፅበ ዘለኹ ወዲየሉ ስራሕ፣ ትምህርቲ፣ ቆልዑት ገለ ነይረ። ሕጂ ኣምላኽ መስገን ሳልሰይቲ ቆልዓ ኣምፅአ። እሳ ሕጂ ጓል 8 ወርሒ እያ ዘላ። ከምዚኣ ዝበልክንኻ ኦኬ ፅብቕቲ፣ ወላ ኦረዲ እውን እዚኣ ናይ ግድን ክሳብ 4 ዓመት ትገብር ሲ ምሳይ እያ ዘላ ማለት እዩ። ፅብቕቲ እዚኣ ናይ ዴኬር ከዓ ብኸመይ ትሕቲ 4 ዓመት ደለዉ ደቅኺ ብምልኦም ኢንክሉድድ ስለ ድኾኑ ቁፅሪ ክህብኺ ከለዉ። ዝዓበየ ወደይ ወዲ 10 ዓመት እዩ በኹሪ፣ ምንኣሱ ከዓ 7፣ እዚኣ ከዓ 8 ወርሒ ማለት እዩ። ከላሲማ። በቃ ናይዚኣ ሓንቲ ቆልዓ ጥራሕ ምሳኺ ትውዕል ኣጉዲሎም ሓሙሽተ ቆልዑ ክህቡኺ እዮም ማለት ንዓኺ is more than enough ሓሙሽተ ቆልዑ። እቲ ትቕመጥዮ ደለኺ ገዛ ርእዮም ኣብ ምንታይ ለበል ኢኺ ትቕመጢ ደለኺ ገለ። So within 6 months ገለሲ 100% ሃየር ኮይንኪ ክትሰርሐሉ ትኽእል ኢኺ ማለት እዩ። ክረኽቦም ይኽእል ፊዮርስ ሓብተይ? ሶሪ፣ ኣበይ ብምንታይ ሊንኪ? ኣብ ኢንቦክስ ገይረልካ ነይረ፣ ኣብዚ ኮመንት እውን ድሮፕ ገይረዮ ነይረ። ወይ ብመሰንጀር ተከታተልኒ እንተኮይንኪ ክፅሕፈልኪ? ከዓኒ ኣብ ፌስቡክ ቴክስት ግበርለይ እሞኒ እቲ ናይ ያ ፍሬንድ ኸ? ክሰደልኪ። በቃ ስደድለይ ሃይ በልኒ እሞ ክሰደልኪ እታ ሊንክ። ንቤኒ እውን ሰዲደሉ ነይረ ኣብዚ ኮመንት እውን ናይቶም ኮሌጅ ኣብዚ ኦንታሪዮ ደለኽን ማዘር ክራፍት ኮሌጅ እዩ ዝበሃል ኣብ ኮመንት ሰዲደዮ ነይረ። ዓንተወይ ተዓፅያ መስለኒ እታ ቪድዮ። ቤኒ ሓወይ ከዓ ካብ ኮመንት ውፅኢኻ ኣብዚኣ ድሮፕ I think ኣላ። ሓራይ ቴንክ ዩ። ክሳይ ከ ፊዮርዛ ኣብቲ ዳይ ዴኬር ንኣብነት ክሰርሕ ከለኻ ሲ ኣብ ገዛኻ ክሰርሕ እንተዘይክኢልካ ምስአን ክሰርሕ ተኾንካስ ከምዚ ሞር ቋንቋ ይብልኻ ወላ እስ ኦኬ? ኖ፣ ኣብ ዴኬር ክትገብሪ ንሰን ይምህራኺ ጥራሕ እየን። ሰርቲፊኬት ዲፕሎማ ጥራሕ ክትወሃቢ፣ ወትኤቨር ሰርቲፊኬት ዲፕሎማ ኢኺ ትወሃቢ። ድሕሪኡ ግን ኣብቲ ከባቢኺ ደሎ ዴኬር ኬድኪ ኢኺ ረዚመ ናትክን እቲ ክስታይክን ድሮፕ ትገብሪ ማለት እዩ። ሶ የስ ቋንቋ ቁሩብ ክህልወኪ ኣለዎ። 100% ደይኮነስ ምስቶም ቆልዑ መረዳድአን ወይ እቶም ቆልዑ ከዓ ትሕቲ 4 ዓመት ስለ ድኾኑ ብዙሕ ቋንቋ ድደልዩ ይኮኑ። እቲ ዝኾነ ነገር ተኮይኑ እቲ ቆልዓ ነቲ መናጀር ድያ ሱፐርቫይዘር ደላ ኣብኡ እቲ ደጋጠመ ሽግር ክትነግርያ ስለ ደለኪ፣ ነቲ ወላዲ ክትቅበልዮ ከለኺ ቆልዓ ወይ ከዓ ክትህብዮ ከለኺ ቆልዓ ከዓ ኤክስፕሌን ክትገብርሎም ስለ ደለኪ ቁሩብ መረዳዲ ቋንቋ ክህልወኪ ፅቡቅ እዩ። እንተደይኮነ ግን 100% ፐርፌክት ኢንግሊሽ ተዛረቢ ድብለኪ የለን። ኦኬ ቴንክ ዩ። ቋንቋ እኳ ደሓን ሕጂ ኣብ ምስማዕ ደሓን እየ። ኣብ መዓልቲ ካብ ዝገርመኩም ኣርባዕተ ግዜ ገለ ሙቪ እየ ዝርኢ በብዓይነቱ። ትግርኛስ ኣይርእን እየ ኣብዚ ገዛ። ኣርባዕተ ግዜ ሙቪ ጥራይ እየ በቃ፣ ኣርባዕተ ግዜ ሓሙሽተ ግዜ እንግሊሽ ጥራይ እየ ዝርኢ። እቲኣ ትውዳእ ነቲኣ ይቕይር፣ እቲኣ ትውዳእ ነቲኣ ትቕይር ማለት እዩ። እታ ሙቪ ጥራሕ ኣይኮነን ዝጠቕመካ። ክገርመኪ እዚ ናይ ደቅና ካርቱን ሞር እንግሊሽ ይምህረኪ ካብቲ ክስታይ ንላዕሊ። ምክንያቱ ንሱ ኮነ ኢሎም ነቲ ቆልዓ እንግሊሽ ቋንቋ ንክመሃር ኢሎም ዝገብርዎ ዓይነት ካርቱን ስለ ዝኾነ፣ እቲ ንደቅኺ ትውልዕላ፣ ነቲ ወዲ 7 ዓመት ትውልዕሉ ዓይነት ቪድዮታት ተፍቅድሉ ከለኺ፣ ፊልም እዚ እንታይ ዝበሃል ዩቱብ ቻነላት ናይ ቆልዑ፣ ኣብኡ ሞር ትመሃርዮ እንግሊሽ ይበዝሕ ካብ ኣብ ሙቪ ትመሃርዮ። ቢኮዝ ንሱ ሲምፕሊ ንቋንቋ ንክመሃር ንቆልዓ ኢሎም ስለ ዝሰርሕዎ ማለት እዩ። ኣነ ዋላ ከማን ኣብ ዩጋንዳ ከለኹ ማኬሬሬ ዩኒቨርሲቲ ዝበሃል ነይሩ ቋንቋ፣ ኣብኡ ጀሚረ መፅየ። ድሓር ኣብዚ ራይት ኣወይ ናብ ESL ኣትየ ማለት እዩ። ቁሩብ ነይርኒ መታኾስስ ነይረናኒ፣ ግን ቆልዓ ምስ ወለድኩ ነቲ ናቶም ካርቱን ክርኢ ከለኹ ሞር ድሓዝክወን ቃላት በዝሓ ካብ ኣነ ንትምህርቲ ክኸይድ ከለኹ ዝተምሃርክወን ማለት እዩ። So ዋላ እቲ ምስ ደቅኺ ትርእዮ ናይ ዩቱብ ናይ ካርቱን ሲ ሞር ክምህረኪ ክእል እዩ ቋንቋ ንሱ። ሕራይ፣ ቴንክ ዩ ሮዛ ሓፍተይ። ቤኖር ሓወይ ከዓ ናይ ደየብካኒ የቐንየለይ። ንኩላኹም ይከታተለኩም እየ፣ ብጣዕሚ ፅቡቅ ትምህርቲ። ኣነ ኣብ ታሕቲ ኮይነ ክከታተለኩም። ሰላም ከዓ ኣብ ሓደ ገዛ ንፋለጥ ነርና፣ ኣብ ናይ ኬርያ ማለት እዩ። ሰላም ሰላም ይብለኪ በዓልቲ ሬስቶራንት ዝኾነ። ቴንክ ዩ። ኣብዚ ነርኪ? ብቐዳማይ ኣብ ናይ ኬርያ ተራኺብና ነርና፣ ብዛዕባ ናይ ሰብኣይ ገለ ንዛረብ ነርና፣ ከምዚ ኢሉ ይሕግዘኒ ገለ ንብል ነርና ማለት እዩ። ቴንክ ዩ። ብጣዕሚ ሰፖርት ገይርኒ። ኣጆኺ ኣጆኺ፣ ካናዳ ከምኡ እያ። ኣብዚ ዓዲ ምስ ኣተኻ ኩሉ ነገር ክስታይ ምሽ ኣለካ፣ ከም ዘዛረቦ ዝፀናሕኪ ኩሉ ነገር ፅልምት እዩ ዝብለካ። ግን እንታይ እዩ ላይክ ክገብሮ እየ ኢልካ ሓይሊ ክትገብር ኣለካ። ሞር እዚኣ ማለት እዩ። ክኽእሎ እየ ድሕር ደኣ ይኽእሎ እየ ኢልካ ኩሉ ነገር ክኸውን እዩ። ቆልዑት ምዕባይ ከዓ፣ ኣነ ሽዱሽተ ቆልዑት ኣለውኒ ክገርመኩም። ሽዱሽተ እቶም ዓበይቲ እዮም፣ ክልተ እኮ ዓብዮም እዮም። እቶም ታሕቲ ግን ኣብዚ ምፅእ ምስ በልኩ ንካናዳ ምስ ኣተኹ ማንታ ብሓንሳእ መፅኦም፣ ብድሕሪኡ ከዓ መሊሰ ከዓኒ ወሲኸሎም ማለት እዩ። ኮፍ ምባል ኣይተርፈንን ኢለ። ግን ከምዚ ክብል ከለኹ ከምዚ እቲ ስርሐይ ኣብ ርእሰይ ስለ ዝነበረ ኮፍ ኢለ ካብ ዘዕብዮም፣ ካብ ስራሕ ወፅየ ስኒ ደቀይ ባዕለይ ምዕባይ ሕሸኒ ኢለ ኮፍ ኢለ ን6 ዓመት ኣብ ገዛ ኮይነ እንጀራ፣ ባኒ፣ ሕምባሻ፣ ሓበሻ ስርሕልና ዝበሉኒ ፀብሒ ኬተሪንግ ገይረ ጀሚረዮ ነቲ ናተይ ቢዝነስ ማለት እዩ። እዚ ክብል ከለኹ ባዕለይ በቃ ከምዚ ንእሽተይ you know ንእሽተይ እንታይ ዝበሃል ንእሽተይ ቢዝነስ ናይ ገዛ ላይሰንስ ኣውፅየሉ and ቢዝነስ ካርድ ውፅየሉ። ከይውፀኽዎ ከለኹ እታ ሬስቶራንት ስኒ ኣብ ጎግል እትየያ ማለት እዩ። ኣስመራ ኬተሪንግ ደይብል የለ። እዚኣስ ኣስመራ ኬተሪንግ እኮ የብለኒ ነይሩ፣ ካብ ሰላም ክብለኒ ማለት እዩ ሰብ። ዳሕራይ ርእሰይ በቃ በጀካ ሬስቶራንት ካልእ ኣይረኣየንን እዩ ነይሩ። ክገብራ እየ፣ ሓደ መዓልትስ ክትከውን እያ ይብል ነይረ ኩሉ ግዜ። ኮይና ከዓ ኣብዚ ሕጂ ሰዓት ከዓ ይሰርሕ ኣለኹ ማለት እዩ ናተይ ትካል ገይረ። ኣጆኺ፣ ኣብ ገዛ ኮንኪ ክትገብርዮ ትኽእሊ ብዙሕ ነገር ኣሎ። ምስ ደቅኺ እንዳረኣኺ ማለት እዩ። ፅባሕ ንግሆ ስራሕ ምጀመርኪ። ከምኡ ሓሲበ ናይ ማተርኒቲ ይህቡኒ እንድዮም ስራሐይ። ሕጂ ኣነ ንባዕለይ ከምዚ ትምክሕቲ ከይመስል እምበር ንእሽተይ ከለኹ ከምዚ ኣብ ቤት ትምህርቲ እንቋንቋሖ እንዳሸጥኩ ገለ ደብል ነይረ፣ ንፋሚሊ ድሕግዝ ነይረ። ከምዚ ምሻሎ ብንእሽቱ ፋሕተርተር ድብል ገዛና ኣምላኽ መስገን መነባብሮና ፅቡቅ እዩ ነይሩ። ግን ኣነ ከምዚ ክሰርሕ ብጣዕሚ ድለይ ድሊ ናይ ስራሕ እሱ እኮ እዩ መንፈስ ብጣዕሚ ንፍዕቲ። ኣብ እስራኤል ፀኒሕኩም ኣብኡ ትሰርሑ ቢዚ ፀኒሕኩም ምስ መፃኹም ኩሉ ነገር ቀልጢፍካ ስለ ዘይትረኽቦ ከም ዝበልክዮ ኢኻ እዩ። ምስ መፃና ኣብዚ ዓዲ ካናዳ ምስ መፃኻ እቲ ሓደ ናቱ ዕልለካ፣ እቲ ሓደ ፅቡቅ ዕልለካ፣ እቲ ሓደ ከዓ ኦ ከምዚ እንድዩ፣ እቲ ሓደ ከዓ ስኬር ከዓ ዕልለካ እቲ ሓደ። So ሕጂ ኣነ ሕጂ እንታይ እየ ድብል፣ እቲ ኣብ ርእስኻ ዘሎ እቲ ትኣምነሉ እቲ ናትካ ንዓኻ ድሕጉሰካ ክትገብሮ ጥራሕ ይደለካ። ኦኬ፣ ናይ ኩሉ ናይ ከባቢኻ ስማዕ፣ ግን ናይቲ ልብኻ ዝእዝዘካን ርእስኻ ዝኣምነሉን ክትገብሮ ጥራሕ ኢኻ ዘለካ። ሕጂ ብቐዳማይ ሓንቲ መፂኣ ሓዳሽ፣ ትምህርቲ ከይትምዝገቢ ሕጂ ቁሩብ እንግሊሽ ኣለዋ ከደን ኢለያ፣ እወ ኢላትኒ። ኦኬ፣ ከይትምዝገቢ ክልተ ሰለስተ ወርሒ መሓዙት ግበሪ፣ እንደን ኣብቲ ናይ ትምህርቲ ከድኪ ጀስት ረጅስተር ግበሪዮ፣ ኣይትፈተኒ፣ ምስኦም ኮሚኒኬት ግበሪ፣ ናይ ኮፊ ታይም ገለ ኣሎ፣ ምስኦም ፅቡቅ እሞ ተዛረቢ ኢለያ። ሽዑ ዳሕራይ ድሕሪ ቁሩብ ግዜ እንድሕር ደኣ ተመዝጊብኪ ትምህርቲ እቲ ናትኪ ለበል ቁሩብ ከዓ ተሪርኪ ስለ ትፀንሒ ድለዓለ ለበል ከተምፅኢ ኢኺ። ካብ ንኣብነት ሕጂ ኺድ ኢልክ ትምዝግብ ኣቢልክ ናይ ለቨል 2 ድህቡኺ ቁሩብ እንድሕር ደኣ ምስ ሰብ ተዘራሪብክ ምስ ሰብ ኮሚኒኬት እንድሕር ጌርክ መሓዙት እንድሕር ፈጢርክ ግን ኢለ እያ። ንእሽተይ እንግሊሽ ወሲኽክ ክትፀንሒ ስለ ትኽእሊ እቲ ናትክ ለቨል ቁሩብ ዕብይ ክብል እዩ። ሽዑ ውሽጥኻ ባዕልኻ ኸማነ ይሕግዘካ እዩ። ኦ ኣብዚ ደይ በፂሕ ኢልካ ትጎይ ኢኻ እዩ ኖ ሓይሊ ህበካ እዩ ንዓኻ እቲ ትገብሮ ማለት እዩ። ተረዲኽኒ? ዳትስ ዋይ ኣነ ከዓ ሕጂ ዝኾነ ነገር ክትፈርሒ የብልክን። ርእስኺ ዝኣመነልኪ ኖ እዚኣ ተዋፀና እያ ከምዘ ፌሩዝ ኢላት ክለላ ድሕር ደኣ ኣሚንክላ you have to do it. Nothing ዝኽልክለክ የለን። እንታይ ደኣ ፃዕሪ ጥራሕ ተድሊ። ኖ ድሓነ ኣብ ምእማን ድሓነ ኣነ ጃስት ከመይ ገይረ ድራር ለተይ ይእቱ ከምቲ ዝበልኩማ ዓንተይሲ ሓደ ሓደ ግዜስ ንረብሓኻ ኢልካ ወይ ድማ ንገንዘብ ኢልካስ ዘይተኣምነሉ እውን ክትሰርሕ እውን ይከኣል እዩ። ምክንያቱ ክትነብር ተኾንካስ ክሰርሕ ኣለካ፣ ክሰርሕ ተኾንካ ገንዘብ እውን የድልየካ እዩ ማለት እዩ። ሕጂ ኣነ ትምህርቲ ወላ ሓንቲ ሞያ የብለይን፣ ምክንያቱ ንእሽተይ እየ ተሰዲደኒ እስራኤል። እዚኦም ኢንተርናሽናል ውመንስ ዝበሃሉ ይህልው ዶ ኾኑ ትጥቃኹም? ኣብዚ ናህና ኣለዉ ኢንተርናሽናል ውመን ዝበሃሉ። I don't know። ሕጂ እንታይ ድፀግም ናይ እስራኤል ናይ ካናዳ ሶሪ ግን ኩላ ሰብ ኳይት እያ፣ ከምዚ ላይክ ኦፕን ኣይኮነን፣ ከምዚ ናይ እስራኤል ኣይኮነን። ኣነ ልክዕ ሓንቲ ሽመይ ናፃ ኮይነ ይሓትት እየ፣ ኢንፎርሜሽን ይህብ እየ ግን በልኒ ሞኒ ዝፈልጦም ሰባት ኣለዉ ደሓናኡ ቴሌፎን ናተይ እሞ ክበኪ ብውሽጢ ዝፈልጦም ሰባት ኣለዉ ነዊሕ ዝገበሩ ምስኦም ኮንታክት ክግብረኪ ዝኾነ ሓበሬታ ሓገዝ እንድሕር ደሊኹ ኮንክ ሽዑ ካብኣቶም እሳቶም ኣብኡ ስለ ዝፀንሑ ክሕብሩኺ እዮም። ኦኬ ሓደ ሓደ ግዜ ያሬት ፊዮዛ ጥቃይ ኮይና ገለ እየ ድብል ኣብዚ ይከታተል ኣብ እስራኤል ኩሉ ነይሩ ይከታተላ ነይሩ። ሕጂ ሓደ ሓደ ግዜ ያሬት ፊዮሩዛ ጥቃይ ኮይና ገለ በቃ ይብል። I think እሳ ኣብ ክችነር ኣይኮነትን ግን ያሬት ኣብ ክችነር ኮይና ገለ ገለ እየ ዝብል ንፊዮሩዝ ማለት እዩ። ኩላና ደሓን ኣብዚ ዘለና ኩላና ክንተሓጋገዝ ኢና። ኣጆኺ ኩሉ ነገር ከዓ ክሓልፍ እዩ። ከምዚ ዝበለት ክፅባሕ ንግሆ እስኺ ክትምህሪ ኢኺ። ከምዚ ንሕና ሓሊፍናዮ ኢና ንብሎ ዘለና ንስኹም ካባና ንላዕሊ ክትኮኒ ኢኺ። ኣጆኺ። Thank you። የቐነለይ ቤኑ ሓወይ፣ ኣነ ከይሕዘብኩም ትውደኒ ትኽእል ኢኻ። maybe ሰባት ዳኣቱ ክህሉ ብጣዕሚ የመስግነካ። Thank you so much። ንኩላኹም ኣብዚ ዘለኹም ከዓ ብጣዕሚ የቐንየለይ፣ ብጣዕሚ የቐንየለይ። Thank you ቤኑ፣ ወላነ thank you ሰላሚና። ናይ ብሓቂ ደስ ይብል ቤንሁር ሓወይ። ርኢኻ ከምዚ ጌርና ሳእን ከፊትካ እቲ ዕድላት ንከምዚ ዋላ እቲ ከምዚ ክተዕልል ከለኻ ሲ ንባዕሉ ሓደ ኢነርጂ ዝህብ እዩ ነቲ ኣብ ከምኡ ድሌት ዘሎ ሰብሲ። ኣብ ክንዲ ንዕኡ ደናውፅ ክስታይ ክሰምዕ ዘምስቲ ዝውዕል ሲ ከምዚ ዓይነት ሞራል ዝህብ ትምህርቲ እንድሕር ዕድላት ተኸፊቱ እቲ ላይፍ ዝኸፍት ሰብ ከምዚታት እንድሕር ኦፖርቹኒቲ ሞር ክስታይ ከፊቱ ሲ እቲ ናይ ሓንጎል ዕረፍቲ ክህበካ ዝኽእል ወይ ከዓ ሞራል ሂብካ ከበግሰካ ዝኽእል ሓሳባት ክትወስድ ትኽእል ኢኻ ማለት እዩ። ስለዚ ናይ ብሓቂ ደስ ይብል። ኣነ ክገርመኩም ኣብ ገስት ብዙሕ ከምዚ I don't know ነዊሕ ኣይፀንሕን እየ ክገርመኩም። እንድሕር ኣትየሲ ኣብ ከምዚ ቶፒክ ክኸውን ከሎ ግን ማራ እዩ ደስ ዝብለኒ። ሓሳብ ክትቀያየር ከለኻ ሲ ክብረት ሃበለይ ኣብ ማእኸል ስለ ዝገበርኩም ንበረይ ክፈርሕ መዓት እየ ክገርመኩም። እንድሕር ኣብ ሪኮስት ገስት ክሳይ ኣትየ ፈጥፈጥ እዩ ዝብል ነፍሰይ I don't know somehow። ግን ከምዚ ዓይነት ክህሉ ከሎ ናይ ብሓቂ ደስ ይብለካ እዩ። ከምዚ ኮይንና ከዓ ናይ ብሓቂ እቲ መንእሰይ ዘሎ ሲ እቲ ናቱ ዕድላት እቲ ናቱ ሓሳብ ከምዚ ክካፈል ከሎ እቲ ዘይፈልጦ ክሓትት እቲ ዝፈልጦ ከዓ ኢንፎርሜሽን ክህብ ከሎ ናይ ብሓቂ ካብዚ ዝዓቢ ፀጋ የለን ኣሕዋተይ። So ኩላትና ነናትና ተውህቦ ነናትና ፀጋ ኣለና፣ ግን እቲ ዘለና ከየመኽንና ምሽ ከምዚ እንድሕር ዓዲ ሰብ ኣቲና ሲ ኣብቲ ናፅነት ረኺብና ኣብ ንደልዮ ከይድና ተዛዊርና መፂና እሞ ከዓ ንስራሕ ኢልና እንድሕር ንጭነቕ ኣለና ኮይንና ዝኸፈ መንገዲ ሲ ኣብ ዓዲ ሰላም እንድሕር መፂኻስ ኩሉ ግዜ ክስተይ ኣሎ። ጥራይ እንታይ እዩ ነቲ ዘለናዮ በቲ ዘሎናዮ ተቐቢልና ዝኾነ ነገር ካብ መዓልቲ ሓልዩ ክፍታሕ ምዃኑ ኣሚንና ነብስና ስትረስ ከይገበርና እንድሕር ብዓቕሊ ብተስፋ ጌርና ክስታይ ጌርና ክንሓልፎ ንኽእል ኢና። ምናልባት ክገርመኩም ሲ ሓደ ግዜ መጀመርያ ጋሻ ኮይነ ወፅየ ሲ ዓረብ ኣይክእልን እየ፣ በጀካ ሰላም ዓለይኩም ሰው ሓንቲ ይፈልጥን እየ ነይረ ማለት እዩ። So ናይ ሊብያ ታሪክ እየ ክነግረኩም። ስራሕ ኣይነበረን፣ ስራሕ ኣይነበረን ከዓ ጋይሽ ኮይናስ ወላ ሓንቲ ኣይንፈልጥን ኢና፣ ወላ ሓንቲ ኣይነበረና ሽዑ ምስ መፃና ማለት እዩ። ሽዑ ንግሆ ወፅየ ሲ ከምዚ ኣሎ ከምዚ ናይ ሻሂ ቦታ ኣቡ ስሊም ዝበሃል ነይሩስ ሓበሻ ቦታ እዩ። ኣብኡ እንድሕር ኬድካ ስራሕ ይርከብ እዩ ጥራይ ዝሰምዕ ነይረ እምበረ በየን ምዃኑ ኣይፈልጦን እየ። ድሓር እንታይ ገይረ መሲልኩም? ንጎ ወፅየስ ስራሕ ክደሊ ኢለ ኸይደ። ብእግረይ እየ ኸይደ። ሕጂ ናይ ሊብያ ከዓ ክንደይ ነይራ መሲልኩም? ሚኒባስ 25 ሳንቲም ኢኻ ትኸፍል ቀትሪ እንድሕር ኮይኑ፣ ምሸት እንድሕር ኮይኑ ከዓ 50 ሳንቲም ትኸፍል። ስለ ዘይነበረኒ ሽዑ ብእግረይ ወክ ገይረ ኸይደ። ድሓር ብሓበሬታ ጥራይስ በዚ በዚ እንዳበሉኒ መልሸ መንገዲ ወሲኸሉስ ካብቲ ቀረባይ ዝነበረ ናይ 5 ደቂቕ ዝነበረሲ ናይ ሰዓት ዲስታንስ ገይረዮ ማለት እዩ። ድሓር ምስ ሓተትክዎም ከዓ ኣበይ እዩ ብሎም እሞ ኣብ ከምዚ ታክሲ ጌርካ እዩ ዝኽየድ ይብሉኒ። ቋንቋ ከበየን ከረዶም ምልክት ገይረ ብእግረይ ክኸይድ እየ ጥራይ እየ ዝብሎም። ድሓር ኢሎም ነቶም ሊብያውያን ስፅሉል ኢኻ ዋላ መንገዲ ሰዓት እዩ እናበልናካስ ከመይ ጌርካ ብእግርኻ ክትከይድ ኢሎም ብናቶም መኪና ብኦ ክንከይድ ኢና እሞ በየን ክሰምዖም በየን ክረዶም ብኦ ክንከይድ ኢና እሞ ኣብኡ ምስ በፃሕናስ ክነብፅሓካ ኢና ኢሎምኒ። ሕጂ ኣነ ኸ ክፈል ክብሉኒ እንዲዮም ስለ ዘይከፈልኩ ከዓ ክኣስሩኒ እዮም ኢለስ ፍርሒ ሒዝኒ ብውሽጠ ብሓይሊ ወጢጦም ኣብቲ መኪና ሰቒሎምኒ ማለት እዩ። ድሓር ኣብቲ ቦታ ምስ በፃሕኩ እንታይ ገይሮም፣ ኦኬ እዚ በፂሕካ ዘለኻ እዚ እቲ ኣቡ ስሊም ዝበሃል ኬድካ ካብዚ ወጌርካ ኸይድ ኢሎም ኣብኡ በፂሖም። ኢማጂን ርኦም ኣይፈልጦም እዮም እዞም ሰባት እዚኦም ግን ሊብያውያን እዮም ማለት እዩ። ድሓር ኣብቲ ቦታ ምስ በፃሕኩ ከዓ እንዳ ፖሊስ ምስ ረኣኹስ ብስንባደ ጥራይ ክኣስሩኒ እዮም ኢለስ ኣብኣ በፂሐስ ካብቲ ኣፍ ደገ ተመሊሰ። እቲ ፍርሒ ረእይዎ ሕጂ እቲ ናይ ነብስና ፍርሒ ዝመፀና ማለት እዩ። ብድሕሪኡ እንታይ ገይረ ንገዛ ይምለስ ኣለኹ ኢለ ካብ መልሸ መንገዲ ወሲኸሉ። ሰዓት 6 ዘወፃኹስ ሰዓት 9 ናይ ለይቲ ገዛ ይኣትየ ጠፊእኒ ማለት እዩ። ሽዑ ብድሕሪኡ እንታይ ገይረ ሓደ ሰብ ነይሩስ ስራሕ ደልየ ምስ በልኮስ እንታይ ዓይነት ስራሕ ደሊኻ ኢሉኒ። ያ ዋላ ሕፀበና ዝብሉኒ እንድሕር ረኺበስ በቃ ጥራይ ካብዚ ገዛ ስራሕ ውዒለ ኢለ ዝምለሰሉ ጥራይ ድለዩ ኢለ ኢለ ማለት እዩ። ሕጂ እቲ ክመፀካ ዝኽእልሲ ራእዮ ክሳብ ክንደይ ፍርሒ ኣብ ነብስኻ እትስእሎ ባዕልኻ ተምፅኦ ስእልታት ኣሎ ዳውን ዝገብረካ ማለት እዩ። ብድሕሪኡ ክገርመኩም ሽዑ በቃ ስራሕ ጀሚረስ ዋና ወዲ ዓዲ ኮይነ ማለት እዩ። ኣብ ውሽጢ 6 ወርሒ ቋንቋ ዘይፈልጥ ነበርኩ ናይቲ ዓዲ ቋንቋ ኣብቲ ስራሕ ምስ ኣተኹስ ብናቶም ክስታይ ለሚደ። ምክንያቱ ትግርኛ ዝዛረበኒ ሰብ ስለ ዘይነበረ ተገዲደ በቃ ሓደ ሱዳናዊ ነይሩ ብእንግሊሽ እሱ ነግረኒ ብናይ ሱዳን ከምዚ ይበሃል ብናይ ሊብያ ከዓ ከምዚ ይበሃል ኢሉ እቲ ቋንቋ ናይ ክልቲኡ ቋንቋ ይነግረኒ ነይሩ ማለት እዩ። ሽዑ ኢልኒ ገሬ እንድሕር ቀልጢፍካ ቋንቋ ክኢልካ ስራሕ ቀልጢፍካ ክትመልኮ ኢኻ ብድሕሪኡ ባዕልኻ ክትወፅእ ክትከይድ ኢኻ ክትሰርሕ ኢሎምኒ ማለት እዩ። ሶ ዝዛረበኒ ኣማራፂ ስለ ዘይነበረኒ ሽዑ ብግዴታ ነቲ ቋንቋ ክኽእሎ ተገዲደ ማለት እዩ። ሕጂ ኩሉ ግዜ እንታይ ኣሎ ንገብሮ መሲልኩም ኣሕዋተይ? ኣነ እኳ ከምዚ ተዝረክብ ኢልካ ተመኽኒኻ ሽዑ እንታይ ምምኽናይካ ዳውን እዩ ዝገብረካ። ኣብዚ በፂሐ ዳ እንታይ ኮይነ ከምዚ ክገብር ክእል እየ ኢልካ እንድሕር ንነብስኻ ባዕልኻ ኢንካሬጅ ጌርካያ ግን እቲ ዋላ እቲ ከቢድ ዝበሃል ዘሎስ ክትሓልፍዎ ትኽእል እዮም። ኩሉ ሰብ ብኸምኡ ዘይሓለፈ ነገር የለን። ጥራይ እንታይ እዩ ተሃስየና መሲልኩም? ኤውሮጳ ነይሩ ናብ ኣሜሪካ ዝመፀ እንድሕር ኮይኑ ሕጂ እቲ ኦልሬዲ እቲ ክስታይ ርእይዎ ስለ ዝፀንሐ ኣሜሪካ እንታይ ምዃኑስ ይፈልጦ እዩ። ካብ ኣፍሪቃ ንኣሜሪካ ትኽ ኢሉ እንድሕር መፂኡ ግን ኣብ ሓንጎሉ ስኢልዎ ዝፀንሕ ስእሊ ካልእ ስእሊ እዩ ስኢሉ ዝመፅእ። ከምዚ ኮፍ ኢልካ ገንዘብ ትኽፈል ወይ ኣብ ፅቡቕ ስራሕ መፂኻ ኣብ ፅቡቕ ስራሕ ትሰርሕ ወይ ምፅእ ኢልካ ምሻሎ ኣብ ሓንጎልካ ትስእሎ ነገር ብሽም ጥራይ ክስታይ ትገብሮ። ሕጂ እዚ ስለ ዝፈላለ እንታይ ክንገብር ኣለና ኣሕዋተይ? እቲ ዘለናዮ በቲ ዘለናዮ እንድሕር ተቐቢልናዮ ክቐለልናዮ ማለት እዩ። ሶ የቐኒየለይ። ብአን ሓወይ እንድሕር ቦታ ክስታይ ጌርካ እያ ኣውርደኒ ዋላ ግን ክሰማዓኩም ከምዚ ኢለ። ፅናሕ ፅናሕ ይዕለና። ኣብ ማእኸል ስለ ዘለኹ ደሓን እያ ፈጥፈጥ ኣይትብለንን እያ ዘላ ልበይ። ሕጂ ደሓን እያ ትከላኸሉ ኣለዉ። ምን ሓወይ ኣነ ደሓን ሕደሩ። ብታዕቲ ኮነ ይሰምዓኩም እየ። ኦይ ጆን ሓወይ፣ ቴንክ ዩ ጆን ሓወይ፣ ቴንክ ዩ ስለቲ ግዜኻ። ብጣዕሚ። ፀሓፈለይ ቴሌፎንካ ብውሽጢ። ፅሕፈልኪ። Thank you, thank you for your Thank you guys. No problem, no problem. All right. ያ ፌሩዛ ኣላ ዶ ትኾኒ? ኣለኹ ፍጭም ኢለ ኣለኹ። ካተኪ ዕለ ዝኾነና ኣሎ ምግቢ ገለ ትገብሪ ዲኻ ሓቀይ? ኣብኡ ምድሪ ኮይኑ ትሰሚዕኒ። ኣብ ናይ ክስታይ ምሽ ናይ ገዛ ናይ ኬተሪንግ ናይ ገዛ ኣለኪ? ኣብ ገዛ ያ ኣብ ገዛ። That's good. How's going? ከመይ ከይደልክ ሎሞ? ደሓን እዩ። መብዛሕትኡ ሱዳናውያን ገለ እዮም ቢኮዝ እቶም ኣብዚ ደለዉ ሓበሻ መብዛሕትኦም ሰብ ሓዳር ገለ ስለ ዝኾነ እቲ ሕሩጭ ገለ ጥራሕ ሸይጥ እንተተሃኪወን ምስንካት ከዓ እንጀራ ገዛኣለይ ማለት እዩ። መግቢ ገለ ግን መብዛሕትኦም ሱዳናውያን እዮም ድገዝኡለይ ደለዉ። ደስ፣ ያ፣ ፅቡቅ። ያ፣ ከምኡ እዩ። ከምዚ ናይ ሓበሻ ኢኺ፣ that's why ኣነ ከዓ ኣብቲ ክስታይ ክኣቲ ሓበሻ ዳ ወላ ኣነ ከምኡ ብሎሚ እትዮም ፃዓዱ ሓቱኻ ደቂ ዓድኹም ብዙሕ ኣለዎ ድዮም ገለ ብሉኒ። ሕጂ ብዚ ክመፁ ከሎ በርከ ለሚዶም እዮም ንሳቶም። እዚ ቬጂ ዲኻ ክትብል፣ እቲ መግቢ ዲኻ ክትብል፣ በቃ በርበረ መጀመርያ ክወፅእ ከለኹ ምዕላሉ ክኾነነስኒ ኣብዚ ፃዓዱ ክበልዕዎ ድዮም በርበረ ገለ እናበልኩ ስላይት ገይረ ሰርሓሎም ነይረ ነቲ ፀብሒ ዋላ ስፓይሲ ከይኮኖም ኢለ። ተረእኽዎ ግን ንሕና በርበረ ደይንበልዕ፣ እሶም በርበረ በልዑ። ኣነ ሞር ክገርመኪ ስፓይሲ። መብዛሕትኡ ቢዝነሰይ ብማርኬት ፕሌስ እየ ድረኽቦ፣ ኣብኡ ፖስት ስለ ድገብሮ ብማርኬት ፕሌስ ድመፁ ንበዝሑ። That's good, yeah, yeah. ኣለዉ ሱዳናውያን ከም ናህና እዮም እንጀራኦም፣ ሶማላውያን ከ ኣለዉ ከዓኒ። And yeah፣ ፃዓዱ ሕጂ ኦልሬዲ ከማነይ እንጀራ ገዚኦም ከም ናትኩ እኳ ይመፀልናኒ፣ ግን ደሓነይ ኣብ ገዛ ክንፍትን ኢና ኢሎም እንጀራ ይገዝኡ። ኣብ ገዛ ሳምታይምስ ይሰርሑ ማለት እዩ። Yeah, that's good. Thank you ሰላመይ መዓር። ንሳን ወዳን ኣብ በዚ ከባቢ ናያግራ ፎልስ እየ ዘለኹ ሓቢብቲ፣ like half an hour ቅድሚ፣ ፍርቂ ሰዓት ቅድሚ ናያግራ ምብፃሕካ ኣብ መንጎ ሴንት ካትሪንን ኣብ መንጎ ናያግራ ፎልስን እየ ዘለኹ። So ሰላመይ ዝኾነ ኣድቫይስ እንተደልየ ደኣ ክድውለልኪ፣ ሬስቶራንት ዝተደለኪ እንጀራ እንተኣቢኒ ገለ ክድውለልኪ። ካባኺ እየ ክመሃር፣ ካባኺ እየ ክመሃር። ደሓነ እስኺ ቀዲምኩም ንፀኒዕኺ፣ ጀስት እቲ ድሌት ስለ ዝፀንዐ ፌሩዘይ ከምዚ ክብለኩም ፀናሕኩ እዩ። እቲ ድሌት እንድሕር ኣሎ በቃ ኩሉ ነገር ስኒ ምሽ ኣሎ፣ ተሓልሞ ነገር ስኒ ኩሉ ነገር ጋህዲ ክኸውን እዩ። እንታይ ደኣኒ ግን ክንፅዕረሉ ኣለና ማለት እዩ። So ቅድሚ ክፀኒሕኪ ፌሩዛ ግን ክወፅእ ስለ ዘለኒ ወፅየ ማለት እዩ። ቁሩብ ከምዚ ናይ ቆልዑት ናፍቆት ገለ ገይርለይ፣ ሙሉእ መዓልቲ ምስኦም ውዕል ነይረ፣ ሙሉእ መዓልቲ ምስኦም ኣሓድር ነይረ። ግን ምስ ወፃኹ ይናፊቆም ሕጂ ምገረመኩም ነይሩ። ሕጂ ድኾነ ሰብ እንድሕር ደኣ ከምዚ ሓሲበ ኣለኹ ገለ ገለ ተይልኒ ሰብ ቆልዑት ኣለውኩም ድየ ድብል ተቃዳዲመ ማለት እዩ። በርከ ማዕረ ክንደይ እቲ ንዕኦም ትናፍቆም፣ ምስኦም ትውዕል ነርካ፣ ደገ ወፂኻ ሙሉእ መዓልቲ ጠፊኻዮም ውዒልካ፣ ኩሎም መፂኦም ከምዚ መፂኦም። ሕጂ ገዛ ክኸይድ ከለኹስ ኩሎም እዮም ደድሕረይ ክጎዩ ትርኢ። ብፍላይ እዚ ናይ ወደይ መጨረሻ ስኒ ስጋብ ለይቲ ሰዓት 3 ፅበየኒ እንድሕር ኣምስየ። ክገርመኩም ኣታ ስጋ ሕጂ ደቀስካ ንምሽ ብሎ ማሚ ኢሉ ስዕም ኣቢልኒ ይድቅስ። So ንሳን ወዳን ትብል ዘለኺ ደቂ ክዕቢ፣ ደቂ ምስ ኣዕበኺ ከዓ ኩሉ ነገር ክገሃደልኪ እዩ። That's right. Thank you, thank you. Thank you ሓቢብቲ። ያ፣ ፈሎው ኣለኪ፣ ካብ ቅድም ፈሎው ገይረኪ እየ፣ ግን ደሓነ ኮንታክት ግበር ብውሽጢ ክንራኸብ። ኣዳግምን እንታይ ኣሎ ድግም ኣብልኒ ከዓ ኮንታክት ገይርኪ። ሕራይ ደሓነ ኣለና ብሓንሳብ። ሰላም፣ ደሓን ዶ? ከመይ ኣምሲኹም? ሃይ ሃይ ጂሚ። I don't know፣ ብዙሕ እኮ ዘረባ ኣብ ቲክቶክ ገለ ተዛሪበ ኣይፈልጥን እንዲ፣ ሕጂ መጀመርያ እንዲ ክዛረብ፣ ግን ሓፈሻዊ ሕቶይ ንኩልኩም እያ። ኦኬ። ካብዚኦም ሓደሽቲ ኒውካመርስ ገለ እንዲ ኣብ ካናዳ ካብ ዝመፅእ 9 ወርሒ፣ ሕጂ ታሽዓይ ወርሒ ኣትዮ ኣለኹ። ኣብ ናይ ኮንስትራክሽን ኮርስ ገለ እንዲ ወሲደ፣ ከምዚ ፉል ፕሮቴክሽን ገለ ኩሉ ተማሂረ እየ። ሕጂ እቲኣ ሕቶ ናተይ፣ ከመይ ገይረ ናብ ፕላመር ገለ ክቕይር ይኽእል? ገሬ ምናልባት ዝፈልጦ ነገር ገለ እንድሕር ኣልዩ ክሕብረኒ። ያ፣ ትምልሰላ ሃገር እያ። ናገረ ወፅና የሎ ኣሎ ድዩ? ኣሎ። እንታይ ድገምለይ ይቕሬታ ሓፍቲ። ንፅር። ከምዚ ናይ ኮንስትራክሽን ኮርስ ገለ እንዲ ወሲደ፣ ከምዚ ናይ ኤሌቬተር፣ ላይክ ቶታል ኩሉ ተማሂረ ናይ ኮንስትራክሽን ገለ። ሕጂ ከመይ ገለ ፕላመር ገለ ክኸውን ይኽእል? ብዙሕ እንግሊሽ ኣይፈልጥን እየ። ከምዚ ኣጋጣሚ ከማን ብዕድል ገለ እዮም ተቐቢሎም ነቲ ኮርስ ገለ። ኩሉ ሰብ ኣይቅበሉኽን እዮም፣ እንግሊሽ ለቨል ክትሕት እዩ ገለ እዮም ዝብሉ ነይሮም። ኣጋጣሚ ግን ተቐቢሎምኒ። ንእሽተይ ዕድመ 22 እየ ገይረ። ፕላመር ገለ ክኸውን ደልየ፣ ዝኾነ ኣድቫይስ ገለ ኣለካ ዝኾነሉ? ዋው፣ እንድሕር ኣብኡ ኦልሬዲ እቲ ሂንት ሒዝኪ ኣለኺ፣ ጀስት ሓንቲ ፊት ኢኺ ዘለኺ። በቃ ሓንቲ ፊት እንድሕር ንቕድሚት ውስኽ ኣቢልክላ ፉል ክትኮን ኢኺ ማለት እዩ። So ኣጆኺ፣ ኦልሬዲ ጀሚርክዮ ስለ ዘለኺ እቲ መንገዲ፣ እቲ መንገድታት ከመይ ክትኮኒ ትኽእል መሲልኪ? ሕጂ እቲ ኢንጀነራል እቲ ወሲድክዮ ዘለኺ ናይ ምንታይ ስፔሲፊክ ወሲድኪ? ጃስ ዋላ ሓፈሻዊ ናይ ኮንስትራክሽን ጥራይ ወሲድኪ ዘለኺ? ሓፈሻዊ ናይ ኮንስትራክሽን። ኦኬ፣ ሕጂ እታ ፕላሚንግ ከዓ ከመይ ክትወስድያ ትኽእል መሲልኪ? ኣብ ኣፍታ ዝወሰድክያ ኮርስ፣ ሕጂ ኣብዚ ዓዲ ሞስትሊ እንታይ እዮም ዝወስድዎ እንድሕር ርኢና እቲ ስራሕ፣ ነፍሲ ወከፍ ፕላመር እንድሕር ኮይኑ ናይ ፕላሚንግ ስራሕ ጥራይ ይሰርሕ፣ ድራይዎል ዝገብር እንድሕር ኮይኑ ከዓ ድራይዎል ጥራይ ይሰርሕ። ሕጂ እቲ ሓፈሻዊ ዝወስድ ውሑድ እዩ። ፅብቕቲ እታ ሒዝክያ ዘለኺ ያ ኣብ ናይ ፕላሚን እንድሕር ወሲክላ፣ ናይ ፕላሚን ትምህርቲ ኢልኪ እንድሕር ኣቲኺ እውን እንድሕር ወሲክላ፣ ኢንክሉድ ክትገብርያ ትኽእል ኢኺ። ወይ ከዓ እቲ ትሰርሕዮ ዘለኺ ሓፈሻዊ ስራሕ እንድሕር ኮይኑ ምስ ከምኦም ዝኣመሰሉ ፍቲ ስራሕ ዝመፁ እውን ምስኦምን ኣቲኺ እውን ክትመሃርዮ ትኽእል ኢኺ። ንበል ሕጂ ንስኺ ኮንስትራክሽን እንድሕር ናይ ፍሬሚን ተመዲብ ክትሰርሒ ኣለኺ ኮንኪ፣ ፍሬሚን ምስ ተገብረ ከዓ ኤሌክትሪክ መፅእ፣ ፕላመር መፅእ ማለት እዩ። ሕጂ ኣብኡ ኮንኪ እስኺ እንድሕር ኣብ ሓደ ናይ ስራሕ ቦታ ኣሊኺ ኮንክስ ካብኡ እውን ክትመሃርዮ ትኽእል ኢኺ ዝብል ግምት ኣለኒ። ወይ ከዓ ኣብ ናይ ከምኡ ቤት ትምህርቲ እውን ኣብ ናይ ኮሚኒቲ ከይድኪ እውን ናቱ ክላስ ክትወስዱ ትኽእል ኢኺ። ኢንግሊሽ ሌቨል ናተይ ገለ ይሓቱን ዶ? ሕጂ ከመይ መሲልኪ፣ እንድሕር ብቤት ትምህርቲ ኮይኑ በቲ ቋንቋ ክምህርኺ እዮም፣ በቲ ካልእ ሞያ ክትመሃሪ ኢኺ ማለት እዩ። ኣብ ናይ ስራሕ ቦታ እንድሕር ኮይኑ ከዓ ከም ተሓጋጋዚት ኢልኪ እንድሕር ኣቲኺ ከዓ ኣብኡ ኮንኪ ከዓ እንዳሰራሕክን ክትመሃሪ ትኽእል ኢኺ። እንድሕር በታ ናይ ቋንቋ ስግኣት ኣለኪ ኮይኑ ኣብ ስራሕ እንድሕር ኣቲኺ ከዓ ከምኡታት እንድሕር ረኺብኪ ኣለዉ። ሕጂ ስራሕ ኮይኖምሲ ካምፓኒ ኮይኖምሲ በቲ የስርሑኻ በቲ ከዓ ኮርስ ይህቡኻ ማለት እዩ። ሕጂ ከምኡ እንድሕር ክስታይ ድሌት ኣሊኪ ኮይኑ ከዓ ኣብ ከምኡ ናይ ኮንስትራክሽን ቦታ ኣዝ ፕላመር ሄልፐር ኢልኪ እንድሕር ኣፕላይ ጌርኪ ምስኦም እንዳሰራሕኪ ከም ተሓጋጋዚት ኮንኪ እቲ ሞያ ክትመሃርዮ ትኽእል ኢኺ። ብዓበየ ግን እንድሕር ናይ ኮሚኒቲ ክስታይ ረኺብኪ ከዓ እቲ ዝበለፀ ማለት እዩ። በቲ ሕጊ በቲ ኮድ ናይቲ ዓዲ እንዳተማሃርኪ ሰርቲፋይ ክትኮኒ ከለኺ እቲ ዝበለፀ እዩ ማለት እዩ። ከም ኣማራፂ ካልኣይ ግን ኣብ ስራሕ ኣብቲ ስራሕ ትሰርሕዮ እውን ካብኡ ክትመሃሪ ትኽእል ኢኺ። ታሽሙ እንዲሞ መጀመርያ ከምዚ ኣነ እንደ ዝነኣሽኩ ጓል ኣብኡ ዝሰርሕ ኣብቲ ናይ ኮንስትራክሽን ኣብ ብዙሓት ኣጓልቲ የለናን፣ ክልተ ዲና ገለ እንዴን እተን ካልኦት ዕብይ ዝበላ እየን። ኣነ ንእሽተይ ላይክ ኩሉ ሰብ ከምዚ ኣብኡ ዝሰርሑ ገለ ኢቭን ክርእዩኒ ገለ እንከለዉ ላይክ ከመይ ጌርኪ ኣቲኺ ንእሽተይ እንዲኺ ገለ ንስኻ ክትሰርሕ ገለ ትጥምት ምሽ ከምዚ እቲ ሰብ ኣብኡ ዘለ ናብ ካልእ ፀቕጢ የኺደልካ እቲ ስራሕ ትፀልኦ ሓንሳ ሓንሳብ ጓል ምዃንካ ገለ ምስ ወዳት ከምኡ ላይክ በይነይ ክኸውን ከለኹ ከምዚ ማች ስትረስ ዝገብረለይ ላይክ ሃው ከምዚ ይኸውን ኣለኹ ገለ ኢለ ምስ ነብሰይ ላይክ ኣይ ዶንት ኖው ግን ኖ፣ እንታይ ግበር መሲልኪ ኣብዚ ዓዲ ኣለኺ ጂሚ? ኣብዚ በዚ ኖቫ ስኮሻ። ካናዳ ድዩ? ያ። ያ ማለት ሲ ፅቡቅ እዩ ትሒዝክዮ ዘለኺ ብጣዕሚ ዝበልዕ ስፔሻል ብዛ ዓዲ ቢዚ እዩ ምሻሎ ኣነ ድራይወል እንደ ዝሰርሕ ሕጂ ምስ ካምፓኒ ከም ዝበለኪ ተሓጋገዝ ኣቲኽስ ክትበልዕሉ ትኽእል ኢኺ። ድሓር ከማን ናትኪ ፕራይቨት ኮንትራት ክትሕዚ ትኽእሊ ሃውስ ናይ ሓበሻ ድዩ ብዙሕ ነገር ኣብዚ ኸድክዮ ጋል ምሉእ ዝሰርሕ ኣለኺ ፀገም ዘሎ ኣይኮነን። ናይ ሰብ ከዓ ብዙሕ ኣይተስተባህልሉ ንስኺ ጥራይ ፎከስ ጌርኪ ናብቲ ስራሕ። ክገርመኪ ሶሪ ኮሊፈካ ሓወይ ጂሚ፣ ኣብዚ ዓዲ ስፓኒሽ ርኢኽየን ኣለኺ እንድሕር ብፍላይ ኣብ ናይ ኮንስትራክሽን ሕጂ እንታይ ግበር መሲልኪ እታ ናትኪ ቲክቶክ እቲ ኣፕ ክትከፍቶ ከለካ ዳውንሎድ ምስ ገበርካዮ ኦፕሽን ይህበካ እዩ ምሽ? እቲ ናትኪ ሰሌክሽን ኣብ ምንታይ ሰሌክት ግበር መሲልኪ? ኣብ ሆም ዴኮር ዝብል ኣሎ፣ ሆም ኢምፕሩቭመንት ዝብል ኣሎ፣ ኤሌክትሮኒክ ዝብል ኣሎ፣ ፕላስ ናይ ያ ሕጂ ኣብቲ ናይ ገዛ ጥራይ እሱ እንድሕር ንዑ ጥራይ እንድሕር እቲ ኣፕ ዘሎ ንዑ ሰሌክት እንድሕር ጌርክዮ ኣብቲ ቲክቶክ ናትኪ ከምኡ ዓይነት ስራሕ ዝስራሕ ጥራይ እዩ ክመፀኪ። ሽዑ እንድሕር ከምኡ ስራሕ ርኢኺ ከዓ ንዑ እንድሕር ላይክ ጌርክዮ ሞር እቲ ናትኪ ኣልጎሪዝም ናይ ቲክቶክ ናይ ከምኡ ዓይነት ቪድዮ ዘለዎ ጥራይ ከምፀልኪ እዩ። ሽዑ እቲ ሒዝክዮ ዘለኺ ከምኡ እንዳተማሃርክዮ ድዩ ወይ ኣብ ስራሕ እንዳሰራሕክዮ ከለኺ እቲ ትርእዮ ሞር ንዓኺ ንቕድሚት ክስታይ ከኺደኪ ክኽእል እዩ። ኣነ ሕጂ ሲ ከገርመኪ ቤት ትምህርቲ ይከድኩን ቤት ትምህርቲ ይከድኩን ግን ናተይ ሪፈረንስ ግን ዩቱብ ልዕሊ ዝኾነ ነገር እንድሕር ዝኾነ ነገር ኣብኒ ኣብኡ እየ ዝኸይድ ማለት እዩ። ሶ ኣጆኺ እቲ ሒዝክዮ ዘለኺ ናይ ደቂ ኣንስትዮ ኣብዚ ዓዲ ብፍላይ እንድሕር ርኢኽየን ደቂ ኣንስትዮ ስፓኒሽ ካብ ሰብኣይ ንላዕሊ እየን ዝሰርሓ። ሶ ሕጂ ስኺ ኣብቲ ናይ ሊፍትን ናይ ምልዓል ክብደት ዘይኮንክ ክሰርሕ ዘለኪ ከማን ኣብ ናይ ፊኒሽን። ፊኒሽን ሕጂ ከመይ መሲልኪ? ፕላሚንግ ሲ doesn't have to be ፓይፕ ክተልዕሊ ይኮንክ። ስኺ ፕላመር እንድሕር ኮንክስ ተሓጋጋዚ ኣለኪ። እቲ ተሓጋጋዚ ናትኪ ከዓ ክስታይ ክገብሮ ይኽእል እዩ ማለት እዩ። ሶ ከምቲ ናይ ቀደም ኣይረን ተሸኪምካ ክስታይ የለን። ሕጂ ዝበዝሕ PVC እዩ። PVC ከዓ ክብደት ዘለዎ ክስታይ ኣይኮነን ማለት እዩ። ግን እስኺ ኣብ ናይ ፊኒሽ ከማን ከምዚ ፊኒሽ ሕጂ ፊኒሽን ብዙሕ ነገር ኣሎ። ድራይወል ተዘይኮነስ ፕላስተር ምግባር ኣሎ፣ ሕብሪ ምልካይ ኣሎ። ናይ ፕላሚንግ ከዓ ከምዚ ዘልክዮ ናይ ሪፔር እውን እንድሕር ኮንክ ሜንተናንስ ኮንክሲ ማይ ዝተፈሰሰ ድዩ ወይ ሓድሽ ላይን ንክትገብርሉ you don't have to lift ዝኾነ ክስታይ ክትገብሪ ትኽእልን ኢኻ። ተልዕልዮ ከቢድ ንብረት ሲ የለን። ኣጆኺ እቲ ክትገብር ዘለኺ ካልኻ እንታይ ክትገብሪ ትኽእል መሲልኪ? ፈርኒቸር፣ ዝኾነ ፈርኒቸር ሲ ኣብቲ ከባቢ ዘሎ ፈርኒቸር ሕብሪ እንዳለኸኺ እውን እንዳተማሃርኪ ከለኽስ ንኣሽቱ ፈርኒቸራት እንድሕር ረኺብኪ ነቲ ዲዛይን ጌርክስ ኣብ ገለ ኣውፂኺ ፌስቡክ ኣውፂኺ ክትሸጢ ትኽእል ኢኺ። ንዑ ነቲ ሞያ እንዳተማሃርኪ ማለት እዩ። ከምኡታት ጌርክስ ክሰርሒ ብዙሕ ተኽእሎታት ኣሎ። ሶ ኣብ ፅቡቕ መንገዲ ኣለኺ። እዚ ናይ ሰብ እንታይ ኣሎ መሲልኪ? ብፍላይ ኣብ ናትና ንሓደ ሰብ እንድሕር ኣማኺርካዮ ኣነስ ከምዚ ክገብር ደልየ እንድሕር ኢልካዮ፣ ቧ ስኻ ደኣ መን ከመይ ጌርካ እዩ ዝብለካ። ኣነስ ትካል ክኸፍት ደልየ ከምዚስ ከመይ ይመስለካ እንድሕር ኢልካ፣ ቧ ደኣ ዓቕምኻ ዘይትርኢ እዩ ዝብለካ። ሕጂ እንታይ ኢኻ ትኸውን መሲልኪ? ዳውን ትኸውን ማለት እዩ። ሶ ኩሉ ግዜ እንታይ ንኹን መሲልኩም? ዝኾነ ሓሳብ ክንሓስብ ከለና ኣብቲ ንዓና ሞቲቬት ዝገብረና ንኸይድ። እንድሕር ብዛዕባ ስራሕ ንሓስብ ኣለና ኣብቲ ናይ ስራሕ ጥራይ ወይ ከዓ ናይ ሞያ ሓሳብ ዘለዎም ዝኸፍቱ ገዛታት ኣብ ከምኡ ንኸይድ ኢንካሬጅ ክንከውን ማለት እዩ። እንድሕር ኣብቲ ዳውን ዝገብረና ቦታ ከይድና ነቲ ሓሲብናዮ ዘለና ፍርሒ ከጋጥመና ከይተግበርናዮ ክንተርፍ ኢና ማለት እዩ። ስለዚ ኣጆኺ ናይ ወዲ ናይ ጓል ዝበሃል የለን። ያ ይርዳእ። ደቂ ኣንስትዮ ስፓኒሽ መዓት እየን። ቤኒ ኣነ ኣብ ታሕቲ ኮይነ ክሰምዓኩም ካስትመር መፂኦምን ኣለዉ። ኦኬ፣ thank you, thank you ኩላኩም። ሰላም። ሕጂ ኣጆኻ ሓፍተይ ንኻልእ ዕድል ክቦም። ያ ከም ዝበለኪ ያ ስፔሻሊ ብዛዕባ ትበልዑሉ ኢኺ ማለት ገዛ ምስራሕ ገለ መለ ቀፃሊ ስለ ዘሎ ኣይቋርፅን እዩ ከማን። ሕጂ ንስኺ ጥራይ ኣብኡ እንታይ ዝበሃል ኣተንሽን ገይርኪ ጥራይ። ያ ሓንሳብ ማዓይኒ ሓቂ ምዝራብ ከምዚ ብዙሕ ኣፍልጦ ናይ ኮንስትራክሽን የብለይን ወይ ከምዚ ብዙሕ ድሌት የብለይን፣ ግን ኣብቲ ዝነበርኩ ሰዓት ማለት እዩ ፋሚሊ ለይ ስድራ ገለ ስለ ዝነበሩኒ እቲ ዝሓሸ ገንዘብ ከምፃለይ ዝኽእል ንሱ እዩ። ቀልጢፈ ገለ እቲ ሰብ ዝረኣኽዎ ከባቢ እዩ ገለ ፅቡቅ ገንዘብ ይገብሩ ገለ ስለ ዝበሉኒ እየ just like ቀልጢፈ ናብኡ ኣትየ። ቁሩብ ሓጊዝኒ ቀልጢፈ መኪና ገዚኤ ንእሽተይ ክገብሮ ዝነገብረኒ ነበር ናይ ፋሚሊ ገለ ኣብ 9 ወርሒ ገይረ ኣምላኽ መስገን። ግን እስከ እንታይ like ከምዚ እንታይ ኣሎ ከምዚ ዝኾነ ነገር ምሻ ኣሎ ኮርስ ኣብ ሓፂር ግዜ ተማሂረ ድየ ፅቡቅ ስራሕ ክሰርሓሉ ዝኾነ ኣድቫይስ ገለ። ያ ኮርስ ኣብዚ ዓዲ ቤላ እዩ ዝኾነ ምሻሎ ናተይ ትብሎ ሞያ ብሕልፍሲ ከምዚ ኩሉ ግዜ ዘየቋርፅ ነገር ምሻሎ ኩሉ ግዜ ቢዚ ዝኾነ ስራሕ ከምኡ ዓይነት ኮርስ ተወሲድካ ፅቡቅ ነገር ኣለዎ። ጂሚ እንታይ ምበልኩ ከዓነ ዋላ ጀሚርክዮ ዘለኺ ዋላ ሕጂ ናብኡ ከማን ማዕረ ክንደይ ቀልጢፉ ነቲ ክትገብርዮ ኣብ ሸዓ እተን ክትሃርምየን ዝነበረኪ ሸቶታት ናትኪ ከም ትሃርሚ ጌርኪ ኣብ ሓፂር ግዜ ማለት እዩ። ሕጂ ኣነ ከምዚ ገረ ክብሎ ዝፀንሐ ከምዚ ኣቢ ክብለኪ ዝፀንሐ ኣብዚ ዓዲ ሕፅረት ናይ ገዛውቲ ኣሎ ካናዳ in general ኣብ ኩሉ ካናዳ ማለት እዩ። So ይረኣየካ እዩ ብሕጂ ሲ እቲ ኢኮኖሚ እንዳተመሓየሸ ገለ እንተመፂስ መዓት ኮንስትራክሽን ስራሓት ክፍጠር ምዃኑ ርዳእካ እዩ። ሕጂ ፅባሕ ንግሆ ከም ዝገረ ድበለኪ ናትኪ ነገር ክተጥሪ ትኽእል ኢኺ፣ ተረዲእክኒ? ሕጂ ኣብቲ ናትኪ ተጥርየሉ ግዜ ከዓ እንታይ ክመፅእ እዩ? ሰባት ሃየር ክትገብሪ ኢኺ። So እቲ ናይ ጉልበት ደበለ እቲ ናይ ክብደት ዘለዎ ነገራት በቶም ሃየር ዝገበርክዮም ሰባት ክስርሑ ይኽእሉ እዮም። ንስኻ ኣብቲ ናይ ፊኒሽን ጥራሕ ትመፅእ ወይ ከዓ ንስኺ ነቲ ድመፅእ ስራሓት ጥራሕ ኣፕሊኬሽን ምቕባል፣ እቶም ሰራሕተኛታት ናትኪ ከዓ ክገብርዎ ይኽእሉ እዮም። ክልተ ሰለስተ ሰራሕተኛ ክትቆፅሪ ትኽእሊ። So ሕጂ እዛ ደላ ኦፖርቹኒቲ ኣነ ከም ፌሩ ናትኪ ቦታ ነይረ እንተድኾን እሞ ከዓ ንእሽተይ ስለ ድኾንኪ መዕበኽዎ ነይረ እቲ ሞያ። መዕበኽዎ ነይረ። ከምቲ ገረድ በሎ ከዓኒ ምስኦም እንዳሰራሕኩ እዚ ጓል ስለ ድኾንኪ ፀቕጥታት ድመፀኪ፣ ኣብ ዝኾነ ስራሕ ጓል ስለ ድኾንኪ ፀቕጢ ክመፀኪ፣ ኣብ ዝኾነ ነርስ ኮንኪ ፀቕጢ ክመፀኪ እዩ፣ ዶክተር ኮንኪ ፀቕጢ ክመፀኪ እዩ። ኣብ ዝኾነ ስራሕ ብናትካ ፀታ ፀቕጢ መፀካ። እቶም ኣወዳት ከዓ ከምኡ ኣዋልድ ዕብልላሉ ቦታ ሰርሑ እንተኮይኖም ከዓ ፀቕጥታት መፆም እዩ። So እቲ ፀቕጢ ኣነ ኢግኖር ምገበርክዎ ነይረ፣ ተረዲእክኒ? ኣብዚ ዓዲ ከዓኒ ብዘይ ድሌት ወይ ከዓኒ ሕሉፍ ዓይነት ፀቕጥታት ክገብሩልኪ ይክእሎም ንሴፍቲ ናቶም ኢሎም ማለት እዩ። ግን እቲ ንእሽተይ ንእሽተይ ነገራት ክገብርዎ እዮም for sure። ንዕኡ ግን ግዲ ምሃብክዎን ነይረ። ነታ ደላትኪ ሞያ ግን ብጣዕሚ ተደላይት ነገር ስለ ድኾነት መዕበኽዋ ነይረ ኣነ። ዕብየ ናተይ ካምፓኒ ምኸፈትኩ። 6 ዓመት ኢለ ክገርሕ ሕጂ ራእይ እስኺ ንባዕልኺ ኣብ 9 ወርሕስ ሓደ ስጉምቲ ንቕድሚት ከይድኪ ስድራኺ ሓጊዝኪ መኪና ገዚእኪ ኣብ 9 ወርሕስ ወዲ መፂ ከማን ኣብ ካናዳ ኣብ ዝኾነ ሚኒማም ዌጅ ዝኽፈል መኪና ኣይገዝእን እዩ፣ ተረዲእክኒ? እስኺ ግን ኣብ 9 ወርሒ መኪና ክገዚእኪ ንስድራኺ ሓጊዝኪ ትሕገዝዎ ዝነበሮም ነገር ሓጊዝኪ ማለት እዩ። ሓደ ነገር ኣርኢኪ ኣሎ፣ which is green light ወሊዕልኪ ኣሎ፣ ርኢኺ ኣለኺ። ብኡስ ኣብ ሓደ ቦታ ክትበፅሕ ከም ትኽእሊ ርኢኺ ኣለኺ። ኣነ መዕበኽዎ ነይረ ንቲ ሞያ 6 ዓመት ድየን 5 ዓመት ድየን 4 ዓመት ድየን ንዕአን ተፀቒጠ ናተይ ዝብሎ ነገር ምገበርኩ ነይረ። ተረዲእክኒ? ብናይ ኮንስትራክሽን ማለት እዩ። ሕጂ ኤሌክትሪሻን ድመሃሩ ሰባት እኳ ደሓር ምስ ኣዕበይዎ ወይ ከዓ ሞያ ምስ ኣጥረዩ ሰርቲፊኬት ምስ ሓዙ ናቶም ክኸፍቱ እሞኒ ኣብ ዝኾነ እንዳ ሓበሻ ድዮም ሓድሽ ገዛ ድስራሕ ድዩ ገለ ኮንትራት ንክወስዱ እዮም። ኣነ ከዓ ነታ ናትኪ ሞያ መዕበኽዋ እሞኒ ናተይ ዌብሳይት ከፊተ ድየ ናተይ ቢዝነስ ካርድ ውፅኤ ላይሰንስ ናቱ ውፅኡ ከም ዝገረ ድበሎ ስቴፕ ባይ ስቴፕ ትኸዶ ንሱ ባዕሉ ክመርሓኪ እቲ ድሌት ምስ መፀ እቲ ሞያ ምስ ኣዕበኽዮ እንታይ ክትገብሪ ከም ዘለኪ ክመርሓኪ እዩ። ናትኪ ካምፓኒ ውፅኢኺ ግን ኮንትራት እንዳወሰድኪ ነቶም ናትኪ ሰራሕተኛታት እቲ ክብድ ድበለ ብሰራሕተኛታት ኣወዳት ከም ድስራሕ ጌርኪ እቲ ቅልል ድበለ ከዓኒ መታን እቲ ደሞዝ ትኸፍልዮ ነቶም ሰባት እውን ኩሉ ብሰራሕተኛታት እንተካየድክዮ at the end ነቶም ሰባት ጥራሕ ኢኺ ክትሰርሒ ማለት እዩ። ቅልል ቅልል ድበለ ባዕልኺ እንዳሰራሕኪ ካብኡ ከዓኒ ሞር ፕሮፊት እንዳትረፍኪ ምሰራሕክዎ ነይረ። ኣነ ኣይምገደፍክዎን ነይረ ከምቲ ናትኪ ኣብ ናይ ኮንስትራክሽን እሞ ከዓ በዚ ናትኪ ዕድመ ጀሚረዮ by the time 30ታት ትበፅሒ ሲ ኣነ ድበልኪ ሳክሰስፉል ክትኮንሉ ከም ትኽእሊ ይኣምን እየ ማለት እዩ። So ገረን ኣብን ድብልዋ ደሎስ ኣነ ምፀቐጥኩላ ነይረ። ዋላ ኣይትፍተውዮ ነቲ ካልእ ሞያኺ እንዳገበርክ ወይ ከዓ ካልእ ዓይነት ሞያ እንዳጥረኽ ከለኺ በቲ ምስኡ ትሰርሕዮ። እዚኣ ግን ኣሰ ካምፓኒ ክትኮነኒ ንፅባሕ ንጎ ኣይምገደፍክዋን ነይረ። እቲ ዕላማኻ ከይረሳዕካ እቲ ክትገብሮ ዘለካ ነገር እንዳገበርካ። ያ ንክንደይ ድዮም ዝኽፈሉ ሰዓት እዚ ናይ ኤሌክትሪክ ገለመለ 50 ገለመለ ሰርቲፊኬት ኣለዎ። 50 ሕሰብ እዩ። ማዕረ ክንደይ 50 40 ገለ ሰዓት። ሕጂ ኣብ ናቱ እንታይ ዝበሃል ተትገብር ፅቡቅ ነበር። ኣነ ንባዕለይ ሕጂ ኣብዚ ድራውል እየ ዝሰርሕ ሙቪንግ ገለመለ ማለት እዩ። ብጣዕሚ እዮም ገንዘብ። ካልእ ቦታ ትሰርሕ ፀኒሕካ ምሸት ኬድካ ኣብቲ ወይተርስ ክትሰርሕ። ሶሪ ባቢ፣ ናይ ታሽሙኸ ፌሩዘይ፣ እዚ ናይ ቤቢ ኬር ገለ ዝኾነ ክትመሃር ተኾንካ ከምዚ ለቨል ናይ እንግሊሽ ሓተካ ወይ ንዝኾነ ነገር ምሽ ኣሎ። ንሱ ደኣ ሓሊፍክዮ እኮ ኢኺ፣ ኦልሬዲ ስኪፕ ጌርክዮ እኮ ኢኺ ነቲ ናይ ቤቢ ኬር ገለ ምለ ኣብቲ ዝለዓለ እኮ ኢኺ በፂሕኪ ደለኺ ጂሚ ሓፍተይ። ንሱ ደኣ ናብኡ ከማን ክትምለስ ይደልየክን። I don't even want to give you advice ከማን ክበኪ ደልኒ። ኣብ 20ታት ከለኺ ንሕና እኳ ስለ ደዓየልና ነቶም ዕያልና ከዓ ፍቕሪ ክነርእዮም ስለ ንደሊ ገለ እዩ እምበር ንስኺ ደኣ ኣይበፃሕክዮን ኣለኺ and I don't want you to go back ናብኡ። በዛ ዘለኽያ ንድሕሪት ከይተመለስኪ ንቕድሚት ክትከዲ እየ ደሊ። እሱ እንግሊሽ ኣየድልየክን እዩ። ቤዚክ እንግሊሽ ጥራሕ ኢኺ ትደሊ and it's easy. But እስኺ ኣብ ከምዚ ከመይ ዲኺ ትብልኒ ዘለኺ? ራብዓይ ክፍሊ ከለኽስ ብናይ ቀዳማይ ክፍሊ ትሓትኒ ኣለኺ። እስከ እንታይ ዶ ኮይኑ ፌሩዘይ፣ ኩሉ ግዜ ናብ ስራሕ ክኸይድ እንከለኹ ብሓቂ ማለት እዩ ከምዚ የኣይ ጓል ምዃነይ ከይፈልጡኒ እሞ ከይጥምቱኒ ገለ ከይብሉኒ ኢለ ስረ ገፊሕ ገይረ ገፀይ ሸፊነ ቆቢዕ ገይረ like even እዚ ከማን ስትረስ ብገለ ገፅካ ትሪኦም ገለ like ንስኻ ንስራሕ ኢልካ ትመፅእ ኣብኡ ዘለዉ መሳርሕትኻ ግን ከም ምሻለ like overload like I don't know ኣነ ከምኡ ኣይዓበኹን ከምኡ ኣይፈልጥን። ሓደ ወዲ ብድሕረይ መፂኡ ነብሰይ ርእዩ ገለ oh fuck ገለ ክብለኒ or like she's hot ከምዚታት ገለ ኣይፈልጥን እዩ። So like በይነይ ክኸውን እንከለኹ like ማራ ስትረስ ገበር like how ከምኡ ይብሉኒ ኣለዉ፣ how ከመይ ገይረ ክሰርሕ ገለ ምሸት ምሸት ገዛ ክመፅእ እንከለኹ ኩሉ ግዜ በኪ ምስ ነብሰይ። እሱ ደኣ እንታይ ገደሰኪ? ሰብ ነናቱ ባህሪ እዩ ዘለዎ። ስሒቅዮም ሽለልክዮም ትኸዲ ገለ ምሽ ኣሎ። ኣብ ርእስኺ ከማን ክትእትዮ የብልክን ማለት እስኺ ዕላማ ኣለኪ። ዘገድሰኪ እቲ ዕላማኺ ፀቒጥኪ ክትሰርሒ እምበር ሰብ ደኣ ነናቱ እንታይ ዝበሃል ኣሎ። ስሒቅዮም ትኸዲ። ደሓር ከዓ ብዘይ ፍቓድኪ ነብስኺ እንድሕር መፂኪ ዝኾነ ሰብ ከዓ ብሕጊ ክትሕዝዮ ትኽእሊ ኢኺ ማለት እዩ። ያው ነገራት ሲ ብዙሕ ኣይተስተብህለ። ኣብ ናይ ሰብ ሲ ሰብ ነናቱ ኔጋቲቭ ኣለዎ። ሕጂ ናትኪ ግን ኣብቲ ፖዚቲቭ ነገር ክትከዲ ኣለኪ። ገጽካ ከባድ እያ። ገጽኪ እስር ኣቢልኪ ካብ መጀመርያ ማዕረ ክንደይ ሲሪየስ ምዃንካ ተርእዮም። ቢኮዝ እታ መጀመርያ ንርእያ ኣዋልድ፣ ዝኾነ ወዲ ተባዕታይ ክደፍረና እንተኮይኑ እታ መጀመርያ ንርእያ ሪኣክሽን እያ ንሳ እያ። ድሕሪኡ ዋላ ነቲ ድሕሪኡ ድመፅእ ዘሎ ተፀዊኩሉ መጀመርያ ንዑ ዝኾነ ነገር ሪኣክት እንተጌርኪ ብኣዮም ድኸዱ። ሶ እስኺ እቲ ስራሕ ክትመፅእ ከለኺ ከምቲ ድበልክዮ ናብ ከምኡ ድዕድም ነገራት ዘይምግባር which is good። ግፍሕ ድበለ ስረ ዲኺ፣ ኮምፕላስዮን ዲኺ ጌርኪ ክትመፅእ ገለ፣ ግን ትብዕ ምባል እዩ። ቢኮዝ ዋላ እቲ ትብዕ ምባል ፅባሕ ንግሆ ኣመሓዳሪት ንክትኮኒ ከማን ትሬኒንግ እዮም ድገብሩ ክደሎ፣ ተረዲእክኒ? ሶ ካብ መጀመርያ ዋላ ንስኺ እቲ ዝተሓተ ለበል ካብኦም ትሰርሒ እንዳሃለኺ ከለኺ ትብዓት ናትኪ ማዕረ ክንደይ ተባዕ ምዃንኪ፣ ፕላስ እዚ ናቶም ለቑመፅመፅ ከም ዘይትደሊ፣ እዚ ኣብ ልዕሊ ስምዒታት ድገብርዎ ደለዉ ነገራት ካብ መጀመርያ ከም ዘይትቕበልዮ ተቢዕኪ ሪኣክት እንተጌርኪ እሞ ካብ መጀመርያ ሪጀክት እንተሪኢኽዮም ሰባት እዮም እሞ ኣብዚ ዓዲ ፈልጥዋ እዮም ስሕንዋ ከዓኒ። ስለዚ ስርሖም ሉዝ ክገብሩ ይደልዩ እዮም። ዝኾነ ነገር ከጋጥሞም ስለ ደይደልዩ they're not going ከምዚ ፋር ኣይከዱን እዮም። ንስኺ ግን በቃ ብውሽጥኺ ደይተቐበልክዮ እንተለኺ፣ ክትቅፅልሉ ደይትደሊ እንተኮይንኪ፣ ዋላ 1000 ግዜ እቲ ናቱ ብልጫታት እንዳረኣኽዮ ክትገብርዮ ዘይትደሊ እንተኮይንኪ፣ ኣነ እውን ፑሽ ክገብረኪ ይደሊ እየ። ጥራሕ እቲ ፅባሕ ንጎ ክትኮንዮ ትኽእሊ ነገራት ስለ ተረኣየኒ እየ ንድሕሪት ክትምለሲ ደይደለኹኺ። ኣብዚ ናይ ዴኬር ዋላ መፂኺ መዓት ነገር ኢኻ ትሕልፍ። ቀዳማይ ነገር ሓደ ውላዱ ገዲፍልካ ክኸይድ ከሎ ካብቲ ንሱ ድገብረሉ ንላዕሊ ክትገብረሉ ንውላዱ እዩ ድደሊ፣ ተረዲእክኒ? ሶ ዓቢ ሓላፍነት ኢኺ ተሰኪምኪ ደለኺ። ደሓር ምሻለ ኣሎ በቃ ገለ ነገር ድስማዓኪ ነገር ኣሎ። እቲ ቆልዓ ካብ ደቅኺ ንላዕሊ ነቶም ቆልዑ ትሕዝዮም ደለኺ ገለ ነገር ከይኮኑ እሞ ፅባሕ ንጎ ኣብ ክስን ገለን። ሕጂ ኣብ ሞንትሪያል ከይደ ከለኹ ሓደ ግዜ ትዕለኒ፣ ሶሪ፣ ኦቶዋ ከይደ ከለኹ ትዕላኒ ነበረት። ከምኡ ትገብር ኤርትራዊት ነይራ፣ ከሲሶማ። ወዲቓ ድያ እታ ቆልዓ ገለ መለ ከሲሶማ። ኣጋጣሚ ኣብ ትሕቲ ኤጀንሲ ስለ ደይትሰርሕ ዝነበረት ኢንሹራንስ ከዓኒ ኣይገበረትሉን ነይራ እቲ ናታ ዴኬር። ሶ ኣብ ትሕቲ ኤጀንሲ ክትሰርሒ ከለኺ ኢንሹራንስ ስለ ደለዎም ገለ መለ ገለ ክጣበቀልኪ ክእሉ እዮም ንሽሞም ክብሉ። ግን ወላ ኣብ ገዛ ክስርሕዮ ኣለዎ ናቱ ስትረስ ኣለዎ፣ ሪስፖንሲቢሊቲ፣ ሓሙሽተ ዘይደቅኺ ቆልዑ፣ ወለዶም ገለ መለ፣ ድሓር ከዓ ካብ ፋሚሊ ናብ ፋሚሊ ፈላለዩ ገለ መዓት ኣሎ ትሓልፍዮ ነገር። ሶ እቲ ስትረስ ከምቲ ዓንተወይ ዝበልኩኺ ኣብ ቦቦትኡ ናቱ ዓይነት ስትረስ ኣለዎ። ብኸመይ እዩ ብኸመይ ሃንድል ትገብሮ ገለ እዩ ድፈላለ እምበር ነናቱ ስትረስ ኣለዎ። ወይተርስ ኮይና ትሰርሕ ማዕኮራ ጠፍ ስለ ድብልዋ ትፀልኦ። ከምዚ ናት ኮንስትራክሽን ትሰርሕ እቲ ካብኦም ድመፅእ ሪኣክት ትፀልኦ። ኣብ ገለ ትሰርሕ ገለ፣ ኣብ ገለ ትሰርሕ ገለ፣ ነናቱ ስትረስ ኣለዎ። ጥራሕ ብኸመይ ኢኻ ሃንድል ትገብሮ እዩ ድፈላለ። ስለዚ I don't know ጂሚ ሓፍተ፣ I just don't want you to go back ኣብ ናይ ዴኬር ገለ ኣንስ ክወስኸና ዶ? ጂሚ ሓፍተይ እንታይ ኣሎ መሲለኪ፣ እታ ተበጊስክያ ዘለኺ I know ቀሊል ኣይኮነን፣ ግን ዋላ ኣብ ኤርትራ ሲ ዝከረኒ ኣዋልድ ደቂ ኣንስትዮ ኣሕዋትና ሲ ሳዋ ወሪደን ናይ ኮንስትራክሽን ስራሕ ጀሚረን ነይረን ዝከረኒ ኣብ ከባቢ 2003 2004 ዝነበረ። ሕጂ ኣይኮነን ንዓኺ ጓል ኣንስተይቲ ኮንኪ ሲ ንዓይ እንታይ ኣጋጥመኒ ነይሩ መሲልኪ፣ ኣብ ጥልያን ኮይነ ሲ ኣብቲ ዝሰርሓሉ ዝነበርኩ ቦታ ኣነ ጥራይ ጸሊም ነይረ። ሕጂ ቋንቋ ጥልያን ኣይክእልን እየ፣ ፍርቂ ፍርቂ እየ ነይረ። እቶም ዝበዝሑ ኣብቲ ስራሕ ዝነበሩ ካ ደቂ ሩሜንያ ዝበሃሉ ኣለዉ። ሕጂ ብሩሜንያ ካብ ኤውሮጳ እንድሕር ርኢናዮም እቶም ዝተሓቱ መነባብሮ ዘለዎም ዳርጋ ዝበዝሑ ማለት እዩ። ግን ኣብኡ ጸዓዱ ስለ ዝኾኑ ንዓና ጸለምቲ ስለ ዝኾንና እንታይ ይገብሩና፣ ከምዚ ታሕቲ መነባብሮ ታሕቲ ኣተሓሳስባ ዘለና ገይሮም እዮም ዝወስዱና። ሕጂ እንታይ ይብሉኒ ነይሮም፣ ዋላ እቲ ስራሕ እናፈለጥክዎ ከለኹ ሲ africano morto di fame ይብሉኒ ነይሮም ማለት እዩ። ሕጂ እዚ እንታይ እዩ፣ ከምዚ ብጥሜት ጠሚና ዝተሰደድና ወይ ሕፅረት መግቢ ዘለና እዩ ዝመስሎም ማለት እዩ። ሕጂ እንታይ ይብሎም ነይረ ኣነ ግን፣ ኣነ ጠምየ ዘይኮንኩ ክሰርሕ ክመሃር እየ መፅየ፣ ደቂ ዓድኹም ግን ካብ ባጎኒ እንዳልዓሉ ዝበልዑ ዘለዉ ደቂ ዓድኹም እዮም ይብሎም ነይረ ማለት እዩ፣ ዲስካሬጅ ክገብሮም። ሕጂ እስኺ እንታይ ኣሎ መሲልኪ፣ እቲ ኦልረዲ በፂሕክዮ ስለ ዘለኺ ቁሩብ መበገሲ ግበሪ። ኣብኡ እቲ ሞያ እንድሕር ፈሊጥክዮ ፀኒሕኪ እስኺ እንታይ ክትገብሪ ትኽእሊ መሲልኪ፣ ሓደ እንድሕር ዕድላት ረኺብካ ሓንቲ ገዛ ገዚእኺ እታ ገዛ ባዕልኺ እቲ ሞያ ስለ ፈሊጥክዮ ዘለኺ ሰራሕተኛ ሃየር ጌርኪ ኣብቲ ገዛ እስኺ ከዓ ኢድኪ እንዳሓወስኪ ነታ ገዛ ሰሪሕኪ ወይ ክትሸጥያ ትኽእሊ ወይ ከዓ ክተካርያ ትኽእሊ። ሶ ኢንካም ክተምፀልኪ ስለ ትኽእሊ እታ ገዛ ዝኾነ ነገር ሪፔር ዘድልዮ እንድሕር ሃልዩ ከዓ ባዕልኺ ሜንቴናንስ እንዳገበርኪ ካልኣይቲ ገዛ ትገብርላ። እታ ካልኣይቲ ገዛ ከዓ ልክዕ እሳ ከዓ ኣካርያ፣ ምስ ኣካረኽያ ከዓ እንታይ ክትኮነልኪ እያ መስለኪ፣ እቶም ዝካረዩ ዘለዉ ሞርጌጅ ናይቲ ገዛ ክኸፍሉልኪ እዮም። ባዕሎም ስለ ዝኸፍሉልኪ እቲ ሞርጌጅ፣ እስኺ ሽዑ እንታይ ክትገብሪ ትኽእሊ መሲለኪ? ዝኾነ ዝጽገን ዘለዎ፣ ዝተበላሸወ እንድሕር ሃልዩ፣ ዝተሰብረ ነገር እንድሕር ሃልዩ፣ እቲ ስራሕ ባዕልኺ ስለ ትሰርሕዮ፣ ወጻኢታት ከየውጻእኺ ባዕልኺ መንተይን ትገብርዮ ማለት እዩ። ሶ እቲ ናይ ሰብ ሕጂ ዳውን ዝገብረኪ ዘሎ፣ እስኺ ናትኪ ግዜ ሂብኪ፣ ማለት ዕድላት ረኺብኪ፣ መበገሲት ሓንቲ እንድሕር ተበጊስካ ሓንቲ ገዛ፣ ብድሕሪኡ ከምኡ እንዳገበርኪ፣ እስኺ እንድሕር ዓቢ ስራሕ ዘድልዮ ኮይኑ ከኣ ሰራሕተኛ ኣምጺእኺ እንዳስራሕኪ፣ ባዕልኺ እቲ ሞያ ስለ ተማሂርክዮ ስለ ዘለኺ ድማ፣ ዝኾነ ነገር ዝሰርሕዎ ስራሕ ከኣ ትፈልጢ ኣለኺ። እንታይ ከም ዘድልዮም ንብረት ባዕልኺ ክትቅርብሎም ትኽእሊ፣ እስኺ ናይ ሌበር ጥራይ ትኸፍልዮም ማለት እዩ። ሶ ከምዚ እንዳገበርኪ ኣብታ ግዜ ትረኽብላ ዕረፍቲ እንድሕር ኣሊኺ፣ I don't know ኣበይ ከም ዘለኺ፣ ግን ኣብ US ወይ ካናዳ እንድሕር ኣሊኺ ኮንኪ፣ ኣብ ሆም ዲፖ ወይ ኣብ ሎውስ እንድሕር ኬድኪ ኣብቲ ስቶር ኣብ ናይ ዕረፍቲ ግዜኺ፣ ብዛዕባ ናይ ፕላሚን ዘሎ ኣቑሑት ኣብቲ ናይ ፕላሚን ዲፓርትመንት እንድሕር ኬድኪ ኩሉ እቲ ንብረት ራእዮ። ሕጂ ኣነ እንታይ እገብር መሲለኪ? ነጻ ኣብ ዝኾነሉ ኣብ ከምኡ እየ ዝኸይድ። ኣብቲ ስቶር እኸይድ እሞ እንታይ ዓይነት ሓድሽ መሳርሒ መጺኡ ኣሎ፣ እንታይ ዓይነት ሓድሽ ንብረት መጺኡ ኣሎ፣ ኮለል እንዳልኩ ይርእዮ ምሽ። ኣብቲ ዘድልየኒ ግዜ ሽዑ ኦልሬዲ ኣበይ ከም ዝቕመጥ ከማን ርእዮ ስለ ዝጸንሕ ምሕታት ኣየድልየንን እዩ። ሽሙ ስለ ዘይፈልጦ፣ እንድሕር ሽሙ ዘይፈልጦ ኮይነ፣ እታ ንብረት ግን እንታይ ዓይነት ምዃና ርእያ ስለ ዘለኹ፣ ኦልሬዲ ሰርች ገይረ እውን ኣብ ዩቱብ ኣትየ ድየ ወይ ገለ ኣትየ ድየ ይርእያ እሞ፣ እቲ ስቶር ሕጂ እንታይ ይገብሮ ኣነ መሲልኪ? ከም ገዛይሲ፣ እንታይ ንብረት ኣበይ ይቕመጥሲ ርእዮ ይጸንሕ እሞ፣ ኣብቲ ክገዝኣሉ ዝደሊ ግዜ ኦልሬዲ ይፈልጣ ስለ ዝኾንኩ፣ እታ ሸልፍ ኣበይ ከም ዘላ ግዜ ኣይቀትልን እየ ማለት እዩ። ስትሬት ከይደ እየ ዝወስዳ። ሕጂ ከምዚኢታት እንዳገበርኪ፣ ኣብቲ ትርፊ ግዜ እንድሕር ክስታይ ጌርክዮ፣ ጽባሕ ንግሆ፣ ትራስት ሚ፣ ዝለዓለ ክስታይ ክትኮኒ ኢኺ። ሶ ንታሕቲ ትጠምቲ፣ ንላዕሊ እንድሕር ጠሚትኪ ግን ያ ኮንስትራክሽን ማለት ወዲቑ ዘይወድቕ እዩ። ኣይነው ንመጀመርያ ግዜ ክሳብ ትብገስ ከቢድ እዩ፣ ቀሊል ነገር የለን። ብዙሕ ነገር እዩ ዝሓተካ፣ ወጻኢታት ከድልየካ እዩ። ግን ኣብታ ስራሕ ትሰርሕያ ዘለኺ እንዳሰራሕኪ ከለኺ ስራሕኪ ንዓኣ ከይገደፍኪ ሓንቲ ገዛ ግበሪ። ወይ ሞርጌጅ ጌርኪ ድዩ ወይ ገለ ጌርኪ፣ እታ ገዛ እንድሕር እስኺ ምስ ፋሚሊ ትቕመጢ ኣለኺ ኮንኪ፣ ምስ ፋሚሊ ተቐመጢ፣ ወይ ንበይንኺ እንድሕር ኣሊኺ ኮንኪ ኸኣ ምስ ሩሜት እንዳተቐመጥኪ እስኺ እታ ዝገዛእኽያ ገዛ ግን ኣካርይያ። ሽዑ ነቲ ሞርጌጅ ክትከፍለልኪ እያ። እስኺ እንድሕር ንበል 500 ናይ ክራይ ገዛ ምስ ሩሜት ኮንኪ እንድሕር 500 ትኸፍሊ ኣሊኺ ኮንኪ፣ እቲ ገዛ ዝገዛእኽዮ ኸኣ 1300 እንድሕር ዝካረየልኪ ኮይኑ፣ 1000 ቅርሺ ናይ ሞርጌጅ እንድሕር ከፊልኪ፣ እቲ 300 ኤክስትራ ኢንካም ይኾነኪ ንዓኺ። 200 ወሲኽኪ ኸኣ እታ ክራይ ገዛ ምስ ሩሜት ትቕመጥያ ኸኣ ብነጻ እንዳተቐመጥክስ ገዛ ትውንኒ ማለት እዩ። ሶ ከምዚ እንድሕር ሓሲብክሉ ክትዓብዪ ትኽእሊ ኢኺ፣ ኣይተቋርጽያ ባህላይ እየ ማለት እዩ። Thank you ኪያር። ከመይ ኣምሲኹም? እንኳዕ ደሓን መጻኺ። ከመይ ኣምሲኺ? ደሓን ዶ ደቂ ካናዳን ደቂ ኣሜሪካን? ያ ብጣዕሚ ጽቡቕ እዩ እዚ ክትህብዋ ዝጸናሕኩም ሓሳብ። ኣነ ኸኣ እንታይ ምበልኩኺ፣ ከምቲ ኣብቲ መጀመርታ ሓንቲ ክብለኪ ዝደሊ፣ ዳርጋ ኣብቲ ዕድመ ኣነ ንስኺ ብቑሩብ ኣነ እየ ዝዓብየኪ። ኣብ ስራሕኪ ኮንፊደንስ ክትገብሪ ኣለኪ። ኣብዚ ካናዳ ወዲ ጓል ዝበሃል የለን። ኤኒ ስራሕ ክትሰርሕዮ ትኽእሊ ኢኺ። ወላ ኣነ ኣብዚ መጀመርታ ክመጽእ እንከለኹ ኣነ ከምዚ ደፋር እየ፣ ዓይኒ ኣውጣ እየ፣ ከምዚ ካብ ሰብ ገለ ገለ ኣይፈርሕን እየ። ወላ ማናጀር፣ ሄድ ኦፊስ ገለ መነ ገለ፣ እታ ግቡእ ይገብር። እንድሕር ደኣ ከምዚ ምሽ ኣለኪ ኣነ ማናጀር ወይ ሱፐርቫይዘር እየ ገለ ዝዓይነቱ ኣክት እንተሪኦም ኣፍ ኣፎም እየ ዝምልሶም፣ ኣብ መስመሮም እየ ዘእትዎም ነይረ ኣነ። ኣይትሰከፊ፣ ባውንድርኻ ሓሊኺ፣ እቲ ክትደልዮ፣ እቲ ንስኺ ክትደልዮ ብዝያዳ ኣብቲ ዓዲ ስለ ዘለኺ ንስኺ ኣብቲ ትደልዮ ትበጽሒ፣ ገለ ነገር ሓበሬታታት ገለ ዝኾነ ክትሓትዮ ትደሊ ነገር ሰባት ካብቶም መሳርሕትኺ ጥዑያት ወዲ ድዩ ወይ ጓል እቲ ትደልዮ ነገር ተዛረቢ። ኣብቲ ትደልዮ ወላ ንሶም ከማን ኮኔክት ክገብሩ ክኽእሉ እዮም። ኣይትፍርሒ። ዝኾነ ዓይነት ንስኺ ከማን ነፊዕኺ ማሻላህ ኣብ 9 ወርሒ ከምዚ ጌርኪ። ኣነ መጀመርታ ምስ መጻኹ ኣልሓምዱሊላህ ስድራይ ነይሮምን እዮም። ግን ስድራይ ወላ ይሃልዉ እምበር ኣነ ናተይ ኢለ ኣነ መጀመርታ መጽየ ዲሽ ዋሸር እየ ሰሪሐ። ወርሒ ድየ ሰሪሐ ብድሕሪኡ ኢደይ ሒመኒ። ኣነ ኣብዚ ይሰርሕን ኢለ ኣግሂደ ነታ ማናጀር። እንታይ ደኣ ኢለያሲ ኣነ ወላ እንታይ ሽሙ ኢለ ሱፐርቫይዘር ሽዑስ ኣብ ኪራ ነይራ። ኣነ ነታ ቦታ ከሸፍነ ምስ በልኳ ስሒቓ፣ ሱፐርቫይዘር ክትኮነ ንስኺ ኢላትኒ። ያ ኢለያ፣ በቃ ኣነ ይሰርሕን እየ ብዚ ኢለያ። ወይ ክገድፎ ወይ ከዓ ናይ ዝኾነ እንታይ ሽሙ ረኣየለ ኢለያ። ብድሕሪኡ ደሓን ናይ ሱፐርቫይዘር እሞ ቀሊል ኢዚ ስራሕ ስለ ዘይኮነ ደሓን ኢላ ኣብቲ ናይ ፉድ ሰርቭ ገይራትኒ ማለት እዩ። ኣብ ቤስት ዌስተርን ሆቴል እየ መጀመርታ ስራሕ ጀሚረ ብዛ ዓዲ። ሽዑ ኣብኡ ስራሕ ጀሚረ። ቋንቋታት ብዙሕ ስለ ዝኽእል ስለ ዝነበርኩ ብምሒር ዝመፀ ሰብ ኣብዚ ናይ CCIS ብምሒር ምውሳድ ምስ ኩሎም ሰራሕተኛ ተፋሊጠ። ኢለዮምሲ ኣነ ኣምሓርኛ ክእለ፣ ዓረብ ክእለ፣ እንግሊሽ ክእለ። ኣብዚ ቮለንተር ክገብር ደልየ ኣለኹ ኢለዮም። ሃይ ስኩል እየ ዝመሃር፣ ናይ ምሸት ዕረፍቲ ኣለኒ፣ ቮለንተር ክገብር ኢለዮም። ኦኬ ኢሎሙኒ። ናይ ፖሊስ ክሊራንስ ኣምፅኢ ገለ ኢሎሙኒ። ቤት ፍርዲ ዝደለያ ቤት ፍርዲ ወስደን፣ ናይ ሕክምና ቆፀራ ዘለወን ሕክምና ወስደን፣ ኣብ ዝኾነ ዘለወን እንታይ ሽሙ ቢለ። ሽዑ ነጊዲ ንዑ ገዲፋ ባው ኢላ ከይዳ ኣብ ናይ ኤርፖርት ናይ ኢሚግሬሽን እንታይ ሽሙ ኣብኡ ናይ ትራንስሌተር ሓቲተዮም። ዋ ንስኺ ከመይ ጌርኪ ገለ ኢሎምኒ። ገና ኣብ ኣፍ ደገ ሓበሻ ማለት እዮም ምስ ረኸብኩ፣ ኖ ደሓን ዕድል ክርኢ ኢሎም፣ ኖ ኖ ኖ ኖ ኢሎምኒ። ሶሻል ወርከር ክትወስድ ኣለኪ ገለ መለ ኢለዮም። ናተይ ሶሻል ወርከር ኣይኮነን ፕላን ናተይ። ኣነ ተማሃሪት ሃይ ስኩል እየ ዘለኹ፣ ፕላን ኣለኒ ናተይ። ንቐዳምን ሰንበትን እየ ደለ ኢለ። ከምዚ ድፍረት ስለ ዝነበረኒ፣ ሓፍተይ ካብ ፑሽ ትገብረኒ ስለ ዝነበረ ደፊረ ቀዳምን ሰንበትን ትራንስሌተር ኣብኡ ዝመፁ የብል ነይረ። ዳሕራይ ከዓ ንዑ ከዓ ሰልችኒ። 8 ሰዓት 4 ሰዓት ጠጠው ኢልካ ምስ ሰባት ከም ዝግበሩ ከም ዝግበሩ ክብል ኣነ ኢለ ንዑ ከዓ ሰልችኒ። ኣብኣ እንከሎ ከዓ ናይ ብድፍረት ዝኣክል ከዓ ምስ ናይ ስፔሻል ኒድ ጀሚረ ማለት እዩ። ሕጂ ኩሉ ሻዕ ድፍረት ክህልወካ ክኽእል ኣለዎ ኣብቲ ትደልዮ ትበፅሒ። ሓንቲ ፖይንት ከዓ እታ ናይ እንግሊሽ ክላስ እንተትወስድያ ፓርት ታይም ምሸት ፅቡቅ እዩ ንዓኺ። ኮሙኒኬሽን ትገብሪ፣ ኣብ ዝኾነ ዓይነት ስራሕ ስጋዕ ናትኪ ትገብሪ፣ ኣብ ትሕቲ ሰብ ክትሰርሒ ትኽእሊ ኢኺ። ኢንተርቪው ኣሎ፣ ኢሜላት ኣሎ፣ ብዙሕ ነገር ስለ ዘሎ እታ ናይ ምሸት ክላስ ቁርብተይ እንተትወስድያ ብጣዕሚ ፅቡቅ ነይሩ። ኣትሊስት ስጋዕ 8 እንተትገብሪ እንግሊሽ ናትኪ ብጣዕሚ ፅቡቅ እዩ። ቴንክ ዩ። ብጣዕሚ ፅቡቅ ሓሳብ እዩ። ብጣዕሚ ፅቡቅ ሓሳብ እዩ። ክገድፈኩም ኣነ። ብምልኣትኩም ኣብዚ ዘለኹም ቴንክ ዩ። ብጣዕሚ ፅቡቅ ሓሳብ፣ ፅቡቅ ርእይቶ፣ ሓበሬታ። ኣነ እውን ብግደይ ፅቡቅ ከሲበልኩም እየ እሞ ቴንክ ዩ ሶ ማች። ፌሩዛ፣ ቅድሚ ምውፃእ። ኣቤት። ቅድሚ ምውፃእ ሰላም ኣሕዋት፣ ከመይ ኣምሲኹም? ንዓኺ ክሓተኪ ኢለ ክፅበ ስለ ዝፀናሕኩ እየ ቁሩብ ቅድመይ ዝፀንሐ ሰብ ክሳብ ዝዛረብ። ያ ንኩልኹም ቴንክ ዩ በቲ ትህቦ ዘለኹም ሓሳባት በብዓቕምኹም። It's amazing። ነቲ ናይ ክስታይ ክሓተኪ ደልየ፣ ነቲ ናይ ካብ ገዛ ዝግበር ዴኬር። ኣነ ብዴኬር ሰርሕ ነይረ፣ ኣብ ከባቢ 2 ዓመት ክኸውን ሰሪሐ ካብ ዊኒፔግ። ሶ ግን ካብ ናይ ገዛ ዝስራሕ ብዙሕ ኣፍልጦ የብለይን። ሕጂ ከመይ ምዃኑ ጋቨርመንታል ድዩ ዋላ ምስ ግደ ዝፀናሕኪ ምስ ኤጀንሲ ከመይ ጌርካ እቲ ጀርኒ ትጅምሮ ወይ ከዓ እቲ ክስታይ ክፈልጥ ስለ ዝደለኹ እየ። ኣብዚ እዋን እዚ ከምኡ ይኮንኩን ዝሰርሕ ዘለኹ፣ ግን ኣምላኽ መስገን ሓዳሽ ቤቢ ስለ ዘላትኒ ምናልባት ንፊውቸር ከም ዝበልክዮ ካብ ውላድካ ንኸይትፍለ ወይ ገለ ከም ኦፕሽን ክገብሮ ስለ ደለኹ ክሓተኪ ደልየ ማለት እዩ። Thank you። ፀገም የለን። ቤኑ ክንደይ ካ ፐርሰንቴጅ ትኸፍለኒ ሎም ምሸት? ይግባእኪ፣ ይግባእኪ። 100% ይግባእኪ እዩ። When I post on YouTube ዝወሃበኒ ኮሚሽን ክበኪ እየ ፍርቂ። ቴንክ ዩ ሓቢ። ፀገም የለን። ኖ ኖ፣ ኣነ ክገርመካ ቤኑ፣ ሶሪ ኢሉ ሓፍተይ ክምልሰልከ፣ ናይ ቲክቶክ ሰብ ኣይኮንኩን። ክልተ ላይፍ ኣለዋ ደኣ ተኾን ከምዚ ኢንፎርሜሽን ክብ ጥራሕ። ሎሚ እታ ዝነውሐት ነገር ንመጀመርያ ግዜ ሪኮርድ ሰይረ ኣለኹ ኣብ ቲክቶክ ዝፀናሕኳ። And because I like him፣ ቤኑ ሓዊ ስለ ዝፈትወካ፣ ኣይድያኻ ስለ ዝፈትወ፣ እቲ ቶፒክ ከዓ was so amazing። ኣማእኪሉ ገርኒ ንዓይ ኣውፂኒ ብጫፍ ገይርኒ ድሕሪት መፅዩ፣ ግን ብጣዕሚ ኣሜዚንግ ቶፒክ ስለ ዝነበረ ቴንክ ዩ ቤኑ ሓዊ። ኤሎ ሓፍተይ፣ እዚ ናይ ዴኬር እንተ ደሊኺ ምስ ተማሃርክያ እታ ትምህርቲ ከምቲ ክገልፆ ዝፀናሕኩ very cheap, expensive ኣይኮነን። እቲ steps ትወስድዮ ከቢድ ኣይኮነን፣ ብጣዕሚ ቀሊል። እሞ ከዓ ቅድሚ ሕጂ ትሰርሐሉ ነርክ እንተኮይንኪ ብጣዕሚ ቀሊል basic ነገር እየን ብቪድዮታት ዝሰዳልኪ። And you have survey ኣለክን፣ እቲ survey ከዓ ትውድዮ፣ ፈተና ምሕላፍ ምትራፍ ገለ ድበሃል የለን። And then እታ ናይ እንታይ ድበሃል፣ ናይ CPR እንታይ ድበሃል፣ እንታይ እሞ ድብላ ነይረ፣ በቃ ድኻም መፅያ፣ እንታይ ሽማ? First aid, yes። እታ ናይ first aid C level C ንዓ ክትገብርያ ኢኺ። ሓንቲ መዓልቲ ብገዛ ክትገብርያ ኢኺ ብኦንላይን። እሳ ፈተና ኣላታ፣ ምትራፍ ምሕላፍ ኣለዋ። ካልኣይቲ መዓልቲ ከዓኒ ኣብቲ ናይ Red Cross office ኬድክ ከዓኒ ብኣካል ትገብርያ ማለት እዩ። So እዚኣ 150 ኣብቲ፣ 300 ከዓ ኣብቲ። ኣበይ ቦታ ከም ዘለኺ ስለ ዘይፈለጥኩ ግን ብናይ ኦንታሪዮ እየ ዝነግረኪ ዘለኹ። ሽዑኡ እንተደሊኺ private ክትገብርዮ ትኽእል ኢኺ። ብ private እናትኪ ክስታይ advertise ገይርኪ license ኣውፂኺ ገለ ክትገብርያ ትኽእል ኢኺ። እንተደሊኺ ከዓኒ ኣብ ትሕቲ ኤጀንሲ፣ ኣነ ን safety ናተይ ኢለ እዚ ዘለኹ ዓዲ ዓዲ ፃዓዱ ስለ ዝኾነ ገለ you never know፣ ዝኾነ ነገር ከጋጥም ስለ ድኽእል፣ ናይ ሰይጣን ነገር ዝኾነ ከየጋጥመኒ ኣብ ትሕቲ ኤጀንሲ እንተፀኒሐ 100% ኢንሹራንስ ኣለዎ። ዝኾነ ነገር ተጋጢሙ ናቶም lawyer እዮም hire ክገብሩለይ፣ ዝኾነ ነገር ትሕቲኦም እዩ። So ቁሩብ ገንዘብ ናካቲ ኣነ ክኸፈሎ ድግበኣኒ percentage ኣጉዲሎም ንዓይ ሙሉእ safety ክህልወኒ ስለ ድደለኹ private ክገብሮ ይደለኹን። So ብኤጀንሲ apply ገይረ ኣብ ትሕቲ ኤጀንሲ እየ ድገብሮ ዘለኹ ማለት እዩ። ግን እታ ሰርቲፊኬት ምስ ወሰድክያ 100% በይንኺ ክትገብርያ ትኽእል ኢኺ private። እንተደሊኺ ከዓነ ኣብ ትሕቲ ክስታይ ኣብ government ምዝጉብ እዩ። The minute እታ ናትኪ ሰርቲፊኬት ትወስድያ ምስቶም ኤጀንሲ ዲኺ ወላ በይንኺ እንተኮይንኪ register ትገብርዮም፣ ምስቶም ኤጀንሲ እንተኮይኖም ግን ባዕሎም register ገብሩ እዮም as home daycare provider ማለት እዩ። So yes, is ኣብ ትሕቲ government እዩ፣ ግን ብኤጀንሲ ክትኽፈሊ። Subsidize ዝኾኑ ቆልዑ ብ subsidy ድኽፈሉ መፁ እዮም ብኤጀንሲ ክኸውን ከሎ። Private ትገብርዮ እንተኮይንኪ ከዓኒ ናይ subsidy ትቕበል እንተኮይንኪ ብ subsidy ድመፁ ቆልዑ ከዓ ኣለዎ። So ብክልቲኡ ሸነኽ ክትገብርዮ ትኽእል ኢኺ። As a private ክትገብርዮ ትኽእል ኢኺ፣ ኣብ ትሕቲ ኤጀንሲ ኮይንኪ ከዓኒ ቁሩብ percentage ካባክ እንዳወሰዱ ከዓኒ ክትገብርዮ ትኽእል ኢኺ ማለት እዩ። ከም ኣድያ ነይራ እታ ሕቶ። Yes, exactly፣ ተመሊሳለያ። Thank you። ግን ብእንታይ እዩ ድበሃል እቲ ፕሮግራም? ፍሉይ ሽም ኣለዎ ድዩ? እቲ ዝበልክዮ ክስታይ ዝሰዳልካ ፕሮግራም ገለ ዝሰዳልካ እቲ certification ትገብሮ? Early child education እያ ትብል። As a early child educator ኢኺ ትመሃር ማለት እዩ። ድሕሪኡ እቲ ስራሕ ምስ ጀመርክ ግን home daycare provider ኢኺ ትኾኒ ዘለኺ ማለት እዩ። ተረዲኣትኪ የለ? እወ እወ ፌሩዚ፣ thank you። Yeah፣ ተረዲኣትኒ እወ። ኣብ ውሽጢ እሞ inbox ግበርለይ ዝኾነ ነገር ሓበሬታ። Follow ገይረ ክለኹ ብውሽጢ ክሓተክ ሓሲበ ነይረ። No፣ ፅቡቅ፣ እንቋዕ ዝሓተትክኒ። ክደልዮ ደልያ ሰባት ከዓኒ እቲ information ከዓ ይጠቕመና እዩ። Thank you ፌሩዛ። ፀገም የለን። ቢኒ፣ እሞ ከገድፈካ ዶ ኣነ? Yeah፣ ፌሩዝ ሓፍተይ፣ yeah, thank you። ጥዑም ድራር። ብጣዕሚ እየ ደመስግነኪ፣ ብጣዕሚ ብጣዕሚ ካብ ልበይ ደመስግነኪ። Thank you ምርኣን። ሳብ ሓደ መዓልቲ ብኣካል መፅአ interview ድገበልኪ፣ ብኣካል መፂና ንዕልል። ሓደ መዓልቲ invite ሰደልኪ፣ ኣብ ዩቲዩብ ክንሰርሕ ኢና። ከምዚ ካልእ ኣብኡ ብዙሕ ሰብ ኣሎ ከምዚ መደብ ዝደሊ። እዚ idea እዚ ካብ ዩቲዩብ ብብዝሒ እስኪ ኣምፅኣልና ከምዚ ዓይነት ቪድዮ ብሞያ ብስራሕ ገለ ስለ ዝበሉኒ እየ እምበር ዳርጋ ቲክቶክ ተስፋ ቆሪፅኒ እዩ ነይሩ። ምስቲ nonsense ምብዝሑ ሰልችኒ እዩ ነይሩ። ዋላ ኣነ ገዲፈ እየ ነይረ። ዝበዝሐ ቪድዮ ኣብ ዩቲዩብ እየ ዝዝርግሖ። So እዚ ናይ ሎም መዓልቲ ድሃብክና ምኽሪ ዕላል ብጣዕሚ ድመስግኖ ኣነ። ንክንደይ ሓጊዝኪ፣ personal እውን ከምዚ ጌርኪ one on one ምሕጋዝኪ ኣነ ኣድኒቐኪ። So thank you very much, I appreciate you። ኩላትኩም ኣብዚ ደምስኹም ከዓ ብጣዕሚ እየ ደመስግነኩም። ዋላቶም ተኸታተልቲ ነዚ መደብና ከምዚ ዓይነት ኣርእስቲ ማዕረ ክንደይ ሰብ ፀሚኡ ከም ዘሎ ዘርኢ እዩ። So ስለቲ ባዕልኹም interact ምግባርኩም ሳና እውን ብጣዕሚ እየ ደመስግነኩም። የቐኒለይ። Text ክገብረልኪ እባ message። Sorry። ሓፂር ዶ ክዛረብ ኣነ? ብውሽጢ text ክገብረልኪ እየ ድኾነ information ደልየ። ከምዚ high school ኣብዚ upgrade ገይረ እየ፣ PSW ወሲደ፣ ሕጂ ከምዚ assistant nursing ገለ ክወስድ ደልየ፣ ግን ብ online ደልየ እሞ ድኾነ information ድሕር ኣለኪ ኮይኑ። Yeah, sure፣ ሕራይ። ብዙሕ እኳ የብለይን ግን እተን ዓቕመይ ድኾና ክስታይ ክገብረልኪ። Okay, thank you. So much ቤኒ፣ thank you ኩላትኩም። ፅቡቅ ሌላ ግበረልና በብዘለኹሞ ሰላምን ጥዕናን። ብሩክ ለይቲ። እንዳወፃኻ ስምዒ ፌሩዛ፣ እንዳወፃኻ ስምዒ። እዚ ዝሃብኩሞ ሓበሬታ ብጣዕሚ ፅቡቅ እንድዩ። ሕጂ ብፍላይ መፂኦም ዘለዉ፣ ዝመፁ ዘለዉ ኣሕዋትና ብዙሓት ብዙሓት ኮንፊውዝ ዝኾኑ ዝጠፍኦም ኣለዉ፣ ተስፋ ዝቆረፁ ኣለዉ። እንታይ ክወስዱ እንታይ ከይወስዱ ብዙሓት ብጣዕሚ ኢኻ በቃ ትድንግፅ። ኣነ ሕጂ ሓንቲ ብቀዳማይ እንዳተዛረብኩ ኣጋጣሚ እያ ረኺባትኒ። ምሻሎ ሰብሲ ተስፋ ክትቦ ኣለካ፣ ሞራል ክንቦም ኣለና። እቲ ኢንፎርሜሽናት እቲ ዝሓለፍናዮ ኤክስፔሪንስ ክንነግሮም ክንክእል ኣለና። ኣነ 10 ዓመት ገይረ ኣለኹ። ክመፅእ እንከለኹ ስጋዕ ሕጂ ብዚ ዝበፃሕኮስ ኣብ ብዙሕ ቦታ ስራሕ እንዳገደፍኩ እንዳበልኩ እንዳበልኩ ኣብቲ ዝደልዮ ደረጃ በፂሐ። ሕጂ ዘዘለኩም ኤክስፔሪንስ ከምዚ መፂኹም እንተትምህሩስ ብጣዕሚ ፅቡቅ ነይሩ። ፌሩዝ ካልኦት ብምሉእኹም ማለት እዩ። ዋንስ ካብ ወርሒሲ መደብ እንተትገብሩ ክልቴኹም ብጣዕሚ ፅቡቅ ነይሩ። ኣነ ወላ ታብታብ ምገበርኩ ብታሕቲ ኮይነ። ኦኬ። ወደ ከይትብሊ በቃ ደሓን እንዴ ሞኒ መደብ ግበር። ዛረብ ኢና ፌሩዝ፣ ፕራይቬትሊ ዛረብ ኢና፣ መደብ ክንገብር ኢና። ያ። ፕሮሚስ። በቃ ብሩክ ለይቲ ግበረልኩም። ቻው ሓባይቢ። ኣጆኹም ከዓ እዞም ሓደሽቲ መፂኹም ዘለኹም ኣጆኹም መትረሪኹም እዩ። Thank you ፌርዘ። ቻው ሓባይቢ። ሄደን ኤላ፣ ሰላም ሰላም ኣይበልኩኽን፣ ሶሪ፣ ኣጋጣሚ ኣይረኣኹን ፀኒሐ ብታሕቲ ጥራይ ክሳብ ገለ ኣብ ላዕሊ እንድሕር ተሰቒላ ከዓ ክገርመኩም ኣይርእን እየ፣ በቃ ከም ገለ እየ ዝኸውን። ቤን ብፅቡቅ። ኣብ በይንና ኣይኮነ ዝፈጥፈጥ እንዲ ክብል ፀኒሐ። ዋ ኣይከማይን ብዙሕ ከገርመኩም ዝነውሐ ሎም መዓልቲ ይመስለኒ ፀኒሐ ቤን ሓወይ። ያ። ዋላ ኣብ ነባራት እንድሕር ኣሎስ ተስፋ ጌርና ኣለና ድሓን። ያ፣ ፅቡቅ ስለ ዝረኸብኩኹም ኣጋጣሚ ናይ ብሓቂ። ሄደን ሄዱ ነዊሕ ግዜ ኮይኑ ዋላ ኤላ እውን ኣይተራኸብናን ዳርጋ። መፅያ ንታሕቲ ኮይነ እኮ ሃይ ይብለካ ግን ኣይትርእየንን ኢኻ እንዳሰራሕካ ስለ ዝኾንካ። ከምዚ ድለክ እንደ ሄዳ ሓፍተይ። ያ ገዲፈያ እዛ ገዛ ኮፍ ክብል ከለኹ እየ ፅቡቅ ምሻሎ ኮፍ ኢልካ ምስ ሰብ ትራኸብ ትዕልል ሓሳብ ትቀያየር። ግን ናይ ሎም ምሸት ከ ፅቡቅ በቃ ናይ ብሓቂ ደስ ይብለካ። ኣይ ዊሽ ማለት ዋላ በን ከምዚ ክስታይ ፕላን እንተንገብር ኩላትና እቶም ማለት ኩሉ ሰብ ነናቱ ተውህቦ ኣለዎ ምሽ? ከም ግሩፕ ማለት ዋላ ከም ግሩፕ ኮይና ሲ ሓደ መዓልቲ በቲ ናቶም ፊልድ ዝደልይዎ እንድሕር ኣልዩ፣ እስኻ መካኒክ ኣለኻ፣ ሄደን ናታ ፎር ሹር ናታ ክእለት ክህልዋ ክእል እዩ፣ ኤላ ናታ ክእለት ክህልዋ ክእል እዩ፣ ጂሚ እውን ከምኡ፣ ፌሩዝ ሓፍትና ከምኡ ከምዚ ክትህቦ ፀንሐሲ እንተ ትከኣልሲ ዋላ ሰብሲ ኣብ ገዝኡ ገለ ነገር ሓንቲ ክስታይ ተዝውሃብሲ ፅቡቅ ኮይኑ ስምዓና። ኣነ ሕጂ ኣነሲ ክገርመካ ዋላ ሕጂ ኣብ ስራሕ ኣለኹ ንሓንሳብ እንታይ ይገብር እየ መሲልካ? ኣብ ስራሕ እንዳሰራሕኩ እንድሕር ክስታይ ኣለኹም እተው ይብል እየ ከምዚ ምሻሎ ዋላ ከምኡ ዝምባለ ዘለዎ ሰብሲ ዋላ መፂስ እቲ ስማት ናይቲ ዝጥቀመሉ ዘለኹ እንድሕር ሓቲትኒ ወይ እንታይ ገብር ከም ዘለኹ መፂኡ እንድሕር ጆይን ገይሩ ምሳይ ሓቲትንስ ገለ ኢንፎርሜሽን ከመሓላልፍ ይኽእል ይኸውን ዝብል ሓሳብ ኣለኒ። ሕጂ እንዳሰራሕኩ ሳክት ከፊተ ከምኡ ክስታይ ይገብር እየ ማለት እዩ። ከምዚ ግን ኣብ ከምኡ ዝምባለ ዘለዎም ሰባት እንድሕር ኣልዮም ግን ኣትሊስት ዋላ እቲ ቤዚክ ኢንፎርሜሽን መንገድታት ተተፈጢሩ ሲ ቴክኖሎጂ ንሪኦ ኣለና ሕጂ ክሳብ ክንደይ ምዕባለ መፂኡ ኣሎ ማለት እዩ። ሰብ ዋላ ኣብ ገዝኦም ኮፍ ኢሎም ከለዉ ሲ እቲ ኣይድያ ክወስድዎ ዝኽእሉ ብዋትሳፕ ጌርካ ድዩ ወይ ብዙም ጌርካ ድዩ ናይ ዝኾነ ምሽ ኣለካ። ብፍላይ ከዓ እንድሕር ኣብኡ ብዙሕ መንእሰያት እንድሕር ከምዚ ትራኸቡ ገለ ክስታይ ኮይንኩም ሲ ከምኡታት ተዝፍጠር ፅቡቅ ኮይኑ ስምዓኒ መስለኒ። ያ ያ፣ ብጣዕሚ ፅቡቅ ኣይድያ። ኣነ ክገርመካ እዚ ኣብ ሎም መዓልቲ ደብፃኽዎ መደብ ዳርጋ መብዛሕትኡ ሰብ ምስ ኣዕሩኽቱ ምስ መሓዙቱ ከም ድዕልል ፈልጠ። ኣነ ምስ ኣዕሩኽተይ ብዛዕባ እዚ ኢና ንዕልል፣ ብዛዕባ ስራሕ፣ እንታይ ኣሎ ስራሕ፣ ከመይ ኣለዋ መኻይን፣ እንታይ ክንገዝእ ንኽእል፣ እንታይ ክንሸይጥ ንኽእል፣ እንታይ ንረብሕ፣ እሱ ይዕላልና። ሕጂ ካልእ ሰብ ከዓ ብነናቱ ፊልድ ከምኡ ክዕልል ድውዕል። ሕጂ ብኸምኡ እየ ብዛዕባ ስራሕ ስ ሎም መዓልቲ ክንዛረብ ኣለና መደብ ኢለ እየ ኣምፅዮ። ሎም መዓልቲ ቴንክ ዩ ምእታውኩም። ከምዚ ከማኹም ከዓ ናይ ስራሕ ንሰብ ንሞያ ክምዕብል ክዓቢ ዝግደስ ከዓ ብዙሕ ኣሎ። ንስኻ ሕጂ ምምፃእካ ብጣዕሚ ደስ ኢልኒ ሎም መዓልቲ። ኣነ ይከታተለካ እያ መደብ ላይቭ ግን ምሳኻ ኣትየ ይፈልጥ ቅድሚ ሕጂ ግን ገረ ምስ ረኣኹኻ ኣውቶማቲካሊ ተረዲእኒ ኣሎ። እዚ ንቢዝነስ ናይ ስራሕ ናይ ምዕባል ናይ ምዕባይ ኣትራክት ይገብር እዩ። ከምኡ ማይንድሰት እንተ ኣለካ፣ ከምኡ ተሓሳስባ ኣለካ፣ ከምዚ ዓይነት መደብ ክኸውን ከሎ ትሰሓብ ኢኻ። ምክንያቱ እዚ ቦታና እዚ እቲ ኣይድያና፣ እዚ እቲ ንዓና ደድልየና። ሪሊ ከዓ ብዛዕባ ስራሕ ጨኒቆ ደሎ ሰብ ከመይ ኢሉ ይሰርሕ፣ ከመይ ኢሉ እንታይ ይውስን ውሳኔ፣ ኣብ ምንታይ ሞያ ንኣቱ፣ ብዛዕባ ከመይ ኢልና ንዓቢ፣ ዲፕሎማ ድና ገለ ሒዝና ወረቐት ኣብዚ ዓዲ ደገጥመና ሽግራት፣ ኣብ ስራሕ ናይ ፕሮሞሽን ንምርካብ ዕድላት። እቲ ሽግርና ሲ ኣርእስቲ ድቕይር እምበር it's the same። ኣብ ፊልድ ድቕይር እምበር it's the same። ብፍላይ ሓበሻ ደለና፣ ምክንያቱ ድዕለልክዎ ሰብ ሲ እቲ ሽግራቱ ሲ ተመሳሳሊ። Maybe ቶፒክ ይቕየር ይኾን a little bit። ግን ይህ እንታይ ኮንካ፣ ምውሳኽ ኣብዮም ንደሞዝ እንታይ ይገብር? ቀይር ስራሕ እሞ እንድሕር ደኣ፣ ብመፅናዕቲ ካብ ድገበርኩ፣ ኣነ ዋላ ሪሰርች ካብ ድገበርኩዎ ሲ፣ ኣብ ዝኾነ ስራሕ ሲ ነዊሕ ምፅናሕን ወይ ድማ እንድሕር ደኣ ሬዝ ዘይሃቡኻ ካልእ ስራሕ ምቕያርን ኣብ ኣቨሬጅ እንታይ ለውጢ ኣለዎ ዝብል ሪሰርች ገይረ። ክገርመኩም፣ ኣብ ሓደ ስራሕ ነዊሕ ክትገብር ከለኻን ኣብ ሓደ ስራሕ ወይ ድማ ኤክስፒሪየንስ ሒዝካ እንተ ናብ ካልእ ቀይርካ፣ እቲ ኣብ 10 ዓመት ድመፅእ ኣቨሬጅ ገንዘብ ደሞዝ ትውስኾ ክትቅይር ከለኻ ትውስኽ። ካብኡ ዝበለፀ ሓሳብ ከ እንታይ ተዛሪብካ? ናትካ ቢዝነስ ከመይ ኢልካ ትኸፍት ዝብል ሓሳብ። That's why is sharing idea important ምዃኑ። ስለ መዓልቲ ንዓይ እውን ብዙሕ ኢኹም መኺርኩምኒ፣ ሶ ብጣዕሚ እየ ደመስግነኩም። ኣብ ታሕቲ ዘለኹም ኣቲኹም ድወፃኹም ሰባት፣ ፌሩዝ እውን ብፍላይ፣ ኩላትኩም ኣብ ዘለኹም ከዓ thank you very much ስለቲ ብጣዕሚ ደስ ዝብል ኮንቨርሴሽን። እዚ ደስ ዝብል ዓጊበ ኣነ ደስ ኢሉኒ። ከም መደብ this is what we need፣ ከም ኮሚኒቲ እዚ ደድልየና። ሶ ብጣዕሚ እየ ደመስግነኩም ኩላትኩም ኣብዚ መፂኹም፣ ርእይቶኹም ሓሳብኩም ደፍሰስኩም። ብጣዕሚ እየ ደመስግነኩም ስለቲ ግዜኹም። ዝኾነ ዝበሃል ተለኩም በሉ፣ ቀስ ኢልና ክንዓፅዎ ኢና ድሕሪ 5 ደቂቕ። ኣነ ክዛረብ ዶ? Yeah, please. እስከ እንታይ ከምዚ ሓደሽቲ ከማይ ዝመፁ ማለት እዩ። ኣነ ጓል ገዛ ያላትን እንድያ፣ 9 ወርሒ ብሓንሳብ ተቐሚጥና፣ ግን ስቲል ስጋብ ሕጂ ስራሕ ኣይረኸበትን ዘላ። እቲ ዝሓሸ ክብሎ ዝኽእል ማለት እዩ፣ ካብ ንሰብ ስራሕ ምድላይ ኣብቲ ጎኒ ጎንኡ ከዓኒ ቁሩብ ሰብ ንእሽተይ እንግሊሽ መብገሲ ዝሰኣኖ ገለ ኣይሰኣንን። ሶ ከምዚ ምሻሎ እቲ ሰብ ዘይፈልጦ ምናልባት ካርፔንተር ዝኾነ ኮርስ ዝህቡ እንድሕር ኣለዉ፣ ዝኾነ ኮርስ ምሻሎ ከምዚ ነቲ ሰብ ጎስጓስ ምግባር ናይ ከምዚ ከምዚ ኣብ ካልጋሪ ከምዚ ዓይነት ትምህርቲ ይመሃር ኣሎ እሞ ክትመሃሩ ደልዩ ኪዱ ምሻሎ ከምዚ ኣፕዴት ግበሩ፣ ኣብኡ ፍለጥዎ። ጃስት ነቲ ሰብ ላይክ ነቲ ስራሕ ፑሽ ኣይንግበሮ። ምክንያቱ እቲ ስራሕ 15፣ 17 ብኡ ጥራይ ኢኻ ፅባሕ ንግሆ እውን ካብኡ ጠጠው ኢልካ ካልእ ስራሕ ትረክብ ዲኻ? ወረቐት ኣይሓዝካ፣ ነብስኻ ኣይሓርሕካ። ላይክ ካብ ዜሮ ሰብ ከበግሰካ እንከሎ ናይቲ ሓበሻ ኣነ ዝሪኦ ኣብ ፅሬት ከጀምረካ ይደሊ። እቲ ሰብ ዝበዝሐ ሰብ ተምሃር ተምሃር ዝብለካ የለን። ከምቲ ኣብ ፅሬት የጀምረካ ደሊ ኣብ ትሑት ነገር ላይክ ከምኡ ክንከውን የብልናን ይብል ኣነ ከም ሰብ ማለት እዩ። ኣብዚኣ ፅቡቕ እንዲኺ ተዛሪብኪ። ካናዳ እንታይ ፅቡቕ ኣለዎ መስለኪ? እንድሕር ደኣ ንስኺ ፕላን ኣለኪ ኮይኑ፣ ኣነ ሕጂ እንዳተምሃርኩ እየ ዝሰርሕ ነይረ። ኣነ ኣዳልት ሃይ ስኩል እየ ጀሚረ ብዛ ዓዲ። ኣዳልት ሃይ ስኩል እንዳሰራሕኩ፣ 20 ኣወርስ ይመሃር፣ 20 ኣወርስ ክሰርሕ ፍቀደኒ ነይሩ። ምክንያቱ ካብ ኣልበርታ ገቨርመንት ስለ ዝኾንኩ ፈንዲን ዝተገበርኩ ናይ 20 ሰዓት ገቨርመንት ከፍለኒ። ኣነ 20 ሰዓት ዝሰርሕ 40 ሰዓት ማለት እዩ። ልክዕ ከምቲ ፉል ታይም ሰራሕተኛ መንግስቲ ሰሪሑ ዝኣትዎ ናይ ፉል ታይም ነይረ። ከዓ ሓንሳብ ከዓ እንተረኺበ ከዓ ብካሽ ይሰርሕ ነይረ ማለት እዩ። ኣብቲ ናይ ሃይ ስኩል ኣብተን ናይ መጀመርታ ሴሚስተራት ዕድል ነይሩኒ። ዳሕራይ ግን ኣብቲ ዝኸበደ ኣብቲ ዩኒቨርሲቲ ምስ ኣተኹ ገለ ግን ኮምፕሊትሊ ገዲፈ ኣብተን ምዞም ናይ ስፔሻል ኒድ ኣብኡ ሰርሕ ኣለኹ ማለት እዩ። እንዳሰራሕካስ ክትመሃር ትኽእል ኢኻ፣ ግን ፕላንካ ክትፈልጥ ኣለካ። ከምዚ ኮንፊውዝ ክትከውን የብልካን። ሕጂ ገሊኡ ሰብ ነርሲንግ ዶ ሕሸኒ፣ ሶሻል ወርከር ዶ ሕሸኒ፣ ናይ ገለ ኣሲስታንስ ዶ፣ ናይ ገለ ዶ፣ ኖ ኖ። ሃይ ስኩል ኣብዚ ዓዲ ክትመሃር ተኾንኪ ሶሻል ወርከር እንድሕር ኮይኑ ሶሻል ስታዲ ክትወስዲ። እንድሕር ደኣ ኖ ኣነ እንታይ ሽሙ ናይ ፋርማሲስት ክኸውን እንተልኪ ኬሚስትሪ ክትወስዲ። ነርስን እየ ዝደሊ እንተኾንኪ ባዮሎጂ ኢኻ ትወስድ። ሕጂ ካብ መጀመርታ እቲ ፕላንና ፈሊጥና ሃይ ስኩል ክንኣቱ እንከለና እዚኣ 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 እየ ዝወስድ ኢልካ ሃይ ስኩልካ ፕሮግራምካ ትጅምር ማለት እዩ። ብጎኒ ከዓ ሞያኻ ዝኾነ ነገር ትሰርሕ ማለት እዩ። ሕጂ ኣነ በቲ ዝሰርሖ ፕሮፌሽን ኣብ ጎኒ ከዓ ምስ ስፔሻል ኒድ ስለ ዝሰርሕ ዘለኹ ፅባሕ ንኮ ዋላ ኣብ ገዛይ ኮፍ ኢለ ሓደ ስፔሻል ኒድ ኣብ ገዛይ መፅአ ቴክ ኬር ክገብር ይኽእል እየ። ኣነ ሕጂ ናይ ሕጊ እየ ዝመሃር ዘለኹ። በቲ ናይ ፕሮፌሽን ክሰርሕ እየ፣ በቲ ከዓ ኣብ ገዛይ ኣምፂእኻ ክሰርሕ እየ። ፀገም የብለይ። ዋላ ሕጂ ይሰርሕ ኣለኹ፣ እንዳፅናዕኹ እየ ዝሰርሕ። ከምዚ ዝውጥጠኒ ዝሽገሮ ገለመን ኣይኮነን። ሒዘዮ ይኸይድ፣ ሞል ዲና፣ ላይብረሪ ደ፣ ኣብ ዝኾነ ነገር ይወስዶ፣ ኮፍ ኢሎም ምስኡ እንዳፅናዕኹ ስራሐይ ይገብር። ሕጂ ኩሉ ሻዕ ተስፋ ዘይምቑራፅ። ኣነ ኣብዚኣ ክልተ ነገር ክትረብሑ ዘለኩም፣ ንጥቕምኹም ዝምኽረኩም ሰብ ተጠቀሙሉ። ልክዕ ዝኾነ ነገር እንድሕር ናብ ቴራፒ ዲኻ ናብ ዝኾነ ክንከይድ እንከለና ብሰዓት ከፊልና ኢና ንሕገዝ። ናብ ሕክምና እንድሕር ከይድካ ክተብል እንከለኻ ብሰዓት ተኸፊሉ ወይ ንዓኻ ዝሰምዐካ። እቲ ንጥቕምና ዝምህረና ዝነግረና ሰብ ንጠቀመሉ። ነቲ ተስፋ ዘቑርፅ ሰብ ግን እዝንና ክልተ ዕፅው ኣቢልና ናብቲ ንዓና ዘርብሐና ቦታ ንኺድ። ወብሳይታት ምፍታሽ፣ እዚ እዩ ፅቡቕ። Thank you. Thank you, thank you. Yeah. ያ፣ እንታይ ድዩ ንሱ ፅቡቕ ኣለኺ እንዲኺ፣ ግን ሞስት ከም ሓበሻ መጠን ኩሉ ግዜ ንሕና ዘረባ ሰብ ክንሰምዕ መዓት እንዲና። እስከ ሰብ እንታይ ይብለካ? ሕጂ ኣነ ለቨል 4 እየ። ሶ ማራ እዩ ከምዚ ድሌት ዘለኒ፣ ተማሂረ ክህፍትም፣ ናተይ ገንዘብ ክገብር፣ ፅቡቕ ስራሕ ክዘርብ። ኣክቹዋሊ ከምታት ክፈቱ መዓት እየ ከምዚ ናተይ ገንዘብ ክገብር። ሰብ መጀመርያ ምስ ኣተኹ ገለ ለቨል 8 ክበፅሕ ኮሌጅ ክመሃር እየ ገለ ክብሎ እንከለኹ ሰብ ይብለካ፣ "ኦ ማይ ጋድ፣ ላይክ 6 ዓመት 7 ዓመት ኣየብፅሑኽን እዮም ለቨል 8፣ እንታይ ገደሰኪ?" ገለ፣ ስቕ ኢልኪ ንቆልዓ ንሓዳሪ ወላ ሓንቲ ዝገብር ነገር የብልኩን ገለ፣ ኣይቅበሉኽን እዮም። ንዝኾነ ነገር ንሰብ ተሓቲትካስ ሓደ ክልተ ሓበሻ እዩ ፅቡቕ ናይ ሰብ ዝደሊ ኣረ ኣለዉ እንዲዮም የለውን ክትብል ኣይትኽእልን ኢኻ። ግን እቲ ሰብ ከምዚ ተስፋ ይቆርፅ። ኣብዚ ዓዲ ሰሪሕካ ኣይሰራሕካ ንታክሲ እዩ ከምዚኦም ዝገብሩኻ ገለ። I have no idea ሰብ ከም እንታይ ከምኡ ይገብር ኣይፈልጥን። ግን ምሻሎ ከምዚ ሓደ ሰብ ንፉዕ ተረኺቡ ጎስጓስ ዝገብር፣ ተማሂርኩም ክትሰርሑ ትኽእሉ ኢኹም፣ ክትምዕብሉ ትኽእሉ ኢኹም ገለ። ኢቭን እንዳተማሃርካ እውን ትሰርሕ እኳ። ኣነ ሕጂ መጀመርያ ይሰርሕ ፉል ታይም ነይረ፣ ሕጂ ግን ይመሃር ይሰርሕ እየ። ካብ ንኮ ስጋብ ሰዓት ፋዱስ ገለ ይመሃር እየ፣ ካብኡ ከዓ ስጋብ ሰዓት 5 ይሰርሕ እየ። ሓንሳ ሓንሳብ ካብ ኪረ ካብ ንኮ ስጋብ ሰዓት 5፣ 10 ሰዓት ኣብ መዓልቲ ገለ ይሰርሕ እየ። ላይክ ኢትስ ፋይን፣ ኩሉ ፊገር ክገብሮ ይኽእል እየ። ግን እዚ ግን ወላ ሓደ ሰብ፣ ኣነ ወላ ሓደ ሰብ ፋሚሊ የብለይን ምሳይ፣ ሰብኣይ የብለይን ምሳይ፣ ኣነ በይነ እየ ዝቕመጥ። ግን እዚ ኩሉ ሰብ ክብለክ እንከለኹ ላይክ ሓደ ክልተ ሰባት እዮም ፅቡቕ ስለ ዝደፍኡኒ እዮም ተደፊአ እምበር ዘረባ ካልእ ሰብ ተጠምእ ምጠፋእኩ። ምሽ ይብለክ ኣለኹ፣ ከምዚ ሓደ ሰብ ፅቡቕ ሓሳብ ዝህበኒ ሰብ ኣይነበረን፣ ከምዚ ግበር ሰብ ዝብለኒ ነበረን። ላይክ ኩሉ ሰብ ይብለካ፣ ተማሂርካ ኣይተማሂርካ ናብዚ ዓዲ ስቕ ኢልካ እዩ ክትመሃር ከዓ እንግሊሽ 7 ዓመት 8 ዓመት እዮም ዝወስዱልካ፣ ኣይሕልፉኻን እዮም፣ ኣብኡ እዮም ስታክ ዝገብሩኻ። ኮሌጅ ክትበፅሒ ገለ ከዓ እሞ ኣይትሕሰብ እዮ ገለ እዩ ዝብለካ እቲ ሰብ። ሶ ኦኬ፣ ኦኬ። ርእይቶ ካልእ ዘለዎ መን ኣሎ? ገኒ ሕጂ ኣቲኺ። ትዛረብ በኒሆር ሓወይ። እንኳዕ ደሓን መጻእኪ። ተዛረቢ። እንኳዕ ደሓን ጸናሕኩም ኣሕዋት። ሰላም ሰላም። ሰላም ዶ? ኣነሲ ነዛ ሓፍቲ እንድየ ክመኽራ ኢለ ደይበ ኣሕዋት። እዚ ጅሚ ሓፍትና ተስፋ ኣይትቑረፂ፣ ከምዚ ሄዲ ሽኮር ሓፍትና ትብለኪ ዝፀንሐት ኢኖ፣ እዝንኺ ገው ኣቢልኪ ዕፀውዮ። ነቲ ሕማቕ ዝዛረብ ሰብ፣ ኔጌቲቭ ዝኾነ ሰብ፣ ቶክሲክ ዝኾነ ሰብ ጎሓፍ ኣብ ጎሓፍ ድርብዮ እቲ ዘረባት፣ ከይትደግምዮ። ቢካዝ ንሱ ከይሃስየኪ ምእታን ኢኖ። ትግርኛ ስለ ዝሓፅርኒ ይቕሬታ፣ but please, you know, just ተባዕ ኩኒ ሓፍተይ መዓረይ ጅሚ፣ you know, just be confident, believe in yourself. Don't listen to people, don't listen to people talking to you negative, you know, don't even give it like ኸበር ኣይትሃብዮም ክብለኪ ኢለ ብሓፂሩ። ኣነሲ ዘረባ ሰባት እንተሰሚዐ ነይረ ጅሚ ሓፍተይ ኣብ ዘለኽዎ ደረጃ ኣይምበፃሕኩን ክብለኪ ኢለ፣ ከተባብዓኪ ኢለ መፂአ ሓፍተይ መዓረይ። እሺ። ጽቡቕ ምኽሪ ብጣዕሚ። Yeah, next time, hopefully I'm gonna join because I came kind of late, Ben Hur ሓወይ, you know, like I came late, so hopefully I'll join next time because I had to put the kids to sleep. So I got you next time, bro. Thank you for coming. ኣነ እውን ከእትወኪ ኢለ እየ፣ ማለት ዝኾነ ሓሳብ ተዘለኪ እምበር ኣብ ምውዳእና ኢና፣ ሕጂ መደብና እናወዳእና ኢና ግን። Yes, thank you, thank you. ትዛረቡ ዘለኹም ሰባት ያ ታትልዋ መበሉ ክንከይድ። ነዊሕ ሰዓት ኢና ጌርና ኣብዚ፣ ነዊሕ ሰዓት ከም ሎሚ ከማን። ግን እዚኣ ኣገዳሲት ጉዳይ ስለ ዝኾነት ያ ኣብ by the way እቲ ሜን ሓሳብ ካብዚ እቲ ሜን ኣገዳሲ ዝበሃል ቆሪፀ ኣብ ዩቲዩብ ከእትዎ እየ። ምክንያቱ ናተይ መብዛሕትኦም እቶም ርእይቶ ዝህቡ ከይትግረሙ እምበር ኣብ ዩቲዩብ ደሓን ሰብ ኣሎ ወይ ኣብኡ ጠባዩ ይቕይሩ ኣይፃረፉን እዮም ብብዝሒ። ኣምፅኣልና ከምዚ ኢሎም ይሓቱ እዮም። ጥዑይ ከዓ ሓቱ እዮም። ሕቶስ ጥዑይ ክትምልሶ ትኽእል። ብዛዕባ ስራሕ፣ ብዛዕባ ትምህርቲ ለውጢ እንታይ ትዕሪ እንታይ ትዕርን፣ ከምዚ ኮንስትራክቲቭ ክሪቲሲዝም ዝበሃል ኣሎ፣ ዝሃንፀካ ከሎሲ ነቐፌታ ከምኡ እዮም ድህቡ ብዩቱብ። ስለዚ እዛ ናይ ሎም መዓልቲ ህዝቢ ግን ዝበዝሐ ክዛረበካ ድኽእል ኣብ ቲክቶክ እዩ፣ ምክንያቱ ነፃ ፕላትፎርም እዩ እዚ። ዝኾነ ሰብ ከዓ ክዛረብ ከሎ ከም ናይ ዩቱብ ኣይኮነን፣ ዩቱብ ሪስትሪክሽን ኣለዎ። ዝኾነ ናንሰንስ ተበዚሑ ካ ትገብሩካ እዮም። ዩቱብ ቁርብ ሰንስቲቭ እዩ። ቲክቶክ ግን ሓሳቡ ሰብ ኣቕርብ፣ ብጣዕሚ ከዓ እቲ ሰብ ናይ ሎም መዓልቲ ዝሃቦ ርእቶ ከመስግኖም ዘደሊ ሰባት ብዙሓት ኣለዉ። ኩላትኩም ኣብ ዘለኹም ከመስግነኩም እየ ዝደሊ። በርከ ካባና ናባና እዩ እዚ። ናትና ሽግር ባዕልና ንፈትሖ፣ ናትና ፕሮብለምስ ንሕና ዲስካስ ንገብሮ፣ ንማየጥና ንሕድሕድና። ብዙሕ ኣሎ ኣፍልጦን ክእለትን ዘለዎ ሰብ ግን ሰኣን ስለዘይተሓተተ ስቕ ብል። ኣብዚ ካብ ሕጂ እኒኦ እዚ ክልወጥ እዩ። ነንሕድና ክንዛረብ ኢና፣ ሓሳባት ክግለጽ እዩ፣ ክንፈልጥ ኢና፣ ክንቂራ ኢና ሂወትና። That's it, period. It's done. So thank you. Yes, it's a done deal. Yes, I agree. Absolutely. Thank you. ካልኦት ጋይስ እንታይ ኣሎ ዝበሃል፣ ንመጨረሻ ዕድል ክበኩም ቅድሚ ምኻድና። ኤላ ተዛረቢ፣ ሰማዓይ ጥራይ። Thank you for your time. Good night, guys. Thank you so much. Good night, Bini Shukor. Thank you, ቢኒ ሽኮር። ክዘፈኩም ብሩክ ለይቲ። የቐኒለይ ኩልኩም፣ ገሬ፣ ቢኒ፣ ገርዛ፣ ብሩክ ለይቲ። ሰላመይቲ ኣሕዋት። ጂሚ ሓፍተይ ከዓ ፎሎ ገይረ ከለኹ ፎሎ ባክ ግበርኒ። ዝኾነ ሕቶ እንተለኪ ክምልሰልኪ እየ ማዕረ። ኦኬ፣ thank you ማዕረ፣ ፎሎ ባክ ገበርኪ። ፀገም የለን ሓፍተይ ናተይ። ቻው ኩላትኩም ኣሕዋት። ባይ ባይ። ባይ። Thank you ገሬ ሓወይ። Thank you. Thank you Ben. ያ። ድምፅኻ ትሒት ኣሎ። ይስማዕ የለን? ሕጂ ይስማዕ ኣሎ። ኦኬ፣ ያ፣ ኖ፣ ዝኣትዎ ገዛውቲ ሲ ኣሎ ብለካ፣ ብኣምሓርኛ ካብ ምሕር ክሳይ ምስማዕ ሲ ክዛረብ ቁሩብ ፍትና ኣለኹ። ንምንታይ ኢኻ ናብኡ ዝኸይድ መሲልካ? ምስቲ ናተይ ስራሕ ዝተኣሳሰር ኢንፎርሜሽን ስለ ዝህቡ። ሕጂ እቲ ኣነ ናብኡ መእተዊ ምክንያት ከዓ ነቲ ንዓይ ፈለው ዝገብረኒ ሰብ ኣብ ክንዲ ብጫፍ ጫፍ ሰሚዑ ክስታይ ዝኸውን፣ እቲ ከምኡ ኢንፎርሜሽን ክመሓላለፍ ከሎ ሲ መታን ክመፁ እሞ ካብኡ ኢንፎርሜሽን ንክወስዱ ኢለ ኣብ ከምኡ ዝኣትዎ ቦታ ኣብ ከምኡ ይኣትየ። ተረዳሃኒ? ስለዚ ሎም ምሸት ከምኡ ምግባርካ ድማስ why not? ኣነስ ከምዚ ተኸፊቱ ከሎ እንድሕር ተኸፊትልና ከምዚ ወይ ባዕልና ከፊትና ወይ ከዓ ኣብ ዝተኸፍተኻ ከምዚ ጌርና እንድሕር ሞቲቬት ጌርና ፅቡቅ ሓሳብ እዩ። ቀፅሎ። ስለ ብኣካል ከምዚ እውን ስለ ዝተረኻኸብና እውን ናይ ብሓቂ ደስ ኢልኒ። ብውሽጢ ክንፀሓሓፍ ኢና እሞ ክንራኸብ ኢና ብራዘር። Thank you ገሬ ሓወይ። Thank you. ኩሎም ምሳና ደምስኹም ከዓ የቐኒየልና። ብሩኽ ምሸት። Good night. ስለዚ ክቡራትን ክቡራንን ኣብዚ ምሳና ዝፀናሕኩም ብዛዕባ እዚ ኣርእስቲ ናይ ሎም መዓልቲ፣ ኣብ መንጎ ስራሕን ትምህርትን ከመይ ኢልና ንኩሉ ዛምቢድና ኣብ ዝለዓለ ደረጃ ንበፅሕ ድብል እዩ። ብጣዕሚ እየ ደመስግነኩም ስለቲ ምስታፍኩም፣ ብፍላይ እቶም ተሳተፍቲ ዝነበርኩም። ኦፐን እዩ ንኩላትኩም ሓሳብ ክትቡ ማለት እዩ። እዚ ዝኾነ ነገር ዝሓለፈኩም ክህሉ ይኽእል እንድዩ። እቲ ሜን ዘበለ ኣብ ዩቲብ ከእትዎ እየ ናተይ፣ ኣብ ቻነለይ ማለት እዩ። ኣብ ናተይ እንተ ደኣ ፕሮፋይል ኣቲኹም ዩቲብ ቻነል ኣለኩም፣ ኣብኡ ኣቲኹም ኩሉ እቲ ዝተረፈ ክትርእይዎ ትኽእሉ ኢኹም። እቲ ዋና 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 ነጥብታት ከዓ ኣብኡ ከእትዎ እየ። ፕሮባብሊ ፅባሕ ፖስት ክብሎ እየ፣ እቲ ዋና ዋና ኣገዳሲ ነጥብታት ማለት እዩ። ስለዚ እቶም ክትከታተሉ ትደልዩ ዝበዝሐ ቪድዮ ኣብ ዩቲብ እያ ነዘእቱ። ኣብዚ ዘለኹም ሰባት ኣብ ዩቲብ ኣቲኹም ፋሎ ክትብሉ ትኽእሉ ኢኹም። እንተ ደኣ ይኣኽልና ትብልኩም ከዓ ፀገም የለን። ኣብ ቀፃሊ ክሳብ ላይቭ ንራኸብ ማለት እዩ። ሰሰናዩ፣ እዚ ወደሓንኩም። ኤሪትራና፣ ኤሪትራና፣ ወላዓትና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና። ክቡራት ተኸታተልቲ መደብ ቤኒ ሚድያ፣ እዛ መደብ እዚኣ ጽን ኢልኩም ምስማዕኩም ኣዝየ የመስግነኩም። ኣዝያ ነዊሓ ነይራ ይርድኣኒ፣ እንተኾነ ግን ገለ ገለ ካብዚኣስ ገለ ጥቕሚ ቀሲምኩም ክትኮኑ ናተይ ተስፋ እዩ። ነዚ ኢለ ኢኻ ኣነ ቪድዮታት ዝሰርሕ። እቲ ህዝቢ ንክነቅሕ ኢለ እምበር ገለገለ ሰብ ድመስሎ ኣሎ ናይ ዩቲብ ገንዘብ ክንረክብ ኢልና ኣይኮና ንሰርሖ። ስራሕ ኣለና፣ ካልእ እውን ዝገብሮ ቢዝነስ ኣለኒ። እንተኾነ እዚ እቲ ህዝቢ ክፈልጦ ስለ ዘለዎ እዩ። ብቐጥታ ከዓ ኣነ ኣብ ሜድያ ስለ ቲክቶክ ከምኡውን ዩቲብ ቪድዮታት ስለ ዝሰርሕ ብዙሕ ሰብ ይድሓተኒ። ካብቲ ዝሓተኒ እየ ከዓ ናይ ሰብ ሽግራት ብቐረባ ዝፈልጦ፣ ምክንያቱ ምስቲ ዝዕሉ ዕላላት ከምዚ ጌርና ብሰፊሑ እንተ ደኣ ቪድዮ ፅንያ ግን እቲ ሰብ ይቐስም እሞ ናብርኡ ከመሓየሽ ኣድጃስት ንክገብር ትፅቢታቱ ከዓ ማኔጅ ንክገብር ይኸውን ማለት እዩ። ደጊመ ደጋጊመ ኣዝየ እየ ደመስግነኩም ነዛ ቻነል እዚኣ ምክትታልኩም። ላይክ ሰብስክራይብ ተገበርኩም ደስ ይብለኒ። ኣብ ቀጻሊ ብከምዚ ዓይነት መደብ ካብኡ እውን ካብዚ ዝበለጸ ነተመሓየሽኩ እናማዕበልኩ ንክኸይድ ዝተባብዐኩም ክመስግነኩም ይፈቱ። ኣብ ቀጻሊ ክሳብ ንራኸብ ዝወድሓንኩም። ኤሪትራና ኤሪትራና ወላዓት።